አበተርወ ገነት ወአበተነጥፈ ዕረፍት ይክፍለነ አሉ ውስተ ባቶሙ ለቅዱሳን ይክፍለነ አሉ ውስተ ባቶሙ ለቅዱሳን። እግዚአብሔር አምላኽና በዓልና ይባርከልና እዚ ክቡር በዓል እዚ እግዚአብሔር ኣብ ልብና እንቕበለሉ ብህይወት ንስሓ ንጸንዓሉ ከም ሰናይ ፍቓድ እግዚአብሔር እንመላለሰሉ ናይ በረኸት በዓል ይግበረልና። እግዚአብሔር አምላኽ ሕጂ እውን ከም ወትሩ የድሕነና ብቑዓት ይግበረና። ብምስጋና ከምዚ ኢልና ክንጽሊ ኣብ ሰማያት كل خطوة منا ولنا فتنة تأتينا نستن هاي كبرنا نزل علمنا تكاي معني وقصيك يا مرا نقول سلام ملان سلام سلام عليكم بهلنا غير نقول لك نسداخون نقول لك عدل زاهر سوا السلام عليكم سلام على السلام لك رغرسهم بروحي وهم لك سجاك زاهر مشامل وسيد بسي يلكم حياتنا وحياتنا نفكر وتهي يسوع كريستوس من تنا من الله آمين. سمعني زيو سمعني سمعني زيو ጸሎትየ ሃሌሉያ ሃሌሉያ ويبصق منك غار هللويا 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 وإتم يتقصك مني ጸሎትየ
በዕለተ ምንዳቤየ አስመዝነከ ሀቤ ሃሌሉያ ሃሌሉያ ለዓለም ወለዓለመ ሃሌሉያ ዘውእቱ ብሂል ንወድሶ ለዘሃሎ እግዚአብሔር ልዑል ስቡሕ ወውእቱ ዘሳረረ ኩሎ ዓለም በአቲቃ ስቡሕ ወውእቱ ኩሎ ዓለም በአቲ ቃል ኩሎ ኩሎ
ለዘ
ስቦ
ክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ፍኖት ሰላም ለክሙ ማኅበረ ሐዋርያት ፍኖት ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ትጉሃን ወሰላም ለማርያም
ዘእሳት ክዳን ማይበር መላእክት ወስብታይነ ክርስቶስ ወእሙ ሰላም ለክሙ ከስታፉየ ለውዳሴክሙ ፍሬ ማኅሌተ ልሳንየ ምስሌ ሃለው ምስሌ የቁሙ ሰላም ላዘ ወለወልድ ቃሉ ወለመንፈስ ቅዱስ ሰላም ዛቃሎ ለማርያም ሰላም ዘሳተ በስፋት ቅዱስ ሰላም ለመላእክት ወለማይበረ ኩሎ ጽሑፋነ መላእክት ወስም በሰማይ ዘላሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለእንግል ዓለም ነጋሲ ለወልድ ሰላም ለማርያም ደባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወተወን ሥላሴ በስመ ሥላሴ ቀጠቅጥ ከይሴ እመኒ ዋህዶ በእንተ እመኒ በምድር ተወክፎ ዘነግደ ጲላጦስ ሕማም ሆሳዕና በአርያም ሆሳዕና በአርያም ሆሳዕና
ሆሳ
ሆሳዕና በአርያም ሆሳዕና በአርያም ሆሳዕና። ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሪያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ። ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል አፍኒን ወራጉኤል ወሳቁኤል ሊቃናተ ነድ ዘሰማያዊት ማይፈድ በእንተ በጉ ቀብኡ ለዛቲ አጸድ። ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሪያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለቅዳሴክሙ ከመ ትቀቡነ ተማኅፀነ ለክርስቶስ በደሙ። ሚካኤል ወገብርኤል ሱራፌል ወኪሩቤል ለተሴብሕዎ መላእክተ ሰማይ ሰአሉ ለነ አስተምሩ ለነ ቅድመ መንበሩ ለእግዚእነ። ሰላም ለከ ሊቀ መላእክት ሚካኤል ወዲበ ሰናይትከ አዲ ለሰብእ ሳህል አሐዱ እምእለ ይባርኩ ለቃል እዙዝ ዲበ ሕዝብ ከመ ትተንብል በእንተ ሥጋሁ ለምግባር ረሰነ ንቀልስ። ሰላም ለከ ንስረ እሳት ዘራማ ማእታይ ሚካኤል ማርአርዘማ ለረድኤትከ ዲቤነ ሲማ ለማኅበረነ ከኋልሃ እቀ ወፍጽማ መራደ ነኪር አጽንዕ ውሃ ወግድማ። ሰላም ለሚካኤል ዘነደ ሱራሁ ይትካሃን ወይትረብ በመስዋዕት እምቅዱሳን አሐዱ እምእለ ይተግሁ ሐዋዝ በአርያም መኃልይሁ ነጐድጓደ ስብሐት ግሩመ ይደምጽ ውብናሁ። ሐዋዝ ቀርነ መንግሥቱ ለቃል ሞገሰ ክብሩ ሚካኤል ለተላፊኖስ ባዕድ አልቦ ዘይትማሰለከ በልማደ ምሕረት ወሳል እንበለ ባሕቲታ እትከ ማርያም ድንግል። ነዌት እንዝር ወዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ለአእላፍ መላእክት ዘራማ ኃይላት ለምልዕተ ጸጋ ማርያም ቡርክት ወለስግእ ወልዳ ነባቢ እሳት። ነዌት እንዝክረ ወድሶታ ለመንፈሳዊ ርግብ ዘበላልሁ እምከናፍሪሃ ውእዝ አሊብ ተጸውረ በማኅፀና እሳት ዘኮሬብ ወያዋያ ነድ ወላይ። ማኅፀነች እግዝእትየ ማርያም ይከብር ምስፍኢተ እምጽርሐ አርያም ዘላዕሉ ወእምኪሩቤል ተርቤተ ተሳተ አውራ ወአምስተ ዕለተ ጾረ ዘይጸወር መለኮተ አግመረ ዘይትገመር እሳተ። ምንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ ሊተ ረሲን ዮሙ አስምሮ ግብተ ማርያም እግዝእትየ ዘሜትኪ እሳተ ድኅረ በጽሐ ልሳኑ ዘለኪ ቤተ። ሰላም ለአፉኪ አፈ በረከት ትሩፍ ወአንቀጸ ቅዱስ መጽሐፍ ማኅፀንኒ ማርያም በኪዳንኪ ውኩፍ ይትኀፈር ቅድመ ወልድኪ ወመላእክቲሁ አእላፍ አመስሮ ልሳን ይትመተር ወይትሐተም አፍ። ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ። መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐኮር ስሙ። ኢየሱስ ክርስቶስ ዘሰረጸ እምቤተ ሌዊ ኮሬባዊ መለኮታዊ ቃል
ስምክ ስመ መሃላ ዘእይሄሱ ዘአንበረ ቅድመ እግዚአብሔር ኢየሱስ ክርስቶስ ለዳዊት ባርክ እርሱ አክሊለ ስምከ እንዘ ይትቄጸል በርእሱ አይጉረ ኢያሱ አክሊለ ስምከ Ah
ለዳዊት
Hey
ምክያ
Oh
ሰላም ለስዕርተ ርእስከ ዘስሙ ራብቋሉ ወጽፉቅ ጥቀ ለአርዘ ሊባኖስ አምሳለ ቆጽሉ ኢየሱስ ክርስቶስ ሊቀ ካህናት ዘላዕለ ኩሉ ይጸሐፍ በልሳኔ ለውዳሴከ ፊደሉ ይትሐደግ በምስማው ወቃሉ ሰላም ለገጽከ እምስነ ኦርያር የስቡ ወፍሱ ከመወር ዛሚጋ ኢየሱስ ክርስቶስ ታቦተ ሕይወቱ ለኖህ ባን እግዚኦ በውሳጤከ ስፎ ማየኩነኔ አመዘን ማይ ሰላም ለቀራንቲከ ከመክልኤ ክንፈችሩት ለይሰልላ ወትረ አዕይንቲከ ደረቅ ኢየሱስ ክርስቶስ ደመዝራይቱ ለአብ አስተጋብእ ውስተ ልብየ አግማተ ኩሉ ጥበብ ከመ ጽጌያተ ዘገዳም ያስተጋብእ ንህብ ሰላም ለአዕይንቲከ ከመ ምሉእ መካነማይ ለይተአያ ወትረ በመንበረ መጽሔት ኢየሱስ ክርስቶስ መሰስሬ ኩሉ ጌጋይ ንዝሃን እግዚኦ በአዛብከ ሰናይ ወአጻይድወን መንበረት ጽሩይ ሰላም ለአእዛኒከ ጽልዋት ለኮና አመሃ ነገር ያባ ለመኮነ ውስጥ ህሊና ኢየሱስ ክርስቶስ ያዕቆብ አምደ ደመና ብርሃን እግዚኦ አስተይፈቀድ ፍና በአመተ ርሳን ወድካም እየራይ ሙስና ሰላም ለመላቲከ
አፈዋት ከመርህ አፈው ዘይጼኑ ርሁቅ ፍኖት ኢየሱስ ክርስቶስ ማበ ነፍሴ አንተ በሎሙ ለመላእክት ተፈሱ ሊተረከብክዎ ለወልድየ ለከንቱ ዘሞተ ሰላም ናይናፊከ መሳኮ ጸናይ መሳኮ ጸናይ ጸና ዋናቅጽ ለውድዳት እማንቱ ማእከለ መልአከ ሕይወቴ ክርስቶስ አሰሪየኒ በገጽ ናሁ ተመሰጥኩ በጣም መስቀልከ ዕፅ ወተነደፍኩ በፍቅርከ ዐጽ ሰላም ለጉርኤከ ሰላም ለከናፍሪከ ኢየሱስ ክርስቶስ በጋ ይስሐቅ ወዚታ ውሳፉየ ከማዜባዊ ውይዝ ነቃ ገቦከ በኩናት ርጉዝ ኢየሱስ ክርስቶስ መፍቀሬ ውሃት እንተ ቀይሞ ጸግወኒ ማጽአት እንተ ይእቲ አርምሞ ለትዕግሥትከ ከማይ መራቅሞ ኢየሱስ ክርስቶስ ዘተሰመይ ከምስዋ ከርስየ ርይበ እግዚኦ ውሳጤ ጉሬ ጸማን በለኩነኔ ሀበን ስጋከ መብላ ነበልባለ እሳት ክርስቶስ ዘተዋሃድከ ጳጦስ በዋየ ፍቅርከ ከመ ስርዋዋም የብሰ ውሳጤ ህሊና ነደ ወልብየ ጤሰ ሰላም ለቃልከ እማይሰሪው ዘፈቶ ለፍቁር አልዓዛር ኃይለ ስልጣነ ሞት ደረሞቀ ኢየሱስ ክርስቶስ ንጉሠ ሰላም ወተራሮ አባ አቡየ ሲባከ ሰቦ ለአንቀጽከ ጸጎን ንመሮ ሰላም ለእስትንፋስከ እስትንፋሰ ላህብ ሙቅ ጊዜፍና ሰርክ ዘነፋ ገነተ ውርያን ደቂቅ ኢየሱስ ክርስቶስ ጠፈረ ሃይማኖት ወጽድቅ ይትወሃውሁ ከዋክብት በአየርከ ምጡቅ ወያንበሰብሱ ደመና ባረ ወሰብ ሰላም ለጉርኤከ በጽማ ፍቅረ ሰብ ሐማሚ እስከ ስቴ ሐሞት ጥዕመ ወዘወይነ ትፍስሕት ከራሚ ኢየሱስ ክርስቶስ መምህረ ጳውሎስ ዘቢናሚ አመነሳ ማይተመ ጸጋ ዘስመከ ይሰሚ አልቦ አይሁድ ወአልቦ አረሚ ሰላም ለክሳድከ ግብረ መንፈስ ቅዱስ ኬንያ አዳም ስና ወመንክር ለሀያ ኢየሱስ ክርስቶስ ነቢይ ወሐዋርያ አመ ወፃ ስሙዓቲከ ባድያመ ኩሉ ሶርያ ሰዓት አይን ኪያከ ዘርያ ሰላም ለመትከፍትከ ከመ ልብሰ ክህነት ሎግዮ ጊዜ ጸአተ ፍጽ ወጾረ አሩተ መስቀል በቀራንዮ ኢየሱስ ክርስቶስ በቃ መድኃኒት ተዋስተስርዮ አስተዳሎከ ለርእስከ ውስተ አጸደ ግፍ ተርዮ ወኩሎ በዘይደሉ አግደምከ አስተዳሎከ ስከ ውስተ አጸደ ግፍ ተርዮ ወኩሎ በዘይደሉ Hey
Ah
መስቀል
Ra
አስተዳሎከ ለርእስከ ውሳተ ግብተርዮ ወኩሎ በዘይደሉ አግደከ
ሰላም ለዘባንከ እመለኮቱ ዘይታርቀ እንዘ በአፋሁ ይትዌከፍ ጥብጣቤ ሕማማት መጽቀ ኩንደ ሀረገ ወይን ክርስቶስ እንተ ትጸውር አይጹቀ በቤተ ከብካብ ጊዜ ትገብር ምርፋቀ አስካልከ ረስየኒ ዝቀ ሰላም እንግዳከ አምናነዳከ ቀራረቦና ዋይምሮ በሐመረ ፍትወት ወጻይከ ለበጠቢዋን ዘይሰፈ ኢየሱስ ክርስቶስ ሪት ወተፋቅሮ ሰው ይገስስ ሊናይ ለመንዲልከ ዘፈሮ ነቃትያቴ ለገብርከ ምድሩ ይስፈሮ ሰላም ለሕፅንከ ምርፋቀ በረከት ወሳል ዘአሰመከ ወቱ ወልደ ዘብዴዎስ ድንግል ኢየሱስ ክርስቶስ ሃይማኖቴ ወንጌል ከመጽሐፍ ዝቤታቱ ቆቆት ብዙኃት አዕዋፍ አጽንዖተ ትግል ሰላም ለአዳዊከ ጽቡረ ለገብራ በምራቃፉከ ቅዱስ አይንተ እውር ይፍጥራ ትምህርተ ሕዋት ክርስቶስ ዘትነገር ብጽሖራ ነገሥታት በእንዲሃከ ይገድፉ ጌራ ወተቆሙ ይፈቱ አማራ ሰላም ለመዛሪከ ከመቀስ ብርት ጽኖ እለያነታ አጸረ አመለ ተመሱት ወፀብ ኢየሱስ ክርስቶስ ጠረጴዛ የምስዋ አስቴን የማየ ሕይወት መስቀልከ ጽዋ ዘለሌው ይድህን ሰብ ሰላም ለኮርናከ ኮርና ክቡር አንበሳ ዘቀጥቅጦ ኩሎ አርእስተ ስቡሐን ኢየሱስ ክርስቶስ ሞገሰ ዳንኤል ነቢየ ስሳ ድኅረ ተፈጸመ ሰዋዕ ሰንበታት ስሳ በምጽአትከ ተአት ማኅበሳ ሰላም ለእምነትከ ኢየሱስ ክርስቶስና ያዳሉድ ሀዳፈን ለጥበብከ እንተ ሰጥሞ ጌጋይ ክቡር ናሁ በላዕሌ ተንሳ ሞገድ ለርሃከ መክፈርተ ሕማማት ኢየሱስ ክርስቶስ በላዕለ ቅዱሳን ሩብ ይጸንስ ውስተ ከርሥየ ዘራቃልከ መጽሐፍ ጸዳለ እንጸናት ከመትጸንስ ጽሑፍ ሰላም ለአጻብዒከ አጻብዐ አዳም ዘተኬነው ወነቀል አጽመ እንተ ሕይወታ ለሕይወት ኢየሱስ ክርስቶስ አመተራን ከመረፄዋ ለገነተ ጽድቅ ለደብራፊ አስተዋ ቤዛ ዕጣን ኩሎሙ ደምከ አራዋ ኢየሱስ ክርስቶስ ምስፍና አባሉ ለይሁዳ ለመንግሥትከ ሰባኒት እንዘይትመሃለሉ አውዳ ሰብአ ሰገል አውፈዩ ገዳ ሰላም ለገቦከ አዘቅተ ሥጋዌ ፍሉህ እንተ እምኔሁ ተውህበ ፈልፈለ ቅዱሳት ወነጽ ኢየሱስ ክርስቶስ ለኢሳይያስ መካ አማሰራይከ በልብሰ ባስ ወርቀይ መልአከ ሞት ተሰጥመ በላይ ሰላም ለከርስከ ዘኢይትፈተን መዝገቡ ሚኢመቁ ሚረህቡ ኢየሱስ ክርስቶስ ለወንጌለ ንግሥከ ወራምጉ እለ ይነግዱ ዲበ ባሕር አሳ በረከት ወሀቡ ወለ ያድሩ ዲበ የብስ አምሃ አቅረቡ ሰላም ለልብከ ቁሩበ ኩልያት ምንታዌ እንተ ያንሳስ ቦቱ መንፈሰ ህሊና ከአበ ህያዌ ኢየሱስ ክርስቶስ ፍጹመ ትስብእት ወሥጋዌ በቀለ በእንቲአከ አመ ትትፋታን ነዌ ውስተ መንግሥትከ ረሲየኒ ሰርዌ ሰላም ለህሊናከ ዘይሄሊ ሰናያተ ለውሉደ ሰብ ምህረተ ክርስቶስ ብርሃን ዘአሰሰልከ ጽልመተ ላዕለ ኪሩቤል ነቢረከ ዘተሬ ቀላያተ ስቡሕ ይወልድ አንተ ሰላም ለእንበርትከ ማእከለ ጠባይ ዘተመልአከ በኩሉ ትስብእቱን ዘይትሜሰል ማእከለ መንግሥተ ሰማያት ክርስቶስ ከመ ዮሐንስ ሰበከ በአፍ ወበድካም ለአዝመሩ ኪያከ ድኅረ ሃይማኖት ነሲኦሙ ያቱ ሰርከ ሰላም ለሐውቄከ እንዘቦ ልዕልና ከመገብር ድኩም ዘቀነተ ሀብለ ትሕትና ህብስተ ሕይወቶሙ ክርስቶስ ለእለ ይነሱ ስመ ክርስትና አኮ አምስተ እስራኤል መናፍስት የተሞት ፈደየ በሲና ሰላም ለአብቃቲከ አዕማድ ያዕቆብ ወበለስ እለ ይጸውራ ቦቶን መልክዕተ ኩሉ ትእዛዝ ኢየሱስ ክርስቶስ ምሳለ ሕይወቴ አሐድ ተባሶ በጽላሎትከ ራብያ መጽአ ወሕምዝ ይስጋነነኒ ለገብርከ ዳግመ እምዝ ሰላም ለአብራኪከ ለአውተራ ስግደተ እንዘይዐርጋ ላዕለ ወንዘይወርዳ ታሕተ ጊዜ ተቀባይ ከክርስቶስ አልባስጥሮ ስፍረተ ገብርከ ሰልፈ ተቋሚያ ዕለተ ማርያም ትኩነን ዕለተ ሰላም ለአጋሪከ ዕለት ጠባለቀዊም ቅድመ ጲላጦስ ፈታሂ መስፍን ይሁዳ ወሮም ኢየሱስ ክርስቶስ ዘትማልም ወዮም ሀበ ወረደ ወነጠበ ዝናመ አጋሪከ ደም ለመስቀልከ በሰጊድ ሰላም ሰላም ለሰኮናከ አደገ
ኢየሱስ ክርስቶስ መልአከ ዓለም ዘትቤቀሎ ስብሐቲከ ራእይ እግዚኦ ቅድመ ዓለማት ዛሎ መንጦላዕተ ያኔ ቅልአ አብል ጸዳሎ ኢየሱስ ክርስቶስ ዘመዓዛ ፍቅርከ ኮናዱ አሁከ ሰማዕታት ኰላተ ሕማማት ወረዱ ጻድቃኒከ ገዳማት ተወሉ ሰላም አጻብዒት ለክልያ አይቃር ለአህመላ ደርግ አራያ ይሶግ አስር ኢየሱስ ክርስቶስ ወልደ እግዚአብሔር በዘባመራ ከመ ትላዕ አመር መንክር ተላያ ለዘለከ ፍቅር ሰላም ላሳር ይብልክ ብለን ቅንዋት ተጠምአ እስከ ጽዳዊሆ ልብሰ ተጠባይ ኢየሱስ ክርስቶስ ዘተሰቀልከ በአፍአን ዘእዜን ይምረከ ወከውን ስማ መምህረ ረሰይኩከ ርስየኒ ረዳ ሰላም ለቆምከ ሐመልማለ ቀዬ ሥጋ ክርስቶስ ቀዳሜ ጸጋ ናሁ ሰፈነት ወሰፈፈት እንበለ ንትጋ ለባሕረ ሳይልከ ዘይነጽፍ ፈለጋ ውስተ ህሊናየ አስተጋብ አይጋ ሰላም ለመልክዕከ መልክዓ ክቡር አምላክ ለይትያታ ወርከ ወለቱ አርእሰ ሰኮና ወበ ኢየሱስ ክርስቶስ ሐዋርያን መልአክ ይትመልአ ህሊናየ በተግሣጽከ ቡሩክ ዕጠተ ደዌ ዘበቆለ ሶክ ሰላም ለጸአተ ነፍስከ ኃይለ ስልጣነ ሞት ዘቀነ ጽዋዐ ፋሲካ ሙሉአ ደረሰለት ከሰቴ ጡመ ከናፍር ክርስቶስ እንተ ትነብር ሰደየ በሞት ወበሕይወት አማኅፀንኩ ነፍሴ ውስተ እዴከ ዘገብረ ሰማየ ሰላም ለበድነ ሥጋከ እመለኮቱ ዘይተፈልጠ ለሰዓት አሐቲ ከመ ቅጽበተ ዓይን ህዳጠ መዝገበ ባሕርይ ክርስቶስ ዘይተአምር ተውላጠ አኮ ዘሐቅ ጽጌረዳ ወዘባይ ስቅላጠ ባህቱ ሃይማኖቴ ውበከ ሴተ ሰላም ለንግሥተ ሥጋከ በአፈ ክርቤሁ ውስጥ ወበደሰ ግረዝየን ንጹሕ ዘበሬዮን መርአየ ስርግው አመት መጽእ ክርስቶስ አስረን ለቀበላከ በማኅበረ ምግባር ቅዱስ ከመ ደናግል ጠባባት ዘልቆን አምስ ሰላም ለመቃብሪከ መካነ ምስጢር ጎልጎታ ቀዳሚ አዳም ዘኢተቀብረ በውስጥ ኢየሱስ ክርስቶስ በረከተ ኤልያስ ዘሰራብታ ሳይልከ ወምሕረትከ ይመግቡኒ በጾታ ከመ ሀገፋ ዘስሙር ወልታ ሰላም ለትንሣኤከ አምድኅረ ዕለታት ክልኤ አቀብተ መቃብር አላፍ እንበለ ይስሙ ቀርነ ጽምኤ ወእንተዝ ይብሉከ ክርስቶስ በኵረ ትንሣኤ ተአመንኩ ወተወከልኩ ግንበ ገጸ ኩሉ ጉባኤ ኪያከ አብ ወኪያከ ረዳኤ ሰላም ለትንሣኤከ እንተ ተጠየቀ ቦቱ ዜና ትንሣኤሆሙ በክብር ለቅዱሳን ዘሞቱ ኢየሱስ ክርስቶስ ለዳዊት ቀርነ መንግሥቱ በዓለ ትንሣኤ ፋሲካነ ዝንቱ እስመ ሥርዓቱ ለእስራኤል ውእቱ ሰላም ለዕርገትከ ዘይትረከብ መጠኑ ወለምሕረትከ ሰላም ለአቡከ ውስተ ዮሐንስ ኢየሱስ ክርስቶስ ለኪያከ ተአመኑ ቅዱሳነ ዘማቤከ ወንስሐነ ይኩኑ ጰራቅሊጦስ መንፈሰከ ፈኑ ሰላም እብል ለመጻትከ ከኋላ በደመና ሰማይ ልዕልት ይብሉ አገልገላ አመ ትመጽእ በስብሐት ክርስቶስ ርእሰ-መሐላ ጸዋዕነ ለአግብርቲከ ውስተ አስተርግብ ወተላን አንሶስ ምስሌከ በአዳስ እምሥራቀ ፀሐይ እስከ ዓረብ ይትሐኰት ስሞ ለእግዚአብሔር አምላክነ ኪያከ ወልዶ ዘፈነወለ ኢየሱስ ክርስቶስ ሊቀ ካህናቲነ አስተጋብአነ ኀበ ትረፍእ መካን እስመ ትርዋን አግብርቲከን ስብሐት ለከ አምላኪየ በልከ ኩሉ ስርት ስብሐት ለከ አምላኪየ በልከ ኩሉ አጽምቲ ስብሐት ለከ አምላኪየ በልከ ኩሉ ስብሐት ለከ ንጉሥየ በልከ ኩሉ ዘያስተርአየ ስብሐት ለጽናሴከ ወትረ ይነግር እምኩሉ ይሄይስ በሥላሴከ ተአምኖ ወወላዲትከ ተማኅፀኖ ኢየሱስ ክርስቶስ ቤተ መንግሥት ወተክን ተሰወተ ከመቦም ዘያስተዋቅር መኒኖ ያኮር ታተለግዶ ፈከዊኖ ሰላም ለኩሉ መልክከ አምሳለ መልኩ ለአቡከ ኢየሱስ ክርስቶስ ማማደስተከ ባይም ገጸሞት በእንተ ማርያም አምላኪየ አምላኪየ ይስናድብ አምላከ ሰማያ አምላከ
وانتلافكت أملاكم لنبيات أملاكم لحواريات أملاك سبتا وسمان معنا لأملاك لنزبك ويتشكر كله على سان محر أملاك محرنا يقربها لأملاك ربللنا ماليتنا ماليت ملاك تقبلك تقبللنا أملاكنا أو دعمتنا بارخلنا قدسلنا وسائنا أدحن إمو نحنا دم أملاكنا دحنات محرات كابخان دلل أمامو بزعلة زدما أدحننا كنتان إتا إسرت أدقفت حقات تطعم كلا نعنا دما كل خفانا حتياتنا فتح غاد ما نخبر خاتك عملنا امين سمونا مامات بسلامه فتسمك ودتو ساينا خادم املاخنا بدحنا سلامه بصحنا نفساتا غرتيكو اماتيك ناهوم ابراهام اسكال مريم ولت جبريل ولت كيروس اهتا مريم نفس كلهم سماتات ارترانا نفس عرفتها بلنا كلما بحزن زلو دما مصرنا عقبا خاي مسخاص انا نعلنا بسمايات تنبر ابونا سمكاي قدس منستها تمسا فقادك هم تعال سماي كودما مدريكم ليت نجرانا لو ما هذلنا احنا نزبدلنا بدلون كم زحدنا لهم بدلنا لسنا كل غفاد احنا نمبرنا فتنا فتونا منجستين حيل كبرين لنا تكايم امين هو بزيتي مريم ناي قدس جبريل سلام لكم بحلينا سباهون قال عتاك زي سبعة سلام عليكم السلام عليكم صغير هذا نستبرغتي غير رغر سقوم بروي قوم تسجل زيد دس للكهاتياتنا أفكروا له يسوع كريستوس من تانا عرض لهم هالي مريم دنقل ولايت أملاك مقسم مسكلو وفرديتو لجزينا أملاك رمضان دي يذكر صوص وتري حلو مايكلنا ومايكل كلكم وزبا كريستيان اكزيو
እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክ ነው መድኃኒነ ኢየሱስ ክርስቶስ ለአርዳዩ ቅዱሳን እምድኅረ ትንሣኤው ሙታን ወእምቅድመ ዕርገቱ ውስተ ሰማይ ሳይሉ ወምህረቱ ያሃሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ህዝበ ክርስቲያን ቅዱስ ቅዱስ ኃያል ቅዱስ ሕያው ካብ ቅድስት ድንግል ማርያም ዝተወልደ ወጎይታ ይቅረብልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብያናራን ዝተጠምቀ ኣብ ዕንፀይቲ መስቀል ዝተሰቅለ ወጎይታ ይቅረብልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊተን ሰብ ብምስጋና ናብ ሰማይ ዝዓረገ ኣብ የማነ አቡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን አሜን ይሁን ይሁንልና። ቅዱስ ስሉስ እግዚአብሔር ያወሳን ስብሐት ለእግዚአብሔር
ጎይታ ንዓኻ ኩሉ ንዝፈጠርካ ንዘይትረ ኣምላኽ ብኩልንታናና ነምልኸካ ኣለና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንጉሆ ምስጋና ነወፍየልካ ኣለና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘይቋርፅ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍ ብርሃን እውን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ነወፍእ ኣለና ንብል ህዝቢ ከዓ ንዓኻ የመስግኑ ኣለዉ ፍጽም ጸጋ ወሃብ ጸጋ ዝኾንካ ርእሰ አእምሮን ፈጠረ መዝገብ ጥበብ ረዳ መንፈስ ቅዱስ በአብዘርት መምህር ቅዱሳንን መሰረት ዓለምን ዝኾንካ ጸሎትን ጸሃን ትቕበል ወልዶ ሃድናኻ ነመስግን ኣለና ቀዳማይ በኹርና ያብቃነ ዘምን ጽዋዓካ ንዓና ንኹሉ ዝኾውናትካ ጸጋ ዝሃብካና ንስኻኻ ኦ ነውሪ ዘይብሉ ንጽሃቦ ጻጽየን ቁንቁንየን ዘየባላሽ ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ኣባና ዝነበረ መዝገጽን መታሪቃ ፍቓድ ኣቦኻ ብርሃኻልና ካብ ማዕሙፀንባት ናብ ብርሃን ኣውፀኻና ካብ መታዲንካ ህይወት ኣብካና ካብ ባርነት ሓር ኣውፀኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን بزي مقراط كل ساعة كان مسجن برهنا بنا هذبونا عخاي ودسلو مسابول على خلون زخانكا يسوس ود እግዚአብሔር ምስናይ ዘላለም መንግሥትኻ ዝምስጋና ዝንሳል ሳይግዜ ካብአፍና ነወርባሎና ኩሉ ፍጥረት ድማ በረዓድን በመንፈስ ፍርሃትን የመስግነካ አሎ ኦ ኩሉ ነፍሲ ትፈርሆ ኩሎም ነፍሳት ጻድቃን በአኻ ጸኒዖም ዝነብሩ መናፍስት ዘምጽዎም ወሐስቲ ወሐይስቲ ማዕበላት ካባና ዘህዳካ ካብ ጥፍኣት ወደብ ህይወት ዝኾንካና ንስኻን ኣብቲ ናይ ዘለዓለም ተስፋ ምድሓን ዘለዎ ጸግዑውን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ከዓ ብጸጋኻ እትሕዊ ነቶም ኣብ ጽኑዕ ማእሰርቲ ዘለዉ ከዓ ምስኣቶም እትነብር ካብ ማእሰርቲ ሞት ዝፈታሕካና መሳኪንን ንዝበኺዩን እትናዝዞም ነቶም ዝጽውዕዎ ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝስስልን ዘርሕቕን ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣሎና ኣብ ማሕደሪ ህይወት ምእንቲ ከነዕርፍ በኣኻ ኣሚንና ፍቓድካ እናገበርና ብትእዛዛትካ ከም እንመላለስ ግበረና ኦ ጐይታ ንኹሉን ንኣሽቱን ዓበይትን ንመማሓደርን ንህዝቡን ጓሳን መጓሲኡን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለዶን ዝውዳእ ንዘለዓለም ዘይውዳእ ንዘለዓለም ዓለም ዘእያሃልቅ ለዓለመ ዓለሚን ጸጋ ዘእግዚአብሔር ያሃሉ
ምስሌክ ምስለ መንፈስ ነሰብሖ ለአምላክነ አጽንዑ ህሊና ልብክሙ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ ዝሕሉ ካብትን ተጀሚሩ ነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀብ ፀልማት ዝብፃኸና ዘይርከብ ብርሃን ካብ ፀጋኸና ነቶም ባኻና ምን ካብ ማሰር ፈቲኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ንሰኣቶም ትነብር ነታ ብምፍራን ብምርዓድን ትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሪጡ ፍቓዱ ይበልና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነቢ ሊቃነ መላእክቲ ምስጋና ማህሌት ሰማይ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀን ብእምነት ዘየቋርፅ ቃል ሃበና ኦ ጎይታ ንሕና በረትካ ንመስግነካ ኣሎና እግዚኦ ጎይታ ኢየሱስ ክርስቶስ ልመናና ስማን ዓባሳት ቃል ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንስእ ብህማም ንዝተታሕዙ ፀማማት ፈውሲ ኮንካዮም ንሞት ዘለፎን ጸልማትካ ሳበዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓት ገለ ቅዱሳኑን ዘዝርህ ፀሓይ እዩ ንመላኽ ብውልዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ዓለኻ ንመላእኽቲ ዝፈጠርካ ኣቦ ኩሉ ጌፅ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ተላእከ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ እዚ ዘበሰርካና ንስኻ ምስጉን ኢኻ ስምካ መሰንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና
ምስጋና ንሳልሳይ ጊዜ ከአፍና ነቅርባለና ዘይልወጥናት ካህነታብ ካና ብኡኻ ማእሰርቲ መትክን ስዕር ገበርካና ካብ ሰብ መርሓት ትኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣማኸልናኹምካ ድማ ዓረቅካና ኦጎይታ ነቶም ዝልሙናኻ ስምዓዮም ኦጎይታ እዞም እንድልምነካው ናይ ንከሰሳብ ጊዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለታት ፀናንዕ ንዘታማትካ ትቐበል ብሓጢኣት ንክስብረትካ እንፅህ ንዓይሽ ኣለብን ጥፋኣት መለስ ኣብ ቤት ማእሰርትን ዘለዉ ኣድሕን ኦጎይታናን ኣምላኽናን ብሩኽ መንግስትናትካ ኢሞ ንኩልና ፀግዑ ኩናና እስመ ለከ እግዚኦ አምላክነ መንግስት ቡሮ نزيت الودنا خذا مسألة طلبنا نعكب على بابنا عين البنانا زبرا خلنا صلمات إحنا نار عكبنا تغيم رزخل الكنا نسخة خانة لتفات توفي نايت نسب مسكر ودخاد حنكايو بزيت فكا حدث كايو بتزاز كاد ما سحتت تفي نستفد لخايو بموت ودخا وانت بجي خايو وقيتا من تزن حنا وردك انا مسكنك لنا نسيبك ሊቃነ መላእክት ብዘይ ቋር ምስጋና ማህሌት ኩሉ ሰዓት ዘመስግኑ ኻይኻ ኦጎይታ ዛጋሲ ባኩደትን ማህሌትን ኩሉ ሰዓት ዘመስግኑ ኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልን ናትካ ምክርን ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ እወ እቲ ባህሪ ሰብ ንምድሓም ስጋት ተገልፀ ቃልካ ባሕሩ ጣጥያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና تعتات الترين جنو من فشل الزيت بالنتوم تتصدو تقبل له من التردومن نتوم أبرقرق حاجات وحيتهم زساغي وتدحنهم نتوميات التحلي نقفعات تبقل لهم عرك ممنان نصادقان تمسكروا لهم نصحان محدريهم بصدق نزصوعوا خاسمعي نما بلت كداني نزختامات التألي نتامعرا مسكان أمنة ጉባኤ መንፈስን ሀብትን ጸጋን ኃይልን ክትከውን ዝተኸልካ ያ ቤተ ክርስቲያን ከቁኑዕ መራሕት ትህብ ኦ ጎይታ ኸያዕረፍና ኩሉ ሳናዓኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብፍቑር ወድኻን ጎይታና ኢየሱስ ክርስቶስ ብኡን ምስጋናን ጽንዓትን ዘለካን ዘለዓለም ዓለም በእንቲያ سبحان
አሜን ዝበልና መላእክት እግዚአብሔር አሜን ይበልዎ። በችላነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ምእንቲ ዝኽቡር በዓሉ ክብል እግዚአብሔር ገጹ የብርሃልና በዓይነ ምሕረቱ ይጠምተና ኣብ ሰማይ ዘሎ ምሕረቱ የውርደልና ምድሪ ዘሎ መዓት ይቐንጥጠልና። እግዚአብሔር ኣብ ከተማ ልብና ኢየሩሳሌም ክነግስ በዚ ዕለት እዝን ብኩሉ መዓልትን ፍቓደኛ ምዃኑ ፈሊጥና ኣብ ልብና ሰማያዊ ንጉስ ኮይኑ ክነግስ ፍቓደኛታት ክንከውን ዓይንተ ልቦናና የብርሃልና። ኩሉ ዝከኣሎ ዘይሳኑ እግዚአብሔር ኣምላኽና ኣብ ፀበባን ኣብ ጭንቀትን ንዘለዉ ደቂ ኣዳም ተስፋ ኣስኒቡ ሂወቶም ክመርሑ የብቃዓልና። ነፍሲ ኣክብርተ እግዚአብሔር ናሆም አብርሃም አስካለ ማርያም ወለተ ገብርኤል ወለተ ኪሮስ እህተ ማርያም አብርሑ ጎነት አብሑ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዘይብሉ ቦታ ያዕርፈልና። ብቑዓት ይግበረና ብምስጋና ከምዚኢልና ክፅልብ ሰማያት ነብር አቦና ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና ሕን ዝበደሉና ንሕዶንከን በደልና አበሳና ሕደገልና ካብ ክፉኣትና እምበር ኣብ ፈተና ይግበር። መንግስትን ሓይልን ክብርን ንዘላለም ናትካ ይኹን። ወእዙ ማርያም ናይ ቅዱስ ገብርኤል ሰላም ለክሉ ብሕሊና ኮይድን ስጋኹ ንግልኺ ኣደ እግዚአብሔር ጸሎት ቤታ ሰፈን ንሰኻ በንስተብረት ብረኸብ ሰምሮ ተሰብ ፍሴ ደስ ይበልከ ሓጢኣትና ክሰሪርና ነፈቅዶ እንታና ምሕረት ለና አሜን። እግዚኦ ጸወነ ኮንከነ ለትውልደ ትውልድ
ለይኩን ብርሃኑ ለእግዚአብሔር አምላክነ እግዚኦ ኩነኔ ካቦ ለንጉሥ እግዚኦ ኩነኔ ካቦ ስብሐቲሁ ለይኩን ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ምስኪናኒከ ገነ ይሁን እግዚአብሔር እስመ
እግዚአብሔር ባረክናክሙ ቤተ እግዚአብሔር ባረክናክሙ ቤተ እግዚአብሔር መንፈስ ቅዱስ በስመ እግዚአብሔር ባረክናክሙ ቤተ እግዚአብሔር አሰራ كم حدث لنا هذا እግዚአብሔር አቦ ጌታና መድኃኒና ኢየሱስ ክርስቶስ ልመኖለና ንውሓት ለይቲ ስለዝሓለወና ነመስግኖ ለና ካብ ፀልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍፅም ፍልጠት ኣብፅሕና እሞ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእኽቲ ክሓፅርን ንልምኖ ኣለና ነዚ ኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና ወየፅር ህዝቦ በኃይለ መላእክቲሁ ዘላ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ቅድስ መንግሥትህ ትምጻእ ፈቃድከ በእንተ በሰማይ ከማሁ በምድር ይኩን። ዮመ ሀበነ ንሕነ ዝበደሉና
መንግስትን ኃይልን ክብርን ለዓለማት ከአሜን። ቅዱስ ማርያም የበላታ ዜና ድንግል እግዚአብሔር ኃጢአትና ኃጢአትና ፍቅር ኢየሱስ እንታና መስለምና አሜን። ኩሉ ንትሕዝ እግዚአብሔር ንውሓት ለይቲ ዝሓለወና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ንኩሉ እትሕዝ ጎይታና ርህሩህ መራሒ መልኣኽካ ስለደልና ከም ዕብየት ፍቅርኻ ይቐረበለልና ከም ብዝሕ ምሕረትካ ድማ ኣበሳና ደምስስ። ካባና ንሓደ እኳ ካብ ፀጋኻ ውፁእን ፍሉይን ኣይትግበር። ምእንተቲ ኣብ ልዕልና ዘተሰመየ ዓብዪ ስምካ ኢልካ ይቕረበለልና ኣይትሕደገናን። ኣብ ቅድሜኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ሃበና። ምስን መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። ተፈስሑ በእግዚአብሔር ዘረዳነ በእግዚአብሔር ዘረዳነ ወአትገቦሙ መርትዕት ዕለት በዓልነ እስመ ስርዓቱ ለእስራኤል ውእቱ ስብሐት ለአብ ወወልድ ወመንፈስ ቅዱስ ነፍሑ ከርነ በዕለተ ሰርክ በምርትዕ
እስመ ስራቱ ለእስራኤል ስምካ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግንን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻየን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይክቱ أهدي عالم እግዚአብሔር አምላክነ ሰማያት ነብራቦና ስምካዊ ቀደስ ንሳት ጻፋት ካምታብ ሰማይኩም ልማምሪዮ ያለት ያና ለሚያበና ናና ዝበደልና ብድምዛልና ብድምዛ ሰንደግ አብያና ማለና በተናይታቸውና መንግስትን ኃይልን ክብርን ዘላለምነት ካይማ መንጋልስን ማርያም ላይ ቅዱስ ገብርኤል ማርያም ተሰላም ለክሎ በልና ድንግል ህብሲያው ድንግል ያደ እግዚአብሔር ሰባይ ሰላም ለክ ለሰብእ ስራይ ለሰብእ ገፍራ አርሶ ብሮህዮም ተጸጋ እግዚአብሔር ምሳሌው ስይዳሲ ወርኪ ኃጢአትና እንደና ፍቅር ኢየሱስ ክርስቶስ ምንታራና አምላክና አምላክ አርጎስን አምላክ ደስታን ኢኻ ነዞም ኃይሊ ምስጋናኻ ብዝሓድሮ ቤተ መቅደስካ ካባኻ ስርየትን ህይወትን ክድሙ ጻምዮም ዝበጡ ሰቡትን አንስን ባረትካ ጸሎቶም ተቀበል أبسام هذا قال له من أبوك حتى ما يتتمت نسهم تقبل صلتهم كنت ما عذاب كرم خيبسة وأبويتنا أملاقنا أنترم برايترني خا أم حريت أمتنا تملسنا قاب زل عالمنا بزمتسن كن سجدل كان سمك بحبرت كان خبرين كان مسجنين كنوا دسين بحال ودخا بوزل لك مسجانا صنعات المسؤولين منفذ قدسين يزيني زلفني ولا أعلم آمين وأنزى سمون بعل فاسكا لا أملاك صدق هاب دبر زيت مراد عقب هاجر እግዚአብሔር وتقبلوا ሕዝብ ብዙኃን አእሩግ ወሕፃናት ነሲኦም አይጾቀ በቀልት እንዘ ይብሎ ሆሳዕና በአርያም ተጺኖ ዲበ እዋል በአገረ ኢየሩሳሌም በትፍስሕት ወበሐሴት ይሁቦሙ
ኃይለ ወንዘ ሰሞን በዓለ ፋሲካ ቀርቦ አርዳኢሁ ለአምላከ ጽድቅ ሀበ ደብረ ዘይት ሞራደ አቀብሃ እግዚአብሔር ወተቀበልዎ ሕዝብ ብዙኃን አእሩግ ወሕፃናት ነሲዮሙ ዕጹቀ በቀርት እንዘ ይብልዑ ሆሳዕና በአርያም ተጽእኖ ዲበዋል ቦአገረ ኢየሩሳሌም በትዝህ ወበሐሴት የወሙ ኃይለ ወስልጣነ ሃሌሉያ ሃሌሉያ ወንዘ ሰሙን በዓለ ፋሲካ ቀርቡ አርዳኢሁ ለአምላከ ጽድቅ
ሆሳዕና በአርያም ተጺኖ ዲበ እዋል ቦአገረ ኢየሩሳሌም በትፍስድ ወበሐሴት ይሁቦሙ ኃይለ ወስልጣነ
እንዘ ይብሉ ሆሳዕና በአርያም ተጽእኖ ዲበ እዋል ቦአገረ ኢየሩሳሌም በትፍስሕት ወበሐሴት ይሁቦሙ ኃይለ ወስልጣን እንዘ ይብሉ ሆሳዕና በአርያም ተጽእኖ ዲበ እዋል ቦአገረ ኢየሩሳሌም በትፍስሕት ወበሐሴት ይሁቦሙ ኃይለ ወስልጣነ በትፍስሕት ወበሐሴት ይሁቦሙ ኃይለ
Ah
ስልጣን Yeah.
وسلطان
ወስልጣነ ይሁቦሙ ኃይለ ወስልጣነ ይሁቦሙ ኃይለ ወስልጣነ በትፍስሕት ወበሐሴት በትፍስሕት ወበሐሴት ይሁቦሙ ኃይለ ወስልጣነ ይሁቦሙ ኃይለ ወስልጣነ ይሁቦሙ ኃይለ ወስልጣነ ይሁቦሙ ኃይለ ወስልጣነ እንዘ ይብሉ ሆሳዕና በአርያም ተጽእኖ ዲበ ሔዋን እግዚአብሔር
ሆሳዕና በአርያም ተጽኢኖ ዲበ ብርቲኳ ማቲከ ናሆም አብርሃም አስካለ ማርያም ወለተ ገብርኤል ወለተ ኪሮስ እህተ ማርያም ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ሕዝናን ኩሎም ድማ ምፅናዕ ኸባኻ ይመስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ምዕለት መግብና ለመሃበና ንሕናን ዝበደሉና በደለም ከም ዝሓደግናሎም በደልና ንእንሳና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ከድንግል ኢኺ ብስጋኸ እውን ድንግል ኢኻ ደእግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንመልና ኣሜን ሃሌሉያ ተሳሃለኒ እግዚኦ ተሳሃለኒ ስመችያ ከተወከለት ነፍስየ ተሳሃለኒ እግዚኦ ተሳሃለኒ ስመኪያ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ ይረድ ነፍሳት አግብርቲከ ናሆም አብርሃም አስካለ ማርያም ወለተ ገብርኤል ወለተ ኪሮስ እህተ ማርያም ነፍስ ኩሎም
ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ሎሚ ሃበና ንሕና ንዝበደሉና በደሎም ከም ዝሓሰብናሎም በደልና ንኣንሳና ክፋልዕለና በረፈተና ይተትወና መንግስትን ሓይልን ፈተና ይተትወና ሰላምታ ሰላም ለክ ኃጢአትና ሰሪና ነፍቶ ወደቀ ኢየሱስ ክርስቶስ መንታና ማለት ሃሌሉያ ወሰረይናት ለነፍሰ ስማ በስኩለከዮ ረይናት ለነፍስ ሃሌሉያ ወሰረይናት ለነፍስ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ እግዚኦ አይረብ ነፍሳት አገርትክ ባንተት ነፍሳት አገርትክ ወይማቲከ ሁሉም ክርስቶሳውያን ናሆም አብርሃም አስካለ ማርያም ወለተ ገብርኤል ወለተ ኪሮስ እህተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ምፅንና ኣኸባኻ ይመስኻ ፃናና ዓድና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናለት መግብና ሃበና ንሕና ንዝበደሉና በደሎም ዝሓደግናሎም በደልና ናብሳና ሕደገልና ካብ ክፋል ሕነና እምበረ ፈተና ይተትወና መንግስትን ሓይልን ክብርን ዘላለም ኣሜን። ወለደና ምስኪን ማርያም ናይ ሰላም ከለኹ ብሕልና ክድንግል ይኽእል ስጋውን ድንግል ይኽእል እግዚአብሔር ወይዛ ሰላም ሰላም ለክለኹ ንስኺ ንስብረት ይኹን ማሕፀንኩም ብሩኽ እዩ ኦም ተጸጋ እግዚአብሔር ምሳኺ ወፍስቲ ደስ ይበልካ ኃጢአትና መሓርገና ነፍሲ ወደ ኢየሱስ ክርስቶስ ምንታና ምሕረት ለመነና አሜን። ቃለከ ነፍስ ሃሌሉያ ሃሌሉያ አርያኒ ገጸከ አርያኒ ገጸከ ዋጽምዓኒ ቃለከ ነፍስ ያስስኪያከ ነፍስ ያስስኪያከ ሃሌሉያ አርያኒ ገጸከ አርያኒ ገጸከ ዋጽምዓኒ ቃለከ ነፍስ ያስስኪያከ
ገጸከ ወአስምዓኒ ቃልከ ነፍስየ ሐሰስኪያከ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላከ ነቢየ ሙሴ እግዚኦ አይረፍ ነፍሳት አክብርቲከ ወአይማቲከ ኩሎሙ ክርስቶስ እግዚኦ አይረፍ ነፍሳት አክብርቲከ ወአይማቲከ ናሆም አብርሃም አስካለ ማርያም ወለተ ገብርኤል ወለተ ኪሮስ እህተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ምፅንናዕ ኸባኻ ይመስኻ ፃናንዓልና ኣውደ ዓመትና ባርኸልና ቀድሰልና ሰሙነ ሕማማት ብድሓነ ሰላም ፈፂምካ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉና በደሎሎም ዝሓርግና ኣለዎም በደልና ኣርሳና ሕደገልና ካብ ክፉ ኣድሕነና እምበር ፈተና ይእትወና መንግስትን ሓይልን ክብርን ንዘለኣለም ናትካ ዮም ኣሜን ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ዝሕልና ክድግ ደስካሁን ንግዲ ኸ እግዚአብሔር ቤታ ሰላም ለክለኹም ንስኻ ንስ ብልኽቲ የተፍረ ማህፀንኩም ብርኺኦም ተጸጋ እግዚአብሔር ምሳውቲ ደስ በልክ ሓጢአትና ንሓድገልና ናብ ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን ወካይበ ሰበክ ዘኩሎ ኢየሱስ ክርስቶስ በእንተለኖ አግብርቲከ ወአይማቲከ ከነፍሶ መያገዝ ውስተ መካን ስዑር ወሀበ ማየ ዕረፍት ወያይብር አንስኦ ሥጋሆሙ በዘባቲ ስራለተ በዘይትየሰው ተስፋ ወዘበሰማያት መንግሥተ ክብር በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ስልጣን በቱ እግዚአብሔር አምላክነ ጽልዩ በእንተ ኢሎኖ ኦሙ አግብርቲከ ወአይማቲከ መሐራ እግዚኦ ለነፍሳተ አግብርቲከ ወአይማቲከ መሐራ ወተስ ለነፍሳተ አግብርቲከ ወአይማቲከ ኩሉ እትሕዝ እግዚአብሔር አምላኽና ምንቲ ዝሞቱ ኣቦታትና ናዴታትና ንኣሕዋትና ንሓትና ንልምነካ ንማልደካን ኣለና ናብ ዝለምለመ ቦታን ናብ ናይ ዘለኣለም ህይወትን ንነብሶም ዕረፍቲ ክትእ በታ ትንሣኤ ዝመደብካላ ዕረትካ ስጎም ብሕብረትከ ተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያትካ ተውርሶም ንልምነካ ኣለና በእንቲ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ መሐራ እግዚኦ ነፍሳተ አግብርቲከ ወአይማቲከ መሐራ እግዚኦ
በአግብርቲከ ወአይማቲከ መሃራ ወተስሃና ነፍሳት አግብርቲከ መገደ ነብሶም ሓራ ጌርካ ብዘይ ምክልኻልን ብዘይ ምቁራፅን ሃቦም ስጎምካ በተዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳት ኣግብርቲከ ወአይማቲከ በእንተ ነብሳት ኣግብርቲከ ወአይማቲከ በእንተ ነብሳት ኣግብርቲከ ወአይማቲከ መሃራ እግዚኦ ነፍሳት አግብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ወተስሃላ ለነፍሳት አግብርቲከ ወአይማቲከ ታሲእስየተ ሰናየ ዛይንየ ወዝንየ ሰማ ወሰልበ ሰብ ዘይተሃለየ ወይ አድገ መጠነ አስተዳሎከ አንተ እግዚአብሔር ለለ ያፈቅሮከ መናህየ ወመናዝዝ ለሰቦሙ ጸጎ አህየ ወመናዝዝ ለሰቦሙ ፈኖ ለሰቦሙ መናህየ ወመናዝዝ ለሰቦሙ ፈኖ ወመናዝዝ ለሰቦሙ ፈኖ መናህየ ወመናዝዝ ከወይነከ ክፍል በክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ እዝየን ወዘን ወለዓለም አሜን። ሰላም አብ ወወልድ ወመንፈስ ቅዱስ በቀራረ ግዝረ ማርያም ንጓት አምላክ መቀሰ መስቀል አብዘረድ የዝለግዚና አምላክነ መድኃኒነ ኢየሱስ ክርስቶስ ወትረ የራቅ ምን የውም ነክለኮሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርያላይሶን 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 ክርያ ላይሶን ክርያላይሶን ክርያላይሶን
Kyrieleison, Kyrieleison. Do we need to stand? Do we need to stand? Marana Cruzo. What a say, La Mangusta Sama. Did we start outside or inside last year? The first was about, was it outside or inside? በአምላክ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኸዩ ንስኺ ካብ አንስቲ ብርኽቲ ረማዘንኩም ብሩኽ እዩ ናብ ክርስቶስ ወድኺ ለምንልና ኃጢአትና ምትኸዓት ገልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም በይቆም ሰላም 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 ከቅዱሳን ወሐዋርያት ከንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንቱም ዘትርእዩ ወይርእዩ ወፈተው ይስሙ አንቱም ዘትሰምዑ ወይሰምዑ ለክሙ ሰብጽዓት አይንቲክሙ ለርእያ ዋይዛኒኩም ለሰምዐ ወከማሆሙ ለነ ንረስየነ ድልዋነ ንስምዕ ወንግበር ቃለ ወንጌል ከቅዱስ ጸልዩ በእንተ ወንጌል ቅዱስ ቅዱስ አዝማኸልኩን حجزوه እግዚአብሔር እግዚእ አስተርአየ ለነ ቡሩክ
ባረክናክሙ ቤተ እግዚአብሔር እግዚአብሔር አሰራየለነ በስመ እግዚአብሔር ባረክናክሙ ቤተ በስመ እግዚአብሔር ባረክናክሙ ቤተ እግዚአብሔር እግዚአብሔር አሰራየለነ እግዚአብሔር ባረክናክሙ ቤተ እግዚአብሔር እግዚአብሔር አሰራ ወመድኃኒነ ኢየሱስ
አማን ቅዱስ ክርስቶስ እግዚእ ወአምላኪየ ኩሎ ጊዜ ኩሉ ጊዜ ምሐረና ኩሉ ጊዜ ይቅር ይበለልና በቃል ወንጌሉ ዓይንተ ልቦናና የብርሃልና እግዚአብሔር አምላኽና ስጋ ዝለበሰሉ ንግስነቱ ኣብ ኢየሩሳሌም ክእውጅ በዚ ዕለት እዚ ከም ተረኽበ ሎሚ ድማ ኣብ ልብና ክነግስ ድሌት ከም ዘለዎ ፈሊጥና ልብና ብንስሓ ፅሪና ነቲ ሰማያዊ ንጉስ ንዘለኣለም ኣብ ልብና ከነንጉሶ እግዚአብሔር ብፀጉ ይደግፈና ነፍሲ ኣግብርተ እግዚአብሔር ዋይማት እግዚአብሔር ናሆም አብርሃም አስካለ ማርያም ወለተ ገብርኤል ወለተ ኪሮስ እህተ ማርያም አብርሑ ገነት ኣብ ሕልፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዘይብሉ ቦታ ያዕርፈልና በዓልና በዓለ ፍስሓ ወሐሴት ይግበረልና በወዓት ይግበረና ብምስጋና ከምዘይና ንጽልብ ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓርግና ሎም በደልና ምሳና ሕደገልና ካብ ክባድ ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን። ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኸ ብስጋኹን ድንግል ኢኸ ደ እግዚአብሔር ጎይታ ሰራዊት ሰላም ለከለኹ ንስኻ ወነስብረኽቲ ኢኸ ፍረ ማሕፀንኩም ብርኺ ወምልዕተ ጸጋ እግዚአብሔር ምሳኺ ወፍስሕ ደስ ይበልኪ ሓጢኣትና ንኻሓድገና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን። መንግስቱ ጽድቆ ዛውፍን ያውፈይ ከከህየ ዲያቆን ኦጎይታ ካብ ወንጌል ሉቃስ ረድእን ሐዋርያን ወዲ መዝሙር እቲ ሕያው ቃል ዝንገር ቃል ባርኽ ወንጌል ሉቃስ ምዕራፍ 19 ካብ ቁፅሪ 1 ክሳብ 10 ኢየሱስ ኣብ ኢያሪኮ ኣትዩ በኣ ሓለፈ እንሆ ሓደ ዘኬዎስ ስሙ ሃብታም ሰብኣይ ሓለቓ ተቐበልቲ ቀረጽ ነበረ ንኢየሱስ ከኣመን ምዃኑ ክርእዮ ይደሊ ነበረ ቁመቱ ሓፂር ስለ ዝነበረ ግና ካብ ብዝሒ እቲ ህዝቢ ዝተላዕለ ምኽኣል ሰኣነ ምሕላፍ በኣ ስለ ዝነበረ ክርእዮ ቅድሚት ጎዩ ናብ ሳግላ ሓኾረ ኢየሱስ ድማ ኣብታ ቦታ ምስ በጽሐ ኣንቃዕሪሩ ጠሚቱ ዘኬዎስ ሎሚ ኣብ ቤትካ ክውዕል ይግብኣኒ እዩ እሞ ንዓ ቀልጢፍካ ውረድ በሎ ቀልጢፉ ወረደ ተሓጒሱ እውን ተቐበሎ እዚ ምስ ረኣየ ድማ ኣብ እንዳ ሓጥእ ሰብኣይ ክውዕል ኣተወ ኢሎም ኩላቶም ዓዘምዘሙ ዘኬዎስ ከዓ ተንስኡ ንጎይታ ጎይታይ እንሆ ፈረቓ ጥሪተይ ንድኻታት እህብ ገለ ዝዓመፅክዎ እንተሎውን 4 ዕስፊ እፈድዮ በሎ ኢየሱስ ድማ ሎሚ ነዚ ቤት እዚ ድሕነት ኮነሉ ከመይ ንስኻ እውን ወዲ አብርሃም ኢኻ ወዲ ሰብ ንጥፉእ ክደልን ከድሕንን እዩ ዝመፀ በሎ ካብ ኦሪትን ነቢያትን ሓንቲ ቃል ካብ ክወድቕ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ
ተበሳይኩ እስመ ይቤሎኒ ቤተ እግዚአብሔር ናውር ወቆማ እገሪነ ውሳጻልች ኢየሩሳሌም ኢየሩሳሌም ንጽሕት ከመ ሀገር ወቆማ እገሪነ ውሳጻድቂ ኢየሩሳሌም ተፈሳይኮ እስመ ይቤሎኒ ቤተ እግዚአብሔር ናውር ወቆማ እገሪነ ውሳጻድቂ ኢየሩሳሌም ኢየሩሳሌም ህንስት ከመ ሀገር
እስመ ይቤሉኒ ቤተ እግዚአብሔር ወቆማ እገሪነ ስታይ ጻድቂ ኢየሩሳሌም ከመ ሀገር ፈሳይጎ እስመ ይቤሉኒ ቤተ እግዚአብሔር ወቆማ እገሪነ ውስተ ጻድቅ ኢየሩሳሌም ለሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነው ማቴዎስ ወማርቆስ ዘዜነው ለከ ክርስቶስ ወአምላኪ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና በኃይልኻ ደግፈና እሁድ ዓመትና ባረኸልና ቀድሰልና ብሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ብዕት እንጀራና ለመሃብ ንሓና ንዝበደሉና በደሎን ከም ዝሓደግናሎም በደልና ካብ ኩሉ ክፉኣት ድሕነና እምበር ናብ ፈተና ይተእትወና መንግስትን ሓይልን ክብር ለዓለም ናትካ እሞ ኣሜን። እግዝእትየ ማርያም ቅዱስ ገብርኤል መልኣኽ ሰላምታ ሰላም ለክም ብሕሊናኺ ድንግል ኢኺ ብስጋኺ እውን ድንግል ደእግዚኣብሔር ጸባኦት ሰላም ለካ ኣለኹ ንስኺ ካብ ኣንስቲ ብረቕቲ ኢኺ ብረኸርስኹም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ሓጢኣትና ካሓድገልና ንፍቁር ወድ ኢየሱስ ክርስቶስ ምንታና ምሕረት ለምንልና አሜን። እነሆ ወንጌል መንግሥተ ሰማያት ወንጌል ማቴዎስ ምዕራፍ 20 ካብ 29 ክሳብ መፈጸምታ ካብ ኢያሪኮ ክወፁ ከለዉ ከዓ ንብዙሓት ህዝቢ ሰዓብዎ እንሆ ድማ ክልተ ዕውራት ኣብ ወሰን መገዲ ተቐሚጦም ነበሩ እሞ ኢየሱስ ይሓልፍ ከም ዘሎ ሰሚዖም
ኦጎይታይ ወዲ ዳዊት መሓረና እናበሉ ጨርሑ እቶም ህዝቢ ድማ ስክብሉ ገንሕዎም ንሳቶም ግና ኦጎይታ ወዲ ዳዊት መሓረና እናበሉ ዓዊሎም ጨርሑ ኢየሱስ ከዓ ደው ኢሉ ፀውዖም እንታይ ክገብረልኩም ትደልዩ ከኣበሎም ንሳቶም ድማ ጎይታይ ዓይንትና ክኽፈታ በልዎ ኢየሱስ ድማ ራህራሃሎም ዓይንቶም ተንከየ እሞ ብኡ ረአዩ ሰዓብዎ ድማ ሰማይን ምድር አብዳሐልፍ ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ቅዱስ ኃያል ዘምሩ ለእግዚአብሔር ዘያድር ውስተ ጽዮን ወንግርዎሙ ለአሕዛብ ምግባሮ እስመ ተዘከረ ዘይትሐሰስ ደሞሙ እስመ ተዘከረ ዘይትሐሰስ ደሞሙ ዘምሩ ለእግዚአብሔር ዘያድር ውስተ ጽዮን ወንግርዎሙ ለአሕዛብ ምግባሮ እስመ ተዘከረ ዘይትሐሰስ ደሞሙ ዘያድር ውስተ ጽዮን ወንግርዎሙ ለአሕዛብ ምግባሮ እስመ ተዘከረ ዘይትሐሰስ ደሞሙ ዘምሩ ለእግዚአብሔር ዘያድር ወንግርዎሙ አሕዛብ ምግባሮ እስመ ተዘከረ ዘይትሐሰስ ደሞሙ
ከመንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 10 ካብ ቁፅሪ 46 ክሳብ ፍጻሜ። ናብ ኢያሪኮ ድማ ኣተዉ። ኢየሱስ ካብ ኢያሪኮ ምስ ደቀ መዛሙርቱን ምስ ብዙሕ ሕዝብን ክወፅእ ከሎ በርጤሜዎስ ማለት ወዲ ጢሜዎስ እቲ ዕውር ለማናይ ኣብ ወሰን መገዲ ተቐሚጡ ነበረ። ኢየሱስ እቲ ናዝራዊ ምዃኑ ምስ ሰምዐ ዓዊሉ ኢየሱስ ወዲ ዳዊት መሓረኒ ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና ኦ ወዲ ዳዊት መሓረኒ እናበለ ዓዊሉ ጨርሐ። ኢየሱስ ድማ ደው ኢሉ ፀውዕዎ በለ። ነቲ ዕውር ከዓ ፀዊዖም ኣጆኻ ተንስእ ይፅዋዓካ ኣሎ በልዎ። ንሱ ከዓ ነፀላኡ ደርቢዩ ዘሊሉ ናብ ኢየሱስ መፀ። ኢየሱስ ድማ እንታይ ክገብረልካ ትደሊ ኢሉ ሓተቶ። እቲ ዕውር ከዓ መምህር ክርኢ በሎ። ኢየሱስ ከዓ ኺድ እምነትካ ኣሕወየትካ በሎ። ብኡብኡ ረኣየ ኣብ መገዲ እውን ሰዓቦ። እዝኒ ዘለዎ እትሰምዕ ዘላቶ ይስማ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ግበሮ በአለበ ትፍስሕት በሃበ እለ ያስተሃምምዎ እስከ አቅርንቲሆ ለምስዋዕ አምላኬ የአንተ እገኒ ለከ እስከ አቅርንቲሆ ለምስዋዕ አምላኬ ያንተ እገኒ ለከ በአለበ ትፍስሕት በሃበ እለ ያስተሃምምዎ እስከ አቅርንቲሆ ለምስዋዕ
የአንተ እገኒ ለከ እስከ አቅርንቴዮ ለምስዋዕ አምላኬ አንተ እገኒ ለከ ግበሩ ባለበት ትፍስሕት በሀበ እለ ያስተሃምምዎ እስከ አቅርንቴዎ ለምስዋዕ አምላኬ አንተ እገኒ ለከ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንክብሪ መንግስቲ ክብሪ ምስጋና ንግባእ ኩሉ ሰዓት ንዘላለማ ዓለም አሜን። ወንጌል ሉቃስ ምዕራፍ 18 ካብ ፍቕሪ 35 ክሳብ ፍጻሜ። ናብ ኢያሪኮ ምስ ቀረቡ እንሆ ሓደ ዕውር ሰብኣይ ኣብ ጥቓ መንገዲ ተቐሚጡ ይልምን ነበረ። ህዝቢ ብኡ ክሓልፍ ከሎ ሰሚዑ ከዓ እዚ እንታይ እዩ ኢሉ ሓተተ። ንሳቶም ከዓ ኢየሱስ እቲ ናዝራዊ ይሓልፍ ኣሎ ኢሎም ነገርዎ። ንሱ ከዓ ንሱ ሽዑ ወዲ ዳዊት መሓረኒ እናበለ ጨርሐ። እቶም ቅድሚት ዝኸዱ ዝነበሩ ስቕ ክብል ገሰጽዎ። ንሱ ግና ወዲ ዳዊት መሓረኒ እናበለ ኣበርቲዑ ጨርሐ። ኢየሱስ ከዓ ደው ኢሉ ናብኡ ከምጽዎ ኣዘዘ። ናብኡ ምስ ቀረበ ድማ ኢየሱስ እንታይ ክገብረልካ ትደሊ ኣለኻ እናበለ ሓተቶ። ንሱ ከዓ ጎይታይ ኣዒንተይ ክሪአ በለ። ኢየሱስ ድማ ረአ እምነትካ እዩ ዘሕወየካ በሎ። ብኡ ረአየ ንኣምላኽ እናወደሰ ከዓ ሰዓቦ። እዞም ህዝቢ ኩሎም እውን እዚ ምስ ረአዩ ንኣምላኽ ኣመስገንዎ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ለእግዚአብሔር ላዕለ እስራኤል አብይ ስብሐቲሁ ወኃይሎሄ እስከ ደመናት ለእግዚአብሔር
ላይለ እስራኤል አብይ ስብሐቲሁ ወኃይሉሂ እስከ ደመናት አቡአ ኮቴተ ለእግዚአብሔር ላይለ እስራኤል አብይ ስብሐቲሁ ወኃይሉሂ እስከ ደመናት ለእግዚአብሔር ላይለ እስራኤል አብይ ስብሐቲሁ ወኃይሉሂ እስከ ደመናት ላይለ እስራኤል አብይ ስብሐቲሁ ወኃይሉሂ እስከ ደመናት ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ወንጌል ማቴዎስ ምዕራፍ 9 ካብ ቁጥሪ 26 ክሳብ መፈጸምታ ኣብ ኩላ እታ ሃገር እውን ዝንኡ ተሰምዐ ኢየሱስ ካብኡ ምስ ሓለፈ ክልተ ዕውራት ዓዊሎም ኦ ወዲ ዳዊት መሓረና እናበሉ ሰዓብዎ ናብ ቤት ምስ ኣተዉ እቶም ዕውራት ናብኡ መፁ ኢየሱስ ድማ እዚ ክገብር ከም ዝኽእል ዶ ተኣምኑ ኢኹም በሎም ንሳቶም ካ እወ ጐይታ ይበልዎ ንሱ ድማ ከም እምነትኩም ይኹነልኩም እናበለ ኣዒንቶም ተንከዮም ኣዒንቶም ከዓ ተኸፍታ ኢየሱስ ድማ ሓደ እኳ ከይፈልጥ ተጠንቀቑ እናበለ ብጽኑዕ ኣስምዓሎም ንሳቶም ግና ወፂኦም ኣብ ኩላ እታ ሃገር ዝንኡ ዘርግሑ ንሳቶም ክወፁ ከለዉ ድማ እንሆ ሓደ ጋንየን ዝሓደሮ ዓባስ ኣምጽኡሉ ኢየሱስ ነቲ ጋንየን ምስ ኣውፅኦ እታ ዓባስ ተዛረበ እቶም ህዝቢ ድማ ከምዚ ዝበለ ነገር ኣብ እስራኤል ኮቶ ኣይተረኣየን ኢሎም ተገረሙ ፈሪሳውያን ግና ንኣጋንንቲ ብሓለቓ ኣጋንንቲ የውፅኦም ኣሎ በሉ ኢየሱስ ከዓ ኣብ ቤት ጸሎት ኣይሁድ እናመሃረ ወንጌል መንግስቲ እናሰበኸ ኩሉ ሕማምን ኣብ ህዝቢ ዝነበረ ድናሰን እናሕወየ ኣብ ኩለን ከተማታትን ዓድታትን ይዘውር ነበረ
ብዙሕ ህዝቢ ምስ ረኣየ ዋሳ ከምዘየብለና ባጌር ጉፋዓትን ፋሕ ዝበሉን ነበሩ እሞ ራሕራሓሎም ሽዑ ንደቀ መዛሙርቱ እቲ እኽሊ ብዙሕ እዩ ዓየይቲ ግና ውሑዳት እዮም ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእ ከልብሎም ንልዎ በሎም ሰማይን ምድርን ክሓልፍ ሰማይን ምድርን ክሓልፍ ቃለይ ግና ይክሓልፍ ንበለ ጎይታ ኢየሱስ ክርስቶስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሃሌሉያ ሃሌሉያ አርዩ ነፍኖቶ አርዩ ነፍኖቶ ወንሁር ቤቶ ወንሁር ቤቶ እስመ እምጽዮን እስመ እምጽዮን ይወጽግ ይወጽግ ወቃለ እግዚአብሔር እምኢየሩሳሌም ቃለ እግዚአብሔር እምኢየሩሳሌም ንሳለማ ለመድኃኒትነ ንሳለማ ለመድኃኒትነ በትፍስሕት በትፍስሕት ተቀበል ዋለታቦት ተቀበል ዋለታቦት እስመ ዋካይእቲ ወብርሃን እስመ ዋካይእቲ ወብርሃን ሃሌሉያ አርዮ ነፍኖቶ ወንሁር ቤቶ እስመ እምጽዮን ይወጽግ ቃለ እግዚአብሔር እምኢየሩሳሌም ንሳለማ ለመድኃኒትነ በትፍስሕት ተቀበል ዋለታቦት እስመ ዋካይእቲ ወብርሃን ንሳለማ ለመድኃኒትነ ንሳለማ ለመድኃኒትነ በትፍስሕት በትፍስሕት ተቀበል ዋለታቦት ተቀበል ዋለታቦት እስመ ዋካይእቲ ወብርሃን እስመ ዋካይእቲ
ወብርሃን ወብርሃን ዋካየት ንሳለም በትፍስሕት ተቀበል ዋለታቦት እስመ ዋካየቲ ወብርሃን እስመ ዋካየቲ ወብርሃን ዋካየቲ ወብርሃን አቤት ንሳ ንሳለማ ለመድኃኒትነ በትፍስሕት ተቀበል ዋለታቦት እስመ ዋካየቲ ወብርሃን እስመ ዋካየቲ ወብርሃን ዋካየቲ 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 ወብርሃን ዋካየቲ ዋካየቲ በዕለተ ሰርቅ በእምርት ዕለት በዓልነ እስመ ስራቱ ለእስራኤል ውእቱ በእምርት ዕለት እስመ ስራቱ እስራኤል ውእቱ በዕለተ ሰርቅ በእምርት ዕለት በዓልነ እስመ ስራቱ ለእስራኤል ውእቱ ሰርግ
በእምርት ስራቱ እስራኤል ውእቱ ቀርነ በዕለተ ሰርክ በእምርት በአሊነ እስመ ስራቱ እስራኤል ውእቱ ቆሞ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ كل ጊዜ መሐረና ኩሉ ጊዜ ይቅር ይበለልና በቃል ወንጌሉ ዓይንተ ልቦናና የብርሃልና ብዑደተ ሆሳዕናሁ እግዚአብሔር አምላክ ኣብ ልብና ነጊሱ ንመላእ ህይወት ክመርሕ ፍቓዱ ንምምላእ ዓይንተ ልቦናና የብርሃልና ንበል ኣብ ሰማያት ትነብር ኣቦና ደሎም ከም ዝሓደግና በደልና ኣበሳና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስቲ ሓይል ክብርን ንዘለዓለም ናትካ ይሟኒ ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ሰላም ለካ ኣለኹ እስኺ ካብ ኣንስቲ ብረኽቲ ኢኺ ብማሕፀንከ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበል ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኖ ወንጌል መንግሥተ ሰማያት መንግሥተ ሰማያት ቀሪባላ እሞ እመኑ ተነስሑ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝድገር ቃል ባርኽ ንኽብሪ መንግሥቱ ክብርን ምስጋናን ዘለዓለም ንዑ ይኹን ኣሜን። ወንጌል ማቴዎስ ምዕራፍ 21 ካብ ፍቕዲ 1 ክሳብ 17 ናብ ኢየሩሳሌም ቀረቡ። ኣብ ደብረ ዘይቲ ናብ ዘላ
ዘላ ቤት ፋጌ በጽሑ ሽዑ ኢየሱስ ካብ ደቀ መዛሙርቱ ክልተ ልኢኹ ከምዚ በሎም ኣብ ቅድሚኹም ናብ ዘላ ዓዲ ኺዱ ብኡ እስርተ ኣድጊ ምስዕላ ክትረኽቡ ኢኹም ፈቲሕኹም ከዓ ኣምጾለይ ዝኾነ ሰብ ሓደ ነገር እንተበለኩም ጎይታ ይደልዮም ኣሎ በሉ ብኡ ድማ ክሰዶም እዩ እዚ ከዓ እዚ ኩሉ ዝኾነ እቲ ብነቢይ ንኢየሩሳሌም እንሆ ንጉሥኪ ነዋሕ ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ዝተባሃለ ምእንቲ ክፍጸም እዩ ደቀ መዛሙርቱ ድማ ከይዶም ከምቲ ኢየሱስ ዝኣዘዞም ገበሩ ነታ ኣድግን ነታ ዒሉን ኣምጽእሉ ክዳውንቶም ድማ ኣብ ዝባነን ጎዝጎዝሉ ኢየሱስ ከዓ ተወጥሐን እቶም ህዝቢ ምምልኦም ድማ ክዳውንቶም ኣብ መገዲ ኣንጸፉ ክልቲኦም እውን ካብ ኣእዋም ጨንፈር እናሰልዑ ኣብቲ መገዲ ንስንሱ ነበሩ እቶም ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ከዓ ሆሳዕና ንወዲ ዳዊት እቲ ምስም እግዚኣብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም እናበሉ ይጭርሑ ነበሩ ናብ ኢየሩሳሌም ምስታተወ ከዓ ብዘላታ ከተማ መን እዚ እናበለት ተናወፀት እቶም ህዝቢ ድማ እዚ ነቢይ ኢሳይያስ ነቢይ ኢየሱስ በዓል ናዝሬት ናይ ገሊላ እዩ በሉ ኢየሱስ ኣብ ቤተ መቕደስ ኣትዩ ኣብ ቤተ መቕደስ ውሽጢ እውን ዝሸጡን ዝነበሩ ኩሎም ሰጎጎም ጠረጴዛታት መሽረፍትን መናብር ሸየጥቲ ርግብን ገልበጠ ቤተይ ቤት ጸሎት ክበሃል እዩ ዝብል ጽሑፍ ኣሎ ንስኻትኩም ግና በዓቲ ጓሓሉ ዝገበርኩምዎ በሎም ኣብ ቤት መቕደስ ከዓ ዕውራትን ሓንካሳትን ናብኡ መፁ ንሱ ድማ ኣሕወዮም ሊቃነ ካህናትን መምህራን ሕግን ግና ነቲ ዝገብሮ ተኣምራትን ህፃናት ድማ ኣብ ቤት መቕደስ ዓዊሎም ሆሳዕና ንወዲ ዳዊት ክብሉ ምስ ረኣዩ ሓረቑ እዚኣቶም ዝብልዎስ ትሰምዑ ዘለኻ በልዎ ኢየሱስ ከዓ እወ እቲ ካብ ኣፍ ቆልዑን ህፃናትን ምስጋና ደለኸ ዝብል ዶ ኣየንበብኩምን ኢኹም በሎም ሓዲግዎም ድማ ካብታ ከተማ ወፂኡ ናብ ቢታንያ ኸደ ኣብኡ እውን ሓደረ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታና ንደቀ መዛሙርቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሃሌሉያ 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 ሰመያ አብርሃም ሰመያ አብርሃም ወይቤላ ዛቲ ዕለት ባለ እግዚአብሔር ንፍሑ ቀርነ በእምርተ ዕለት በዕለተ ሰርክ በእምርተ ዕለት በዓልነ ሶበ ተዘከርናሃ ለጽዮን ሃሌሉያ ሃሌሉያ ሃሌሉያ
ሰማያ አብርሃም ወይቤላ ዛቲ ዕለት በዓለ እግዚአብሔር በዕለተ ሰርክ በምርት ዕለት በዓልነ ሶበ ተዘከርና ለጽዮን ንፍሑ ቀርነ ንፍሑ ቀርነ በዕለተ ሰርክ በዕለተ ሰርክ በእምርተ ዕለት በዓልነ በእምርት ዕለት በዓልነ ሶበ ተዘከርናሃ ለጽዮን ሶበ ተዘከርናሃ ለጽዮን ተዘከርናሃ ለጽዮን ሶበ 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 ተዘከርናሃ ተዘከርናሃ ለጽዮን እማፈደጪ ኢኮህ ጻናት አስተዳሎከ ስብሐት በእንተ ጸላኢ ከመ ትንስቶ ለጸላኢ ወለገፋኢ ማፈደጭ አስተዳሎከ በእንተ ጸላኢ ከመ ትንስቶ ለጸላኢ ወለገፋኢ ማፈደጪ ኢኮህ
አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገፋኢ ማበደቅ አስተዳሎከ በእንተ ጸላኢ መትንሰቶ ለጸላኢ ወለገባኢ አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገባኢ መሐረነ ሳለነ ወረሰነ ድልዋነ ለሰሚዐ ወንጌል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 11 ካብ ቁፅሪ 1 ክሳብ 11 ናብ ኢየሩሳሌም ንምእታው ጥቓ ደብረ ዘይቲ ናብ ደቀ መዛሙርቱ ናብ ደቀ ዘለዋ ቤት ፋጀን ቢታንያን ምስ ቀረቡ ክልተ ካብ ደቀ መዛሙርቱ ለኣኸ ከምዚ ድማ በሎም ኣብ ቅድሜኹም ናብ ዘላ ዓዲ ኺዱ ናብኣ ምስ ኣተኹም ከዓ ሽዑ ሰብ ዘይተወጥሖ እሱር ፃዕብ ክትረኽቡ ኢኹም ፈቲሕኹም ኣምፁለይ ገለ ሰብ ስለምንታይ እዚ ትገብሩ ኣለኹም እንተበልኹም ጎይታ ይደልዩ ኣሎ ብኡ ነጀው ክሰዶ እዩ በልዎ ምስ ከዱ ከዓ እቲ ፃዕብ ኣብ ደገ ኣብ ጥቓ መገዲ ተኣሲሩ ረኺቦም ፈትሕዎ ካብቶም ኣብኡ ደው ኢሎም ዝነበሩ ከዓ ገሊኦም ነዚ ፃዕብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ከምቲ ኢየሱስ ዝበሎም በልዎ እሞ ሓደግዎም ነቲ ፃዕብ ከዓ ናብ ኢየሱስ ወሰድዎ ክዳውንቶም ውን ጎዝጎዝሉ ኢየሱስ ከዓ ተወጥሖ ብዙሓት ኣብቲ መገዲ ክዳውንቶም አንጸፉ ካልኦት ከዓ ካብቲ ኣብ ግራሁ ዝነበረ ኣዋም ጨናፍር ሰሊዖም ይንስንሱ ነበሩ እቶም ዝመርሑን እቶም ዝስዕቡን እቶም ዝስዕቡን ከዓ ከምዚ እናበሉ ይጭርሑ ነበሩ ሆሳኢና ብስም እግዚኣብሔር ዝመጽእ ብሩኽ እዩ እታ ትመጽእ ዘላ መንግስቲ ኣቦና ዳዊት ብርኽቲ እያ ሆሳኢና ኣብ ኣርያም ኢየሱስ ኣብ ኢየሩሳሌም ምስ በጽሐ ናብ ቤተ መቕደስ ኣተወ ኣብ ዙርያኡ ግልጽ እናበለ ድማ ምስ ረኣየ መሲ ነበረ እሞ ምስቶም 12 ናብ ቢታንያ ከደ እትሰምዕ ዘላቶ ይስማዕ ሃሌሉያ ሃሌሉያ ሃሌሉያ
ሃሌሉያ ወትቤ ጽዮን አርሄ ወሊ አናቅጸ ይባኡ ሕዝብ ብዙሃን ወያእትዞ እብነ እንፍኖት ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም ሃሌሉያ ሃሌሉያ ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም ወያእትዞ እብነ እንፍኖት ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም እምነንፍኖት ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና ወያእትቶ እብነ እንፍኖት ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና
ሆሳዕና በአርያም ጌሩ ሆሳዕና ምስራቀ ፀሐይ እስከነ ዓረብ ይትአኰት ስሙ ለእግዚአብሔር ለእግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓረብ ይትአኰት ስሙ መልዕልተ ኩሉ አሕዛብ ምስራቀ ፀሐይ እስከነ ዓረብ ይትአኰት ስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓረብ ይትአኰት ስሙ እግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓረብ ይትአኰት ስሙ ለእግዚአብሔር እግዚአብሔር መልዕልተ ኩሉ አሕዛብ ቆሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ
ቅዱስ ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና አውደ ዓመትና ባርከልና ቀድሰልና ካብ ማእሰር ሓጢአትና ፈትሕኻ እስኻ ክበረልና ኣብ ሰማያት ትነብር ኣቦና ربنا كاي قدس مسالنا سماي ولما بيونا كوكبنا برافنا يدنا نسمعنا لنا كمان መንግሥተ ሰማያት ቀሪባ ያሞ እመኑን ተነስሑን። ወንጌል ሉቃስ ምዕራፍ 19 ካብ ቁጥር 28 ክሳብ መፈጸምታ ኢየሱስ እዚ ምስ ተዛረበ ናብ ኢየሩሳሌም ክድይብ ቅድሚኦም ከደ ናብ ቤተ ፋጌን ቢታንያን ኣብ ጥቓ ደብረ ዘይቲ ዝበሃል እምባ ምስ ቀረበ ካብ ደቀ መዛሙርቱ ከምዚ ዝስዕብ እናበለ ክልተ ለኣኸ ናብዛ ኣብ ቅድሚኹም ዘላ ዓዲ ኺዱ ኣብ ኣምስዓተኹም ሰብ ዘይተወጥሖ እሱር ፃዕቢ ክትረኽቡ ኢኹም ንዑ ፈቲሕኩም ኣምፅዎ ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጐይታ ይደልዮ ኣሎ በልዎ። እቶም ዝተላእኩ ኸይዶም ከምቲ ዝበሎም ረኸቡ። ንሳቶም ነቲ ፃዕቢ ክፈትሕዎ ከለዉ ዋናታቱ ነዚ ፃዕቢ ስለምንታይ ትፈትሕዎ ኣለኹም በልዎም። ንሳቶም ድማ ጐይታ ይደልዮ ኣሎ በልዎም። ናብ ኢየሱስ እውን ኣምፅዎ። ኣብቲ ፃዕቢ ክዳውንቶም ምስ ጐዝጐዙ ከዓ ንኢየሱስ ኣብኡ ኣወጥሕዎ። ንሱ ክድይብ ክኸይድ ከሎ ክዳውንቶም ኣብ መገዲ ኣንጸፉ። ናብ ጥቓ ቁልቁል ደብረ ዘይቲ ምስ ቀረበ እቶም ደቂ መዛሙርቱ ብሙሉኣቶም በቲ ዝረኣይዎ ኩሉ ሓይልታት ክሕጐሱን ንኣምላኽ ብዓብዪ ድምፂ ከመስግንዎን ጀመሩ። እቲ ብስም እግዚኣብሔር ዝመጽእ ንጉስ ብሩኽ እዩ። ሰላም ኣብ ሰማይ ክብሪ ብኣርያም እውን በሉ። ኣብ ማእከል እቲ ህዝቢ ዝነበሩ ገሊኣቶም ፈሪሳውያን ከዓ መምህር ንደቂ መዛሙርትኻ ገሱጾም በልዎ። ኢየሱስ ከዓ እዚኣቶም እኳ ስቕ እንተበሉ እዞም ኣማን ክጭድሩ እዮም እብለኩም ኣለኹ ኢሉ መለሰሎም። ኢየሱስ ንኢየሩሳሌም ከም ዘልቀሰላ ኢየሱስ ናብታ ከተማ ቀረበ። ምስ ረኣያኻ ከምዚ ኢሉ ኣልቀሰላ። ኣየ ንስኺ በዚ መዓልቲ እዚ ንሰላምኪ ዝኸውን ነገር ፈሊጥክዮ እንተትኾኒ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀጽሪ ቐጺሮም ዝኸቡኺ መዓልቲ ክትመጽእ እያ እሞ በትን ከዓ ከጽውዑልኪ እዮም። ዘመን ምሕረትኪ ሰኣን ምፍላጥክሲ ንዓኽን ኣባኽን ዝነብሩ ደቅኺን ምስ ሓመድ ክጽንብሩኺ እምኒ ኣብ ልዕሊ እምኒ እውን ኣይክሓጉልክን እዮም። ኢየሱስ ናብ ቤተ መቕደስ ኣትዩ ከዓ ነቶም ዝሸጡን ዝሻየጡን ዝነበሩ ቤተይ ቤተ ጸሎት
ክትከውን እያ ዝብል ተጻሒፉ ኣሎ ንሳቱን ገና በዓት ወሓሉ ገበርኩማ እናበለ ቆውጾም ጀመረ ዕለት ዕለት ከዓ ኣብ ቤት መቕደስ ይምህር ነበረ ሊቃነ ካህናትን መምህራን ሕግን ዓበይቲ ህዝብን ድማ ክቆትልዎ ይደልዩ ነበሩ ብዘሎ እቲ ህዝቢ ግና ብተመስጦ ይሰምዖ ስለ ዝነበረ ዝገብርዎ ሰኣኑ ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጌታ ኢየሱስ ክርስቶስ ሃሌሉያ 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 ሃሌ ሃሌ ሃሌሉያ ባርኮ ያዕቆብ ለይሁዳ ወሉ ወይቤሎ ሃሎ ንጉስ ዘይወፅእ እምኔከ ዘያጽብ በወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ባርያም ሃሌሉያ ሃሌሉያ ዘያጽብ በወይን ልብሶ ወበደመ አስካለ ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ባርያም ሆሳዕና ባርያም ይብሉ ሆሳዕና ባርያም
ያጽብ በወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ሆሳዕና በአርያም ይብሉ ሆሳዕና በአርያም ዘየሐስብ በወይን ልብሶ ወበደመ አስቃል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ሆሳዕና በአርያም ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ አጽንዓ መናስክተ ሆሃትች ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ አጽንዓ መናስክተ ሆሃትች ለአምላኬ
ጽዮን እስመ አጽንያ أبانا بأمن تترعي زي كوني أبزي أمنتي كنقص نتسنو تزغحدو العلتي مو እግዚአብሔር አምላክ ቀዳማይ ምርጫና ኸውን ባዕሉ ብፀጉ ይደግፈና ንበላ ኣብ ሰማያት ትነብር ኣቦና ስምካ ይቀደም ስምካ ይቀደም መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ገናና መዓልና ዝበደለና በደሎም ከም ዝሓደግና በደለና ሰማይ ነገርና ካብ ኳለና እምበረ ፈተና ይተትወና መንግሥትን ሓይልን ክብርን ንሕና ዘለዓለም ናትካ እዮም ኣሜን ዋዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ባሕና ድንግል ኢኺ ስጋሆን ድንግል ኢኺ ሓደ እግዚአብሔር ጎይታ ሰራዊት ሰላም ለክለኹ ምስራውን ስብረት ኢኺ ፍረሳትንኩም ብልኹ ይኹም ወምልዕተ ጸጋ እግዚአብሔር ሳቢዩ ወስስ ደስ ይበልኪ ኃጢአትና ሓድገና ናፍትወ ኢየሱስ ክርስቶስ ምንታና ማሕፀብንና አሜን ኖ ወንጌል መንግሥተ ሰማያት መንግሥቶ ወጽድቆ ዘአወፈይ ናወፈይ መንግሥተ ሰማያት ቀሪባ ያሞ መኖን ተነስሖ እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንክብሪ መንግሥቱ ክብሪ ምስጋና ዝግባእ ሎምን ኩሉ ሰዓት ንዘለዓለመ ዓለም አሜን ወንጌል ዮሐንስ ምዕራፍ 12 ካብ ፍቕዲ 12 ክሳብ 19 ንጽብሒቱ እቶም ንበዓል ዝመፁ ብዙሓት ህዝቢ ኢየሱስ ናብ ኢየሩሳሌም ከም ዝመጽእ ሰሚዖም ቀናፍርኦም ስየ ኣልዒሎም ክቕበልዎ ወፁ ዓዊሎም ከዓ ሆሳዕና እቲ ብስም እግዚኣብሔር ዝመጽእ ንጉስ እስራኤል ብሩኽ እዩ በሉ ከምቲ ኣብቲ ኢየሩሳሌም ኣይትብሪ እንሆ ንጉስኪ ኣብ ጻዕቢ ኣድጊ ተወጢሑ ይመጽእ ኣሎ
ዝብል ተጻሒፉ ዘሎ ኢየሱስ ጻዕባ ኣድጊ ረኺቡ ተወጥሖ ደቀ መዛሙርቱ ነዚ ነገር እዚ ቅድም ኣየስተውዓልዎን ኢየሱስ ምስ ከበረ ግና ሽዑ ነዚ ነገር እዚ ብዛዕባኡ ከም ዝተጻሕፈ ንሳቶም እውን እዚ ከም ዝገበሩሉ ዘከሩ እቶም ንኣልዓዛር ካብ መቃብር ፀዊዑ ካብ ምውታት ከተንስኦ ከሎ ምስኡ ዝነበሩ ህዝቢ ከዓ ይምስክሩ ነበሩ ስለዚ እቶም ህዝቢ እዚ ተኣምራት እዚ ምግባሩ ሰሚዖም ክቕበልዎ ወፁ ሽዑ ፈሪሳውያን ንሕድሕዶም ሓንቲ እኳ ክትገብሩ ከም ዘይትኽእሉ ትርእዩ ዘለኹም እንሆ በዓሎሙ ደድሕሪኡ ይስዕብ ኣሎ ተባሃሉ ብወዲ ዝኣምን ናይ ዘለኣለም ህይወት ኣላቶ ሃሌሉያ ባኡ ውስተ ሃገር ወበዊአክሙ ትረክቡ እዋለ አድግ እሱረ ፍትወ ወአምጽእዎ ሊተ ፍትዎ ወአምጽእዎ ሊተ ፍትዎ ወአምጽእዎ ሊተ ፍትዎ ወአምጽእዎ ሊተ ፍትዎ ወአምጽእዎ ሊተ
ስምከ ይቀደስ መንግሥትከ ትምጻእ በአብ ሰማይ ከመ በምድር ይሁን ዕለት ምግብና ንሕና ንዝበደልና በደሎም ከም ዝሓደግና አሜን። ኣተሓወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። እቲ ምእንታኻ ዝልምኖን ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቲ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓውያ ኣብ ዝመፆ ግዜ ሕፂቱን መርዓውያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉን ክብርዶምን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉን ክብርዶምን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ሃበና። ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ እግዚኣብሔር ንስኻ ኢኻ በኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ። ኣብ ርእሳ ክውሑ እዚኣ ድማ ንቤተ ክርስቲያን ካንፅየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክበካያ ምድሪ ኣሰርካዮ ኣብ ሰማይ ዝተኣሰረ ኸውን እያ ምድሪ ፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ሓጥን በደኛም ዝኾንኩ ባይ ብቓል ባሪኾም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ባይ ብቓል ባሪኾን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎሞ ጎይታ ኩሉ ሓጢኣቶም ንሕረገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት
معات كازر حقي محلت كاز بزح صادقنا عين باريخ حتياتي سريلي نخلهم سوتنا نستم بارت كون كابلن كمرقمنا دحنهم اوغيتا بنزاربون بنسرحون بنحاسبون كلنا عقا تبدلناكا حدقلنا سريلنا نحسيلنا يقربلنا እግዚአብሔር አምላኽና ንስኻለዋ መፍቀር ሰቢኻ እሞ ወጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኻን ፍትሓዮም ሓጢአተኛን ዝኾንኩና ኢና ገልጋሊ ኢኻን ፍትሓኒ ወጎይታ ነብሲ ባሪኻ ቅዱስ አቡነ እንጦንዮስ أعرف نبصان باباساتنا أبا سينودا أبا مكاريو ذكرهم أملاخنا نبص عمتاتنا نوعد مراتن بزرق مسلام حلولنا وقيتها نمرحتها قرن نمم حدرتن فرحات سمكان مستوعال كان طبب كان ملأيهم أو قيتها نليك أنا باباساتنا بسكوباساتنا غساوستنا جاقوناتنا أنا قسم مزمران دناقلن ملكوساتنا ردان طوارن زيبلن زغتاماتن سبوتنا نسنا أرقوتنا تاناتنا بزا قدس بيت كريستيان كويمان زلون زخان كلهم مذكر بإملات كرسوساتنا عيوم نفسات أقبل بقون عيمانو صنيعهم زعرفوا أبوتاتنا نديتنا نحواتنا نحاتنا نبذ أبارت كاب سبوتنا نستن أرقوتنا تاناتنا ناهم أبراهام أسكال مريم ولا جبريل ولا كيروس إيه مريم نفس كلهم سماعتات نفسهم مس أبراهام يساقني يعقوبنا نبرنا أنا وكاب كل بدل المرجمن كاب قعدتن كاب حسيقا محل مجازنا دحنا بخدت مرخصة مسكحات لوت عمارة مسارة ماويان كام مصنبارة دحنا أو قويتا طببن حيل لبن مستوعلنا يمرون هبنا كل ساعة كاب زفتاتنا كل قبر سيطان كاب حج خسام نزل عالم فتي من خمن الحق برنا أو قويتا فقاد كان دليت كان كل ساعة نفصم هبنا سمنا مسكولن كل ساعة سماعتاتن أما انقصة سماعات مصحفه وصحف لنا بقيتنا يذكر سوس مسؤول منفس قدسن مسكانا سلطان ابو زلك على من كل ساعة نزل عالم آمين بارخلهم
بسم آبن ولدن منفس قدسن حدا أملاق منفس قدس بآخاب سماع سماعات ويريدون نزمسوات زطل لله زقدس اللان زعلت زي أخندي تفريها ساعة زي أخندي تسدمم يا سلام እግዚአብሔር مساين مسكلكم من تخلوا بزمنا عم بفرحاتن قومون صليون መኳንንት አርህው ሆሃተ መኳንንት አርህው መኳንንት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት መኳንንት አርህው ሆሃተ መኳንንት ሃተ መኳንንት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት እግዚአብሔር አምላከ ኃያላን ውእቱ ዝንቱ ንጉሠ ስብሐት
ተመኳንንት ንጉሰ ስብሐት አምላከ ንጉሰ ስብሐት ንጉሰ ስብሐት ይባእ አምላከ ምሕረት ይባእ አምላከ ምሕረት ይባእ አምላከ ምሕረት ይባእ አምላከ ምሕረት ይባ ንጉሰ ስብሐት ንጉሰ ስብሐት ይባእ አምላከ ምሕረት ይባእ አምላከ ምሕረት ይባእ አምላከ ምሕረት ይባእ አምላከ ምሕረት ይባ ንጉሰ ስብሐት ይባ ንጉሰ ስብሐት ይባእ አምላከ ምሕረት ይባእ አምላከ ምሕረት ይባእ አምላከ ኩሉ ዘገብራ ለጽድቅ ጻድቅ ያከብር ሰንበት ይብል ፈላሲ ዘገባ ሀበ እግዚአብሔር ይፈለጠንኖ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ ምእመናን ጊዜ ቅዳሴ ወይስ መጻሕፍት ቅድሳት ወይተመተወም ቁርባን ይሰደድም ቤተ ክርስቲያን እስማሰነ እግዚአብሔር ሳቅረቆ ሰማያዊ ንጉሠ ሥጋ ወመንፈስ ከመዝ አሮን ሐዋርያት ወርቅ እንተ ውስቴታ ምንዓው ህብስት ዘወረደ እምሰማያት ወበሕይወት ለኩሉ ዓለም ወይታነ ቁርባን ዘናኻን ዘቕርቡን ምንቶም ዘምፅን ዘክር ንኸሎም ኣብ ሰማያት ዘሎ ዓፅሚ ሃበ ምስ በለጠድና በዛዕለት ዚያና ባኻ ዘምፃሉ ባሪኻ ተቐበል ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕቲ ኣቦና ኣብርሃምን ካብታ መለትካ ኣብተ ሳንቲም ዝተቐበልካ ከምኡውን ብዙሕን ውሕድን ዕቡን ግድን ዝኾነ ናይ ባለትካ እማኸም ተቐበል ኣባይቶም ካብ ኩሉ ሰናያት ካብ ላ ቅዱስም ከም ዘከሩ ናብ መንግሥትኻ ዘክሮም በዝኡ ንዘለዓለም ኣይትሕደጉም ጎይታ ገጽካ ደለኹ ናትካ ገጽ ደለኹም ገጽካ ባይቲ ምለቶ ቕጢዕኻ ድማ ካብ ባርያኻ ኣይትፈለይ ረዳ ኹነኒ ኣይትግደፈና ኣምላኸይን መድሓኒን ኢኻ መሸለላ ኣይትበለኒ ኣውሎግዮስ ሲርዮስ ኢየሱስ ክርስቶስ ወድያው እግዚኣብሔር
አጊዮስ ማንጦስ ፓልማ መንጦና ላቲኖንያ ሚን ክርስቶስ አምላኽና ዝሕብስ እዚ ንስሬት ሓጢኣት ዝኻመ ክኸውን ብሓቂ ብየማንካ እተቢድካውን ባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስ እዚ ንስሬት ሓጢኣት ዝብኻ ይኹን። ጎይታ ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብርቶፍታን ብሽቱን ከም ዝገነዝኻ እሞ ከም ዝተመርካሎም ከምኡ ስመረልና። አሜን። ካብ እግዚአብሔር አብ ስሬት ሓጢኣት ንምርካብ እዚ ቅዳሴ እዚ ዝዕብየ ዝቕበል ይኹን ሓይልን በረኸትን ብርሃንን ቅዳሴ ነታ ቤተ ክርስቲያን እንቲያ ይኹን። አሜን። እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንናዊስ መርከብን ኤልያስ ኣንባቀን ሚሎስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ ክልተ ሳንቲም ካብ መበለት ዝተቐበልካ ከምኡውን ሓጥ ባሪኻ ምባእን ቁርባኑን ተቐበል በጃ ሓጢኣት ይኹን ብዝመፅእ በዛ ዓለም ዝምፅእ ሰናይ ዋጋ ፍደየሉ ምን ኩሉ ሰዕን ንዘለዓለም ዓለም አሜን አሜን አሜን። እግዚአብሔር ይርኤኒ ወአልቦ ዘያሃጣኒ ውሰብሔር ሱር ሄ ያሃድረኒ ወሃበ ማዕረፍት ሐፀነኒ ሜጣ ለነፍሴ ወምርሃኒ ፍኖተ ጽድቅ በእንተ እስመ ዚአሁ እመኒ ሆርኩ ማእከለ ጽላተ ሞት ይፈሮ ለኩ እስመ አንተ ምስሌ በትርከ ወቀስታምከ ማንቱ ገሰጻኒ ወሰራይ ከማዕደበ ቅድሜ በአንጻሪሆም ለለይሳቅ ዮኒ ወአጽሐርከ በቅብረሴ ጽዋይ ከንጽኑ ወያርዊ ምሕረትከ ልወኒ በኩሉ መዋዕለ ሕይወቴ ከመ ታንብረኒ ቤቶ ለእግዚአብሔር ለነዋ መዋዕል። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻ ናብ መርዓ ዝኸድካ እሞ ዝባረኽካሉ እምነት ማይ እውን ናብ ወይኒ ዝለወፅካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባረኮ ኣንፀሃዮም ኩሉ ሳዕኒ ህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን መላእ ንሰናይ ነገርን ህይወትን መድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሳዕን ንዘለዓለመ ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽሑን ጥዕምን በረኸትን ይኹን። አሜን እግዚአብሔር አምላኽና ብሩኽ ይኹን። አሜን ጎይታና መድሓኒናን ኢየሱስ ክርስቶስን ብሩኽ ይኹን። አሜን መጠናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስን ብሩኽ ይኹን። አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ ይኹን። አሜን ኩሉ ዋሕድ ጎይታና መድሓኒናን ኢየሱስ ክርስቶስን ብሩኽ ይኹን። አሜን ንኹልና መጠናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስን ብሩኽ ይኹን። አሜን ዘለዓለም ማዕረን ዝኾንን ስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባኣሎምን ኩሉ ሰዓን ዘለዓለም ዓለም አሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ ናይ መልከ ጼዴቅን ኣሮን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ቀበለልካ ንበል። አቡነ ዘበሰማያት ተንብራቦና ስምካ ይቀደስ መንግሥትካ ትምጻእ ፈቃድካ እንታሰብና ከምኡ ድማ ምድሪ ይኹን። ንዕለት መግብና ለማሃበና ንሕናን ዝበደሉና በደሎም ተሓደግናሎም በደልና ንሕሳናንግን ካብ ክፋድናና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢሉ ኣሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕድናኸ ድንግል ኢኸ ብስጋኹን ድንግል ኢኸ እደ እግዚአብሔር ጽባሕ ጎይታ ሰላም ሰላም ለክሉ ስምኩም ተጸጋ እግዚአብሔር ፍስል ስለስልካ ኃጢአትና ንፍቱ ኢየሱስ ምንታና ምሕረት ለምንልና ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትካን ቁርባንካን ብብሩ ገጹ ይቀበለልካ ጎይታ ከተድሕነን ንስመር መል ሰለስተ ጊዜ ጎይታ ክተድሕን ስመር ጎይታ ክተድሕን ስመር ጎይታ ክተድሕን ስመር ሓሳብ ኣብዘ ዘለናዮ ብፍርሃት እግዚአብሔር
መንፈስ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ወይዜብዋ ኩሎሙ ጽድቆሰ ለእግዚአብሔር የሎ ለዓለም ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም አሜን። ሃሌሉያ እግዚኦ ተሳለነ ምስለ ሰናይ ነገር ዝገበረልና የቅረባሃል እግዚአብሔር አቡነ ጎይታናን አምላኽናን መድሓኛን ኢየሱስ ክርስቶስ ተመስግነለና ሰቢርናን ረዲምናን ይሓልዩናን ኣቕሪቡናን ተቐቢለናን እዩ ተማዕቂብናን ኣጽኒዕና ክሳብ ሰዓዝያውና ፅሕና ይሕጀው መዛቕድስ ዕለዝያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ኩሉ
أوش تخلى قبرنا مسجنا كالنا سلا تصور كالنا سلا داخلنا زحل كالنا نبخا وسلا زغرب كالنا زتقبل كالنا سلا زعقب كالنا زسمع كالنا كالنا سعزيا وسلا زبتع كالنا مسجنا كالنا يسوع استبقي كما እግዚአብሔር ወይስሐል ላዕሌነ ኩሉ ጊዜ ብሰናይ ግብሪ ምእንታና ጸሎትን ልማነኑን ካብ ቅዱሳን ክቕበል ካብ ዝብርቕ ምስጢር ብሓድነት ንምቕባል ኳዓት ገብረናን ኃጢአትና ስሬልና እንድለይን ለምኑ كل زمن هوتنا ناخا بمبرا بفصم سلام كنفصم هابلنا كل خناعة كل مكران حبون قل دخلنا كل كبر سيطان مغرخفا سبات من العسلان هو ويتا كبار آمين كاب كل حزب خاونا آمين كاب زريات قدوس تابوت زونا آمين حيث نحن رجل سلطان ذهبنا نساخا مخابر خفات حننا بالها بلا فتن عيدت والنحل ودخا ويتانا نملخنا مدحنينا ميس كرسوس من تفقر سبيل بزقبرو محلة نقلتها مساقا مع رمزخنا محوي منفذ قدس مسكانا عن كبر صنعات مزلكا لو من كل ساعة نزل آدم آدم آمين آمين لا مذكرتا مسكانا بزحن وحدن حبون قرن زغرو كوبنا دلي جوون زي بلام دليتهم من قصة سما يقبل اللهم زل كله قبر بركات سلطان باتو እግዚአብሔር አምላክን ጸልዩ በእንተ ለያበውኡ መባ
ተሳለና ምስለ መንፈስከ ኢየሱስ ክርስቶስ ምስጋና ማይ ሓደ ዝኾንካ ንጽና ያብቃና ምሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻኻ መንተ ድሕነት ዓለም ነውሪ ዘይብል መስዋዕት ከም እትኸውን ናቅዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ ዝንከትካሪ ነዚ ሕብስቲ እዚ ባረኮ ነዚ ጽዋ እዞም ቀድሶ ንኽልጥዮምን ኣንጽሓዮም ነዚ ሕብስቲ እዚ ንስኻ ክኸውን ከለውጦ ኣብዚ ጽዋ እዚ ተቐድሐ ወይን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹኑ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርቕብ ዝኾነ ሰማያዊ ኣቦኻ مساق معلوم حوي مزغنا مفقد سلم كل ساعة العالم عالم معها مساق سلسة مع سلسة ليد نوش كان المقابل أبز برقط على زان ميرنا لنا من داوي وسقى خمس جنود كم داوي يسيف لي كلمة موسن كبر بوقسانة حرفتن كعبان ولد من فقد سلم خوام يوم ولد كل ساعة نزل عالم عالم آمين ና የቦታትና ሐዋርያት ትእዛዝ ሰብ ኣብ ልዕሊ ብፃእ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንኣትን ጽንና ይሕድር ስግዱ كاباناني حاتيات ما أسرت بدك كل سنة عندك مزام تخان سان زونا قلقل تخان واريات وفي الكامل بس كل تحرك كلام من بس كل تقبلون زحدكم لهم حاتياتهم كحد قلمي زي حالكم لهم كنا حاتياتهم ما يكحد قلمي نسبة كاية محجون هل تقدس في كريستيان كا كل جزينا يكنا سرعة مسرون زانا قلقل تخاف زعلم زي حاتيات كسرين كل ما أسر زعمة زعان كفتون كاسرون أو قيتان سلطان كنا تبكايها حجها مفكر سب كم حالت كان من لنا من تزمبارتك سبوتنا نسنا بتاتين أبيتاتين حواتين حاتين من تايم من تدخل تقوم كعقل قالي خاون أبقد ما سوي خارج سمادنا مدلو كل من منان مع من تم من كارلنا مقدم حالت كسر قالنا كل من سرحت يدنا ورسلنا وقيتا فريدنا بدفرت كيف لتنا بساتات بتنقل كنا بفات دي بقبر كنا بمزرعة ويكافتات مسان تبدلنا كا نايسم دخان تفلتي خام أولو وعم كرسب كيدا كل فترتني حتيات ناصر يتابعنا بارخنا قدسنا ناس عقبرنا كل زغام بتحيون وقويتا عيرف نفساتا قرتي قائماتك نهم أبراهام أسكال مريم ولت جبريل ولت جيروس إيتا مريم نفس كلهم سماتات إترانا نفس عرفتها بلنا نحن ما فرح السم كامل عنا قدوس فقار كامل فتصا مصنع عنا أولو وحقويتنا ملغنا مدحنا يذكر سس من تفقر سبيل بزقبر محرة نقرة مسخة محرم حكم زغن منفس قدسن مسكانا صنعة بوزل لك من كل ساعة نزل عالم እግዚአብሔር ፍርሃቱን ጥበቡን ክጎምን ትመኳንንትን ሰበስልጣንን ለምን አሜን ወጎይታ በምህረትካ አቅረበልና እግዚአብሔር ነፍስ ወከፍ ዝጥዕመን ዝዕሾን ድሌቱ አቀዲሙ ከሓስበሉን ከሓልየሉን ምን ኩሉ ዓለም ንለምን አሜን ወጎይታ በምህረትካ አቅረበልና እግዚአብሔር በመገዲ የማን ክመርሖም ናብ መሕደሪዮም ከኣብ ሰላም ምን ትክመልሶም ምን ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን
አሜን። ጎይታ ብምሕረትካ ቅር በለልና። እግዚአብሔር ንናይ ዕለቱ ሲሳይ ምን ተሰርዓሎ ምን ጽሙያትን ጽማዓትን ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ፈጺሙ ከረጋግኦ ምን ትሕዝናትን ጉህያትን ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ካብ ማእሰርቶም ምን ትኽፈትሖ ምን ትሱራት ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ንናብ ሃገሮም ምን ትኽመልሶ ምን ትምሩኻት ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ትዕግስትን ክኖት ትምህርትን ክህቦም ፍጹም ዋጋ ጻሞም ክኸፍልዎም ምን ዝተሰዱ ሰባት ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ብቕልጡፍ ክፍውሶም ምሕረትን ፀጉን ክልከሎም ምን ትሑማትን ድውያትን ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ናይ ዕረፍቲ ቦታ ክህቦም ምን ትቶም ካብ ቅዱስ ቤተክርስትያን ዝሞቱ ሰባት ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር በደሎም ከይሓሰበ ካብ ቅጡዕና ምሕረቱ ተመሊሱ ፍጹም ዕረፍቲ ክህቦም ምን ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ዝናብ ኣብ ዘድልዮ ቦታ ከዝን ምንቲ ዝናብ ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ንኣፍላክ ሳብ ወሰኖምን ዓቕሞምን ክመንቲ ክመልኦ ምንቲ ማያት ኣፍላክ ንለምን። አሜን። ጎይታ ብምሕረትካ ቅር በለልና። እግዚአብሔር ንምድሪ ዝዝራእን ዝዕፀልን ክህባ ምንቲ ፍረ ምድሪ ነዘንበረኸቱን ንልምን ዘሎና ዓይነ ልቦናና ኣብርዩ ብመንፈስ ሰላምን ፍቕርን ክጸንደና ንዝለመና ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን። ጎይታ ብምሕረትካ ቅር በለልና። ብመንፈስ ቅዱስ ንተንስእ ለቢብና ብዘቦኸን ብፀጉ ክንዓቢ ብስሙን ክንመካሓ መሰረት ነቢያትን ሃዋርያትን ክንህነ ጸሎትና ሰሚዑ እግዚአብሔር ክቅበለልና እግዚአብሔር ኣምላኽና ንለምኖ። ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ
ቅድስት ቤተ ክርስቲያን ማህደረ መለኮት ድንግል ማርያም ወላዲተ አምላክ ማዕጠንት ዘወርቅ እንተ ጾርኪ እሳት ቡሩክ ዘነሣ መቅደስ ዘይሰሪ ኃጢአተ ወይደመስስ ጌጋየ ዘውእቱ ዘእግዚአብሔር በቃል በተሰብአ እምኔኪ አረገ ናቡርሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኃንከነ መልአክ ናባት መልአክ ናባት ኣብ ቅድሚያ ደው ኢሎም ንተጸጋ ተሓጐስ ተሓጐስ ባይበል ክበላ እግዚአብሔር ምሳኺዩ ረገጾን ብሮሜዮ ሓጀና ሓጀና ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አሜን። ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አሜን። ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አሜን። ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አሜን። እግዚአብሔር መስዋዕትኻ የመዝ ማዕዛታት ክህነትኻ ንጽድቂ ይሓሉ ናይቶም ኣብ ፍቕሪ ቤተ ክርስቲያን ዘለዉ መስዋዕት መልከ አሮንን ዘካርያስን ከም ዝተቐበለ ይቀበለልካ። አቦይ ቀሲስ ሞቱ ጸሎት ዝክረኒ መሕፀነካ ኣለኹ እግዚአብሔር መስዋዕትካ የመዝ ማዕዛታን ከነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጸዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ።
ቅዱስ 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 እግዚአብሔር ጸባኦት ፍጹም ሁሉ ሰማያት ወምድር ቅዱሳን ስብሐትከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሁሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ ቅዱስ አሜን። ካብ መልእክቲ ጳውሎስ ሐዋርያውን አገልጋሊውን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ። መልእክቲ ጳውሎስ ናብ ሰብ ዕብራውያን ምዕራፍ 9 ካብ ቁጥሪ 11 ክሳብ መወዳእታ። ክርስቶስ ግና ናይቲ ድሮ መጺኢ ዘሎ ሰናይ ነገር ሊቀ ካህናት ኮይኑ መጸ። ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ እውን ዘይኮነ ብሉፅን ፍጹምን ድንኳን ከዓ ኣተወ። ደም ድቤላታትን ምራቁትን ዘይኮነስ ናይ ገዛ ርእሱ ደም ሒዙ ዘለዓለማዊ ድሕነት ረኺቡልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ። ደም ድቤላታትን ኣራሑን ሓሙኽሺ ናይታ ዝሓረረት ኣርሕን ኣብቶም ዝረኸሱ ተነፂጉ ሰብነቶም ከንጽህ ዝቅድሶም ካብ ኮነ ደምቲ ብዘለዓለማዊ መንፈስ ገይሩ ገዛ ርእሱ ብዘይ ኣበር ንእግዚአብሔር ዘቕረበ ክርስቶስ ግዳ ነቲ ህያው ኣምላኽ ምእንቲ ኸነገልግል ንሕልናና ካብቲ ሞት ዘስዕብ ግብሪ ክንደይ ኣዝዩ ዘየንጽሖ። በዚ ምኽንያት እዚ ክርስቶስ ናይ ዝሓዳስ ኪዳን እዚኣ መንጎንያ ኮነ። እቶም ጽዋዓት ነታ ዘተስፈዎም ናይ ዘለዓለም ርስቲ ምእንቲ ክወርሱ ካብቲ ኣብ ትሕቲታ ቀዳሚት ኪዳን ከለዉ ዝገበርዎ ሓጢኣት ምእንቲ ከድሕኖም በጃ ኮይኑ ሞተ። ለበዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድልዩ። ምክንያቱ ለበዋ ድሕሪ ሞት ዝጸንዕ እቲ ዝተላበወ ብህይወቱ ክሳብ ዘሎ ግና ዝጠቕሞ የብሉን። ስለዚ እውን እታ ቀዳሚት ኪዳን እኳ ክትስራሕ ከላ ብዘይ ደም ኣይተመረቐትን። ሙሴ ድማ ነቲ ትእዛዝ ብምሉእ ንኩሎም እቶም ህዝቢ ነገሮም። ደም ምራኩትን ድቤላታትን ምስ ማይ ወሲዱ ቀይሕ ፀጉሪ ኣብ ጨንገር ስምዕ ዝኣሲሩ ኣምላኽ ክትሕልዎ ዝኣዘዘኩም ብደም ዝተሰርዐ ኪዳን እዚ እናበለ ከዓ ነቲ መፅሓፍን ነቶም ህዝብን ነፀገሎም። ከምኡ ድማ ነቲ ድንኳንን ንኩሉ ነቲ ናይ ምግልጋል ኣቑሑን ደም ነፀገሉ። ከመይ ከምቲ ሕጊ ዝሰርዖ ዳርጋ ኩሉ ብደም እዩ ዝነጽህ። ብዘይ ምፍሳስ ደሙን ሕገት ሓጢኣት የልቦን። እምበኣር ናይቲ ኣብ ሰማይ ዘሎ ነገራት ምስሊ ዝኾነ ብመስዋዕቲ ክነጽህ ግዲ ካብ ኮነ እቲ ሰማያዊ ነገር ንገዛእ ርእሱ ብዝሓሸ መስዋዕቲ ከንጽህ ግዲ እዩ። ከመይ ክርስቶስ ኣብ ክንዳና ኣብ ቅድሚ ኣምላኽ ደው ምእንቲ ክብል ናብ ሰማይ ኣተወ እምበር ናብታ ብኢድ ዝተገብረት ናይቲ ቀንዲ መቕደስ ምስሊ ዝኾነት ኣይኣተወን። ከምቲ ሊቀ ካህናት በብዓመት ደም ካልእ ሒዙ ናብ መቕደስ ዝኣቱ ክርስቶስ ገዛእ ርእሱ ብዙሕ ግዜ ክስውእ ናብ ሰማይ ኣይኣተወን። ከምኡ እንተዝኸውን ነይሩ ክርስቶስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግም ተገብኦ ነይሩ። ሕጂ ግና ብመስዋዕቲ ገዛእ ርእሱ ንሓጢኣት ምእንቲ ክድምስስ ኢሉ ኣብ መወዳእታ ዘመን ሓደ ግዜ ንሓዋሩ ተገልጸ። ከምቲ ንሰብ ሓንሳብ ክመውት ብድሕሪኡ ከዓ ፍርዲ ተሰሊዑሉ ዘሎ ከምኡ ድማ እቲ ናይ ብዙሓት ሓጢኣት ምእንቲ ኸርሕቕ ሓንሳብ ዝተሰውአ ክርስቶስ ሓጢኣት ክጸውር ዘይኮነስ ንምድሓነቶም ዝጽበይዎ ካልኣይ ግዜ ክግለጽ እዩ። Hebrews chapter 9 verse 11. When Christ came as high priest of the New
things that are already here, he went through the greater and most perfect tabernacle that is not made. That is to say, not a part of this creation. He did not enter by the means of blood or goats and cows. Once for all by his own blood, having obtained eternal redemption. The blood of goats and bulls in the ages of a high first sprinkled on those who are ceremonially unclean and sanctify themselves. They are offered. How much more will the blood of Christ, who through the eternal Spirit offered himself, humbly to God, cleanse our conscience from the acts that lead to death, so that he may serve the living God. For this reason Christ is a mediator of the new covenant, and that those who are called may receive the promised eternal inheritance, now that he has died as ransom to set them free from the sins committed under the first covenant. In the case of will, this is necessary to prove the death of the one who made it, because a will is in the force only when somebody has died. It never takes effect while the one who made it is living. This is why even the first covenant was not put into effect without blood. When Moses had proclaimed every commandment of the law to all the people, he took the blood of cows together with water, scarlet wool and branches of hyssop, and sprinkled the scroll and all the people. He said, "This is the blood of the covenant, which God has commanded you to keep." In the same way, he sprinkled with the blood of the tabernacle and everything used in the ceremonies. In fact, the law requires nearly everything to be cleansed with blood, and without the shedding of blood there is no forgiveness. It was necessary then for the copies of the heavenly things to be purified with the sacrifices. But the heavenly things themselves with better sacrifice than this. For Christ did not enter a man-made sanctuary that was only a copy of the true one. He entered heavenly itself, now to appear for us in God's presence. Nor did he enter heaven to offer himself again and again. The way the high priest enters the most high holy place every year with the blood that's not his own. Then Christ would have had to suffer many times since the creation of the world. But now he has appeared once for all at the end of the age to do away with the sin by the sacrifice of himself. Just as man has destined to die once, and after that to face judgment, so that Christ sacrificed once to take away the sins of many people. And he will appear second time, not to bear sin, but to bring salvation to those who are waiting for him. በረከት ናይ አብ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሊኹምን ብዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሣእከ አክሊለ ወሰሊ በእንቲአነ ያድኅነነ በብዛት ሳህሉ ወምሕረቱ በእንተ ስሙ ቅዱስ እግዚኦ
ተጻለኒ አምቦሽ ቀን ለምና ጽናህ ለምና ለኩል ዲያቆን አፍሪካ አንብብለታ ለዚያ አምላክ ዘለዓለም ቀዳማየን ዳሕራየን መጀመርታን መወዳእታን ዘይብልካ ብጥበብካ ዓብየ ብስራሕካ ሓያል ብምኽራ ፈላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና በትህሉን ልምነካ ኣሎና ገጽካ ሪአና ኣብ ማእኸልና እውን ምሳና ንበር ልብና ኣንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦ ጐይታ ንጹህ መስዋዕት ነዋ ብቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ጐይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተዳኺኑ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝረድኡን ኣገልጋሊን ዝኾነ ሃዋርያ ጴጥሮስ ዝተናገሮ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን ኣሜን። ቀዳማይ መልእኽቲ ጴጥሮስ ምዕራፍ 4 ካብ ፍቕዲ 1 ክሳዕ 11 ደጊም ክርስቶስ ምንታና ሓሰራ መከራ ካብ ፀገበስ ብስጉኡ መከራ ዝፀግብ ንሱ ንሓጢኣት ሓዲግዋ እዩ እሞ እቲ ብስጋ ዝፀረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ ንስኻትኩም ነዚ ሓሳብ እዚ ከም ኣፅዋር ጌርኩም ሓዝቦ። እቲ ብዕብዳን ብፍትወት ስጋ ብስኽራን ብጓይላን ብመስተን ብርኹስ መምላኽታኦት ክትነብሩ ከለኹም ፍቓድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል እዩ። ናብዚ ዕያግ ርኽሰት ምሳታቶም ስለ ዘይጎየኹም እናተፃረፉ ብኡኡ ይግረሙ ኣለዉ። ንሳቶም ነቲ ንህያዋንን ንምውታንን ክፈርድ ተዳሊ ዘሎ ጸብጻብ ክህብዎ እዮም። ከምቲ ናይ ሰብ ብስጋ ኮይኖም ክፍረዱ ከምቲ ናይ ኣምላኽ ግና ብመንፈስ ኮይኖም ብህይወት ምእንቲ ክነብሩ ኢሉ እቲ ንምውታት ድማ ብስራት ዝተነግረ ግናኸ መወዳእታ ኩሉ ነገር ቀሪቡ። ስለዚ ርእስኹም ግጥኡ ንጸሎት እውን ንቑሑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ተሃለኹም። ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያወት መገብቲ ናይቲ ብዙሕ ዝዓየይቱ ጸጋ ኣምላኽ ንሓድሕድኩም ኣገልግሉ። ክንገር እንተኾነ ከም ቃል ኣምላኽ ገይሩ ይነገር። ዘገልግል እንተኾነ ከምቲ ኣምላኽ ዝሃቦ ሓይሉ ገይሩ የገልግል። ኣምላኽ ብኢየሱስ ክርስቶስ ብኩሉ ምእንቲ ክኸብር ንዕኡ ክብርን ስልጣንን ዘለዓለም ይኹኖ ኣሜን። Peter chapter 4, verse 1 to 11. Therefore, since Christ suffered in the flesh, arm yourself with the same resolve, because the one who suffered in the flesh has finished with sin, in order to live the remaining time in the flesh, no longer live for any of his desire, but for God's will.
For there has already been enough time spent doing the will of pagans, carrying in their evil desires, drunkenness, orgies, terrorism, and lawless idolatry. In regard to this, they are surprised that don't plunge them with them into the same flood of dissipation. And they slander you, they will give you an account to the one who stands ready to judge the living and the dead. For this reason, the gospel was also preached to those who are now dead, so that although they might be judged by men in the fleshly realm, they might live by God in the spiritual realm. Now the end of all things is near. Therefore, be clear-headed and disciplined for prayer. Above all, keep your love for one another since love covers a multitude of sins. Be hospitable and to one another without complaining based on the gift. They have received everyone should. They have received everyone should use it to serve others as good managers of the varied grace of God. If anyone speaks like the oracles of God, if anyone serves, his service should be from the glorified through Jesus Christ. To be him belong the glory and the power forever and ever. Amen. أتم أحواتي إذا علمنا أو زلوا كلنا حلافي مون إذا علم زن أو زلوا كلنا يتفكروا كم محرتك أنزخنا بزي سفري عبي هبت تسقى ذهبك يوم زي مرمر بزح محرتك سعم وسن عالم كستمر سلرك يا مسايخة هو قيتا نعنا وندرستو من بزحيتو من مورات بقعنا تقبرنا نلمنك لنا بما قدوم كن كيدا أساسرهم من سعب كل جزين عتاتهم كن مسل بفقرهم كن صن مسلنا يملغ الماء كمن كفل خلونا من تومز مسرتك يا قدس بيت كريستيان كحلوا وكبها لبيت كريستيانك قدس انت صارك بنتيهم وبارك لا إله باقي أمريتك وأبزر يا تدوين انت تكلكا بمعنك ቅዱስም በኢየሱስ ክርስቶስ በጌታና ኢየሱስ ክርስቶስ መስኡ ዘለካ ክብርን ምስ መንፈስ ቅዱስን ምስጋና ጽንዓት ዘለካ ሎምን ክል ሰዓን ዘለዓለም ዓለም አሜን። መሰረት ንጹሕ ዘአመንከተ ሕግ ንጹሐን ዝውእቱ ዜና ግብሮሙ ለአበዊነ ሐዋርያት
بركة صلاتهم يحلوا مثل نفس باترياركنا أبونا أنطونيوس ومثل باباساتنا أبونا مكاريوس وأبونا شنودا ومثل أكبر تجزي أبيهر وما تجزي أبيهرنا هم أبراهام أسكال مريم ولدت جبريل ولدت كيروس إهت مريم جبر حواريات معرف عسران شومنتن كاب قصر عسر تو شوعت ساف عسران سلستن دحر سلست معتي ጳውሎስ ነቶም መራሕቲ ኣይሁድ ፀዊዑ ኣከቦም ምስ ተኣከቡ ድማ ከም ዝበሎም ኣቶም ኣሕዋተይ ኣነ ምስ ህዝብና ኮነ ወይ ምስ ስርዓት ኣቦታትና ዝፃረር ነገር እኳ ኣይገበርኩን እንተኾነ ካብ ኢየሩሳሌም ብእሱረይ ናብ ኢድ ሮማውያን ኣሕሊፉኒ ንሳቶም መርሚሮም ኣሕለፉኒ ንሳቶም መርሚሮም ናብ ሞት ዘብፅሕ ምክንያት ምስ ኣኑለይ ከዓ ክፈትሑኒ ደለዩ ኣይሁድ ምስ ተቃወሙኒ ግና ንህዝበይ ዝኸሰሉ ነገር ዘየብለይ ከለኹ ናብ ቄሳር ይግባይ ክብል ተገደድኩ እምበኣርሲ ብዛዕባ እቲ ተስፋ እስራኤል እየ በዚ መቑሕ እዚ ተኣሲረ ዘለኹ በዚ ምክንያት እዚ ከዓኒ ክሪአኩም ክዛረበኩምን ዝፀዋዕኩኹም ንሳቶም ከዓ ንሕና ብዛዕባኻ ካብ ሃገር ይሁዳ መልእኽቲ ኣይተቐበልናን ካብ ኣሕዋት ከዓ መፂኡ ዘዘንተወልና ወይ በኣኻ ክፉእ ዝነገረና የልቦን ብዛዕባ እዛ እምነት እዚኣ ግና ኣብ ኩሉ ቦታ ከም ዝቃወምዋ ንፈልጥ ኢና እሞ እቲ ንስኻ ተሓስቦ ካባኻ ክንሰምዖ ንደሊ ኢና በልዎ መዓልቲ ምስ ተቋፀሩ ድማ ብዙሓት ኮይኖም ናብታስ ሰፊርዋ ዝነበረ ቤት መቱ ካብ ንግሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን መፅሓፍቲ ነቢያትን ብዛዕባ ኢየሱስ እናኣረድአ ብናይ መንግስቲ ኣምላኽካ እናመስከረ ተርጎመሎም መልአ ወዓብየ ወተለዓለ ቃለ እግዚአብሔር ወበዝሃ ወተወሰከ ህዝቢ ውስተ ቤተ ክርስቲያን ቅድስት ቅዱስ ሳንተ መንፈስ ቅዱስ ዘተአምር ኩሎ አምላክና መስዋዕት አቦና አብርሃም ተቀበልካ ክንዴዛ ኩሉ በጃኸው በጋዕዳ ያዘውረድካሉ ኩሉኻ ከምኡኻ መስዋዕትና ዝማዕዛዕታን ዝተቐበላ ኩሉ ድማ ተሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ጨና ሓጢኣትና ንፃን ክንከውን ግበረና ወመፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ክነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስ ከነገልግል ኣብቅዓና ተንሥእ ወለጸሎት እግዚኦ ዝተሳለነ ሰላም ለኩልክሙ ምስለ መንፈስከ ጌታ ካብ ወሰን ክሳብ ወሰን ዓለም ዘላ ናይ ሓዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ክትዝክራ ንልምነካ ኣለና ጸልይ በእንተ ሰላም ቤተ ክርስቲያናት ቅዱስ ጉባኤን ሐዋርያት ርትበ እግዚአብሔር ክሱር ዘላለምነ ጌታ ነፍሲ ባርያኻ ቅዱስ አቡነ እንጦንዮስ ዛዕረ ካብ መንግስተ ሰማያትና መሳጥቃን ካሕድሩ ሓላው ከም ዘይብለና ዋጊዕ ከይንኸውን
መንጣለ ተብላ እንዲያብሎስ ከይበታትንና ከባላ ዝተፈሪ መናፍቃን ምን ከየሻለቁና አመን በሉ አኩሉ ሩሓላውያን በለና በእንተ ርእሰ ሊቃነ ጳጳሳት አባ አንቶንዮስ ከሚያርፍ እግዚእ ነፍሰ በሰላም ወይ ሲምለነ የንቴሁ አቃቤ ወኖላዊ ሄሮ አቃቤ ዲበ መንበሩ ወብፃን ሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት ሩጣና ሃይማኖት አሜን። ክዳላይሶን እግዚኦ ተሳለነ ወይዳ ለማሕበርና ወይዳ ንዘክሮም ወባርኮም ቅድስት ብፅትን ዝኾነ ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ፀጋ ከዓድሎም ብቕልዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ፀሎት ቤት ንፅህናን ቤት በረኸትን ድማ ግበሮም ኣብ ጎይታና ናና ኣገልገልትኻ ብድሕሪና ንዝመፅእ ትውልዲ ፀጋ ሃበና ክሳዕ መወዳእታ ዓለምን መዋልሃ ጸልይ የበእንተ ማሕበረነ ወቅበተ ኩልነ አሜን። ክዳላይሶን እግዚኦ ተሳለነ ጎይታ ኣምላኸይ ተስሞ ሰላትኻ ይበተኑ ቅዱስን ብርኹን ስምካ ዝፀሉ ሰባት ካብ ግድገፅካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ኩኑ ብሓደ ወድኻ ምስጋና ስልጣን ምስ መንፈስ ቅዱስ ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ድሕነትን ልምለልኪ ክብሪ ዝተመልኣኸ ቅድስቲ ኩሉ ግዜ ድንግል ዝኾን ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ኣካልና መዓድገልና ጸሎትና ናብ ላዕሊ ነኽብር ወድኻ ዓደገልና አሜን። ብርሃን ዝኾነ ክርስቶስ ኣምላኽና ዝበለልክልና ደስ ይበልኪ ደስ ይበልኪ ድንግል ነብሳትና ምሕረት ገብረልና ሓጢኣትና መዓድገልና ናብ ጎይታና ለምንልና አሜን። ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ሰብት ልመኒ ሓጢኣትና መዓድገልና ናብ ክርስቶስ ወድኽ ለምንልና አሜን። ዝኾንኪ ወንት ድንግል ደስ ይበልኪ ደስ ይበልኪ ከንፈሕቲ ዝኾንኪ ደስ ይበልኪ ደስ ይበልኪ ማንጌል ኣምላኽና ዝበለልክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምትዓድገልና ክዝክርና ክንምለክለና ጊዜ ባርኮት ወዝውቱ ጊዜ ታኑሮይ ጊዜ ሰቦቱ ለመዳኒን መፍቀሬ ሰብ ክርስቶስ አንየቲ ማርያም እዛነወት እስመ ዘውስተ ከርሳ ዘይትሜአዝ እምኩሎ ጣን ዘወለደቶ መጻዋዳነነ ኢየሱስ ክርስቶስ ወንስክኖቱ ተቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ቦመራሁት ላቦን ጴጥሮስ ወድንግልና ለዮሐንስ ወመልእክት እስመ ውእቱ ብርሃና ለቤተ ክርስቲያን ለማደረ ፍቁር ወልድ ወገነትና
በስም ገብርዋ በከመ ነገረ ጊዜ ወአሮን ካህን በማእከላ ያርግ ዕጣነ ውርየ ቅዱስ እግዚአብሔር በአእላፍ ወክቡር በውስተ ረበዋት እግዚአብሔር ቅዱስ ኃያል ቅዱስ ያብዝመው ቅዱስ እግዚአብሔር ቅዱስ ኃያል ቅዱስ ያብዝሙ ዮርዳኖስ ተጠምቀ አብለል ተመስገን እንተላለ ኦ ጎይታ ቀረበረን ቅዱስ እግዚአብሔር ቅዱስ ኃያል ቅዱስ ያብዝሙ አብተምሳይ ማልቲ ካሙታን ተብልስልሰ በምስጋናን ኣብ ሰማይ ዛረ ኣብ የመናቦ ዝተቐመጠ ኣየወነን ሞታን ክበሩት ከም ባድሽ ክመጽእ ኦጌታ ይቀረበረና ምስጋና ለአብ ምስጋና ለወልድ ምስጋና ለመንፈስ ቅዱስ ለሁሉም ቅዱሳን አሜን አሜን። ይቆየለውና ቅዱስ ስሉስ እግዚአብሔር ሕያው ተሳሃለን ምስለ መንፈስከ ርቶ ይደሉ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ኢዛባነ እግዚኦ ውስተ መንሱት እግዚአብሔር አብ ወሀብ
يون كل زخون حيل زلون كل نفسون زحلو كابتن تجمير نبر برهان عالم زفتري نامي هو زمر زي حل حق الزب كم هنك صار ما دوسخنا دير كبران كاتكهنا نفهم باغنا من كما ست بتحقا بمنتكلل كنا كل ساعة كبارك زي مساعتهم تنبر نتاب فرام بمرعاد تلمنا نفس زي سنان كل محسا كل زفلت كل محنا غاز مرمر كي لما يذلينا فريد قريبنا زي مترطار كنت بغلنا سمعنا زي مرمر برهم بسراوي سماعتي ونايتم حضرهم درم باللي كان ملاك مسجانا مالي سمعي وبيتان لمنا كلنا سمعنا عغانا مسجنن عغانا ودسن عغانا بارخنا لنا باغاد ما كنت صنف من زي قارت قال هبنا وبيتان احنا قارت كان مسجنا كلنا ياك عباسات كان سبرات مركوز معورات برهان حنكاسات اقرن لمسامات منسهي بحمام نزلت تحزوم حوين سمامات فوسي فنكا يوم نموزو لفون سلمات كاسايو برهان زفتر زي عرب صحي زي تفهم مبراتي وكل ساعة بليل قدسان زبر صحيو ومدو فتاون وكل سلمات عالم زفتريو سبن مدحان توليد كان كل تجلس كان نفس زملس كايا لنفس زملس كان الصحيح كان كل دما ببزلي وقدم كحال كان ملاك تزفتر كان أبو كله جيز عالم لمدر زفتر كان الصحيح كابتن تتبابن عيمرون كاب أبنا تعلم زي تلاكه زي اللاوي زي برسن زي مرمرني وزي الرأمن فسيو نازز أبصر كأننا نسخة مسكونيها سمكا مستنكريو وقويتا من تزن احنا باروت كان ودسك كان لنا زي الوقت ما تكامل كنا بوها ما صرت موت نسعر قبل كنا كابسب ملاح تخون نزوج باخذ منو ونحلينا ذهب كان ساخن نقول له حين طلع نفس خرج ذهب كنا زي فتح نفتح لما مسابقة خبر قبل كنا ما أخذناهم كان معركة كنا وقيتا نتوم زل من خاصم عيوم وقيتا زوم من اللي من الكون عين كسس أبغى زي خسس أبغى العلي طلعنا دعوة هبنا كم مثل طلع نحلو زي قارص طلعت هبنا وذا العالم أو نقسمع نما بدأت أتنانع لزفتها ما تقبل بحكيات نزل خصم حرس كان صهنا عايش وعلب من طفاات ملس أبيت ما سرت نزل لونا الحين وقيتنا نملخنا برخ منقسنا كايمو نقولنا تقع خلنا ولا ولا አሜን ዝበልና የመላእክት እግዚአብሔር አሜን ይበልዎ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ምንት ዝኽቡር በዓሉ በዓለ ሆሳዕናን እግዚአብሔር አምላኽ የድሕነና ይተዓረቀና ገፊ የብርሃና ካብ ቤቶም ዝወፁ ህፃውንትን መንእሰያትን ቀዲሙን አቅፉ ድሕሩን አቅፉ ወለዶም ብሰላም ብለሰልና ምስ አምላኽ ዘለውና መሰሎም ካብ እግዚአብሔር ነዊሕ ዓመታት ዝረሓቑ ኣብ ውሽጢ ቤተ ክርስቲያን እናተመላለሱ ካብ ህይወት ንስሓ ዘይተረኽቡ ምእመናንና እግዚአብሔር አምላኽ ከም ሰናይ ፍቓድካ በዚ ዕለት እዚ ናብ ልቦም ክትነግስ ከም ዝመጻኻ ፈሊጦም ቀዳማይ ምርጮም ንኽገብሩኻ ብጸጋኻ ብፅሓዮም ነፍሲ ኣግብርቲከ ዋይማቲከ ናሆም አብርሃም አስካለ ማርያም ወለተ ገብርኤል ወለተ ኪሮስ እህተ ማርያም ነፍሲ ኩሎም ሰማዕታት ኤርትራ
أبرحوا جنة أبرحوا بوتاتنا أبراهام إسحاق يعقوب أبتحزن وهن تعزيب البوتا يعرفنا بوعات يقبلنا بمسكانا خنزيلنا خنصلي أبسمات تنبر ربنا سمك يتقدس من قصعات تمسا فعاتك همتا السماء كمدمان مدري بدلنا بدلهم كم تحدقنا لهم أبسانا بدلنا بدلنا كابف وعدنا لأبرنا فتنا كتونا ننقسن حايلن كبر لزلعلم نتكاي مامي وقتنا مريم من القدوس جبريل بلا سلامتا سلام بلك الله فتحنا في بالبلغي إسلام بالبلغي الذي عليه بيت أسرار والسلام بلك الله سليك عن السلسلة لو برفيها ومولد تسكى جابير مساقي وبستي لسمك قد يحصلنا نكتب وتبدغ يسوس كرسوس سلطان انتنا مكرتنا من النار سلوس كدوس مارنا سلوس كدوس እግዚአብሔር ምሳሌዩ ሶምብሮ ክርስቶስ ወደኸለ ምንልና ያትና ናብን ወልድ መንፈስ ቅዱስ ክብር ምስጋና ይግባል ወቁልሳን ዘላለም አለ አሜን እንስ እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንንጽሓና ዋርያትካ ነዝንስኻት ምትሪእዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ኣይረኣዩን ነዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግናኻ ኣይሰምዑን ናታትኩም ግና ዝርእያ ዘለዋ ዓይንትኹም ንሰምዓ ዘለዋ እዛንኩምን ብፅዓት እያ ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና እግዚአብሔር አምላክና ብሞት ንዝቅደሙና ዓረፎም ንዝሓሞም ብቕጥፍ ሓልዮም ናይ ኩልና ህይወት ናይ ኩልና ተስፋ
نايكلنا برهانيت نايكلنا متنسي نسخة سلطخون كان أحا مسكانا بصباري أمنا فربالنا نزلال معلم آمين بروك زي متس باسم እግዚአብሔር ባረክናክሙ እምቤተ እግዚአብሔር እግዚአብሔር እግዚ አሰርአየ ለነ
ቤተ እግዚአብሔር አምላክና በሁሉ መንፈሳዊ በረከት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ምፍራን ብምቅጥቃጥን ምዘገልግልዎ በብሰዓትን በብግዚን ምዘመስግልዎ መላእክቲ ሕብረት ዘለዎ ይግበረልና ሎሚ ኩሉ ሰዓት ንዘላለም ዓለም አሜን። እግዚአብሔር አምላክና መድኃኒና መርከዘን ቅዱሳን ደቀ መዛሙርትኻ ኣገልገልትኻ ንዝኻና ባረክታን ክሳዕ ወሰን ዓለም ስልድከ ምሳኻ ናይ መንግስትኻ ወንጌል ክምህሩ ክሰብኩን ኣብ ውሽጢ ዝኻ ዘሎ ኩሉ ደዌን ኩሉ ሕማምን ካዕዊ ካብ ዓለም ኣቐዲሙ ዝነበረ ሕቡብ ንስልካ ክመሩ ዝላኽያ ምሳኻ ሕጂኻ ኦ ጎይታናን ኣምላኽናን ብርሃንካ ጽድቅኻ ላኸልና ናይ ልብናን ናይ ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ግዲ 1:30-60 ሰናይ ፍሬ አብቆታ ፈሪ ባረኸና ናይ ህዝብኻ በሳት ሓድግ መንግስተ ሰማያት ዘላለና ክንከውን ኩሉ ዝሓዘ እግዚአብሔር አብኽዮ አመስግኖ ወልድ ዋሕድ ጎይታና መድኃኒና ኢየሱስ ክርስቶስ ብሩኽዮ ንወልድ አመስግኖ ጰራቅሊጦስ መንፈስ ቅዱስ ወንበሩኽዮ መንፈስ ቅዱስ አመስግኖ ሃሌ
ቅዱስ كل جزء محرنا كل جزء دم يقرب لنا أو قامتنا بارخلنا قدسلنا أملاحنا كنتي نتات تاسة تعدي فتح حمام سوات والكيم نعنا دما نخلنا خبحاتياتنا فتحنا اسغا خبرلنا اسغا تتكملنا زعلت زي ولا تدحنا تمو كنت أدحن إن الرجل تتقبلها نحنا دما كبها دحنة محرة دلينا أملاحنا أدحن لك لنا كم قالك دحنة كننا مع تقرلنا محرة أوردلنا ودسم مودات وتتصبق أي مودات أقولنا تصبقلنا سمنا مامات بدحنا سلامة فلسينك برهانة ساغات ما بدحنا سلامة بصحنا نفساتك وارتقائماتك ناوم أبراهام أسكال مريم ولد جبريل ولد كيروس تماريان نفس كلهم سماعات إرترانا نفس أرتا بل نفس سماعات نبر ربنا اسمك يتقدس انقصخات انصراف فاتكا خمتا بسماي كمودما مدريو عليت غيرنا لهم هابنا نحنا نتبطر كلهم كنت حدقنا لهم بدنا بسنا لقنا كفا عدنا نمبر فتنا يدتونا من قدسة كبر الزلالة بناتك إمامي زيتي مرت مريم بناي قدوس كبير المناخ سلامتا سلام لكم أنا غير إنجلي غيب سقاها هو فلسطي داس بالكي حدثنا أكثر لنا فوضى ወንጌል መንግሥተ ሰማያት መንግሥተ ሰማያት ቀሪባ ያሞ እመኑን ተነስሑ እዚ ቃል ናይ ጎይታና አምላኽና መድሓኒትና ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘላለም ዓለም ኣሜን። ወንጌል ዮሃንስ ምዕራፍ 5 ካብ ፍቕዲ 15 ክሳብ 19 ክሳብ 29 እቲ ሰብኣይ ከይዱ እቲ ሰብኣይ ከይዱ ንኣይሁድ እቲ ዘሕወዮ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ኢየሱስ ይሰግዎ ክቐትልዎ ይደልዩ ነበሩ። ኢየሱስ ግና ኣቦይ ክሳብ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብመምዕርራዩን ክቐትልዎ ይደልዩ ኣዝዮም ይደልዩ ነበሩ። ኢየሱስ መሊሱ በሎም ብሓቂ ብሓቂ እብለኩም ኣለኹ
ወድስ አቦሁ ገብሮ ዝረአዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን እቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ ኣቦ ንወዱ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንምውታት ከም ዘተንስኦም ሕያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ሕያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮ ንዝለኣኾ ኣቦ እውን ኣየኽብሮን እዩ እቲ ንቓለይ ዝሰምዖን በቲ ዝለኣኸኒ ዝኣመንን ናይ ዘለዓለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብሓቂ እብለኩም ኣለኹ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ ኣላ ንሳኻ ሕጂ እያ እቶም ዝሰምዕዎ ድማ ሕያዋን ክኾኑ እዮም ኢሉ ብሓቂ ብሓቂ እብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ክትህልዎ ህይወት ሃቦ ወዲ ሰብ እሞ ክፈርድ ስልጣን ሃቦ ኣብ መቓብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመፅያ ሰናይ ዝገበረ ናብ ትንሣኤ ህይወት እኩይ ዝገበረ ከዓ ናብ ትንሣኤ ፍርዲ ክወፁ እዮም እሞ በዚ ኣይትደነቁ ብወዲ ዝኣምን ናይ ዘለዓለም ህይወት ኣላቶ ንኣምን ቃል ቅዱስ ወንጌል አሜን አሜን ተዳንኦ እግዚአብሔር አምላክና ዘይትመርመር ሰብ ብምፍቃርካ ንሓንወድኻ ዝጠፈ በጊዕ ናብ ዓለም ዝለኣኻዮ መምህርና ናብ ዘመክረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይትምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምትሕ ኣይኮንናን ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ረሳይኻ ንልምን እንደልን ኣለና ንኣና محتاج جبرنا بمهزار نسرحنا يوم نعنا ما قال قلت خان نخرج خان مفرر الخيكون النار ملحنا مدبس بدلنا بنزل على جن سرحنا يوم مسسرين ثلاثة ويخون ولد من فسق الجزء نقدس إنك كبر المسكانة يخون بكل ساعة نزل على
ክርስቶስ ካብረራ ይኻን ለምን እንደልናለና ወይታ ካብ ወሰን ሳዕ ወሰን ዓለም ዘላን ሐዋርያት ጉባኤ ዝኾነ ሰላም ዓንተ ምስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ጉባኤ እንተ ሐዋርያት ርትዕት በእግዚአብሔር ከይበታትነና ካባና ዝተፈልዩ መናፍቃን ድማ ከይሳለቁና ኣብ ክንዱ ሩሕሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ሊቅነ ርእሰ ሊቃን አባ እንጦንዮስ እግዚእነ ከመ ያዕርፍ እግዚእ ነፍሶ በሰላም ወይስም ለነ የንቴሁ ኖላዊ ሄለ ወአቃቤ ዲበ መንበርነ ወብፁዓነ ጳጳሳት አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት እግዚኦ ምስለ መንፈስ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴ
ሰናይ መዋዕል ሃብተ እግዚኦ አምላክየ ወይዘረ ወፀርከ ወይጉየዩ ኩሎ እምቅድመ ገጽከ ቅዱሰ ወብሩከ እስመ ከወይታ አምላከ ይተስኖ ጠላትኻ ይበተኑ ብርኹም ቅዱስ ስምካ ጸልዉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፊ ናይላፋትን ትልፊት ኣእላፋትን ብሩኻት ትኾኑ ብሓደ ወድኻ مسؤول صنفات قدس الموزلك كبر سلطان زلالم عالم نبل كلنا بتبابا እግዚአብሔር ጸሎተ ሃይማኖት ናምን ባሉ አምላክ እግዚአብሔር አሐዜ ኩሉ ገባሬ ሰማያት ወዘያጸሪ ወዘያጸሪ ኩሉ ዛሐ ሰማይ ባህር ጎይታ ኢየሱስ ክርስቶስ ዓለም የተፈጠረ ምስኡን ዝኾነ ወዳ ዋሉና ምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳእ ማለት ዝኾነ ኩሉ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መሰንሳት ሰማዕቲ ካብ ሙታት ተፈሊተንሰ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋን ሙታን ክፈርድ ከም ብሓመን እዩ ንመንግሥቱ መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እናምን ምስ ኣብን ወልድን ሰግደሉን ነመስግኖን ብነቢያት ዝተዛረበ እዩ ለብኩሉ ናይ ሐዋርያት ብዝኾነት ብሓንቲ ቅድስት ቤተ ክርስቲያን ናምን ንሕገት ሓጢኣት ብሓንቲ ጥምቀት ናምን ትንሣኤ ሙታን ዘለዓለም ዝመጽእ ሕይወት ተስፋ ንገብር ትንሣኤ ሙታን ወሕይወት أملكوا من بغلنا محلنا وزموت كان حسب الزلوا أيوة إذا كم سكاور ساعات كم تلفاق ما كم نقولهم عادين زيادة فيكم
أبناء كرسوس كان دم توركم كابوكم وقباركم على قمة يملين حاجاتكم أو تدار شمس من الله سنبر بنتنا وكم تذكركم على حاجاتكم نصيحين ነዚ ናይ ካህን ቃል ዝሰሓቐ ወይ ዝተላገፀ ወይ ድማ ኣብዛ ቅድስ ቤተ ክርስቲያን ብክፍኣት ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኖን ከም ዘሽካዕለለሉን ይፍለጥ ይረዳእ ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢኣት ድማ ካብ እግዚኣብሔር ገሃነም ክቕበል እዩ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክቡዕ ሕሊናን ቂምን ቅንዓትን ስጋዊ ፍትወትን ኣርሓቐለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ምዘስመርካ ቅዱሳን ኣገልገልካ ከጥሎን ንፈለኒ ካብ ሰማይ ዝወረድካ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ ንዓኻ ከመስግኑን ንኹሉ ዝኸኣለ ዝገበርካ ንስኻ ኢኻ ተንስእ مثل منبث ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክ
ጸልዩ በእንተ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአዊነ ዲያቆናት ጸልዩ ውሉደ ዛቲ ቤተ ክርስቲያን በእንተ መሃይ ኢምናን ወመሃይምንትም ወካይ በጸልዩ በእንተ ደናግል ወመነኮሳት በእንተ ደቂቅ ወሕፃናት ወበእንተ አእሩግ ወወራዙት ወማስባት ቁሙ የቁሙ ከመሰላሙ ለእግዚአብሔር የሃሎ ምስሌክሙ ናይሮሱ ኤጲስቆጶስ ጎርጎርዮስ ሐዋስዮስ ዝደረሰው ናይ ቁርባን ምስጋና ጸሎቱን በረከቱ አምላኹን ምስጉናት በክርስቲያን ይኹን ናገርና ዝራኻ በረድኤት ንዘላለም ይሓልወና ነዛ
ምስለ መንፈስ صادق انت زي بلو كما املاحنا تفصامي زي بلكا مدعينا نصرها يمانا يدعوي وسلطان قالوها زي فرسيون نوحات زمان قطر يبلون نزفحات بذاتون وسب يبلون ህዝበ እግዚአብሔር ደሃን ደሃዲርኩም ሩሕስ አውደ ዓመት ይግበረልና ምናልባት ኣብ ደገ ዘለኹም እዚ ፓርኪንግ ግሎት ስለ ዝመልአ ዝምልከቶም ኣካል ጠጠው የብልኩም ኣለዉ እሞ ምስ ብዙሕ ይቕኔታ ቦታ ስለዘየለ እዩ ሩሕስ ኣውደ ዓመት ይግበረልና ቁሩብ ድምፂ ብድሕሪ ዝስማዕ ዘሎ ከዓ ዝተኻእለ መጠን أبو أبو يرمون من صغار كتغاية فرنو نعبتان بابتو وينحفنو ندخال ما ندقاوتي ويسننو كابتن كبير زتصوري التريد سامو داتا سفاز ما نقرت تتمت نسخاها ስነ ስብሐት ለአምላክና نوحاتن قدمن يبلون يمان يبلون سلامها يبلون ماكلون يبلون انت دا كل وسن على قوليو كابلنا كلهم بلاغ سموريو نهلاويو زفطر يلون بينون زفطر اقوات زفطر يلون فلا تنبروا وستبعه نات
ናኻ ክግዙእኻ ይግባእ ንመንግሥትኻ ምስጋና ይኹን ምስሊካን መላእኽትን ንጹሕ ዕጣን ነቕርበልካ ኣሎና ተዘከረ بفقاد مكرا تقبل بفتاوها تسغل بالنخر أبو موته أبزار زي معلتو تنسين أبسمايا يدما بخبري عرقه قربوا سمايات كرني مسجدوها مدري ملئين بستحيوة الصايخة عبد العزيز حبست الزين عبد العزيز توازن منفس قدس الحيلين فنون لنفس النسكان منفس كقدس كابو تاكل حاجاتنا نصحان نكون قدوس مستقبل بقبال كنقرب حيل منقست مسكانا سجلة نزل عالمنا عالم وعملا أفضل عالم كدامين دحروين صباح زي بلو قداماي زخانة تمانا زي بلو دحرواي زخانة لو زي بلو بري موائل ماي عبكر سلمنا يعقر كابتب سمعتنا خازنا بيورد نفس سمايات أبيلو عقبت يدي بسيساي كل فترة خازنا بيورد كم حسب يقبر كم تدبر ما يبسم كل عالم وعنت بخرن بعنت سلطان بعنت توادون زهادو سلسة سبوتا وانالو مسابو وحدنا السماء بحدنا السماء فضل كما محاري يلبون بسلطان كارو تعقاسي كما يلبون أملانا بكمرتك أملاكنا وعقوبك معبسانا بكم مهرتك أملاكنا وعقوبك عباس بكم مهرتك أملاكنا وعقوبك معبسانا
تحتي معمقات هلو زخنا عميق يو سرقلو برد أيوة سفحة ذريو دما بحوز تحضريو ما كانوا تكيملو أيوة بزي كوتهم بملكع قرمان كل تراهم لا نعيد تزغنوا شديش تخنفز اللهم 4 انسسا زاد تخون زوت يلبون አንስኡ بتي نبونا عدام فطرون تشنكرن أداو هبستي على حاجات زي بلو نصهيو رزحات زي بلو صريو كما زنتو لك مزامرتها نمدحان كل عالم ذوها بحق نعم بلعد صدقي سقايو وسلو بلعو زبلعو كسع نزل العالم كدحن يمنا بلهبو آمين ندامن نسبب عك أغنينا وأملاكنا كما زنتو هوت مسويني تملكت أمسجنة بارخة قدسنتهم ناتو حوارياتك هزي توازي نايب حقي مستهوت دمي وسدو ستيو نبلهابهم كابوس ستي نايزل العالم هوت الله كلهم هوت ندحنة ولكم كابوس ستي خابلو
ዝበሃል ሰብ ኮነ ኣባና ሓደረ ካባና ድማ ሰወሮም ዝጠፍእ ስጋ ለበሰ ዘይጠፍእ ድማ ገበሮ በቲ ስጋ ትኻ ዘይግረፍ ኣምላኽ ተገርፈ ኣቱም ኣብ መከራ ብፃይኩም እትሳተፉ ሕማም ፈተውትኹም ከዓ እትካፈሉን ነዚ መግረፍቲ እዚ ክትርእዩ ንዑ ብዓይኒ ንዝረኣዮ እፁብ እዩ ብእዝኒ ዝሰምዖ ድማ መስደመም እዩ ብኢድ ባሪኡ ምፅፍዑ ኣብ መጋባእያ ሊቃነ ካህናት ብዘንጊ ርእሱ መውቅዑን ክትርእዩ ንዑ ነቲ መድሓኒ ኩሉ ዝኾነ ጎይታ ኣብ ርእሱ ዝደፍእሉ ኣኽሊል እሶም ክትርእዩ ንዑ ኣቱም ኣብ ልዕሊ ኣየራት እትነፍሩን ኣብ ፀሓይን ወርሕን ከዋኽብትን እትለኣኹን ናብ ባሕርታትን ቀላያትን እትወፁን ሰራዊት መላእኽቲ ንዑ ንበይኑ ክንሰግደሉ ንዑ ባሕሪ ምፅፋዕ ገጽ ኣምላኽ ምስ ረኣየት ላዕላዕ በለት ማይ ተከዘ ሃደመ ፀሓይ ጸልመተት ወርሒ እውን ደም ኮነት ከዋኽብቲ ከዓ ካብ ዕብየት ብርሃኖም ተገፉ ሞት ፈርሐ ዲያብሎስ ወደቐ ሲኦል ጉሩም ዝኾነ ኣምላኽ ክትቅበል ምስቶም ናታ ሓቢራ ኸደት ሊቃነ ካህናት ናብ ውሽጢ መጋረጃ ከዓ እትኸሎ ኣብ ቤት ጸሎት ዝተገብረ እፁብ ነገር ክትርእዩ ንዑ ኩሎም እቶም ንሳ ንመበለት ክትሓብእ እያ ንኩሉ ሕሊናታት እትስውር እያ ይብልዋ ጎይታ ጎይተትን መናፍስትን ኣብ ትሑት ገልገል ኣድጊ ተወጢሑ ናብኣ ኣተወ ብስም እግዚኣብሔር ዝመጽእ ብሩኽ እዩ ንስኻ ኸ ንጉስ እስራኤል ኣምላኽ ኣማልኽትን ዝኾንካ እግዚኣብሔር ብሩኽ ኢኻ እናበሉ ንዘመስግኑ ህፃናት መለኮቱ ኣርኣየ መለኮቱ بسم እግዚአብሔር መጽእ ብሩኽ እዩ ንስኻ ንጉስ እስራኤል ኣምላኽ ኣማልኽትን ዝኾንካ እግዚአብሔር ብሩኽ ኢኻ እናበሉ ንዘመስግኑ ህፃናት መለኮቱ ኣርኣየ ዑደመቶ ሰይናሆ ኣርኣየ ለኤልያሆ ኣርዳኢሁ ወይቤሎ ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና በአርያም
መድኃኒት ስለዝኾነ ዓለም ክቕበሎ ዘይክእል ካልኣይ ካልኣይ ዘይጠፍእን ዕውራን ብርሃን ሃበ ቅድሚ ሕልና ይፈልጥ ቅድሚ ሓሳብካ ይምርምር ዝሕጎ እውን የልቦን በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንቶኒዮስ ከመ ያዕርፍ ነፍሶ በሰላም ወይ ሲም ለነ ህየንቴሁ ኖላዌ ዋካቤ ዲበ መንበሩ ወብፁዓን ሊቃነ ጳጳሳት
አሳሊነ አባ ሲኖዳ ወአባ መቃርዮስ አባ ቲቶ ወአባ ፊልሞና ወአባ ራኒቆስ ወአባ ባስሊቆስ በእንተ እሉ አግብርቲከ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ካህናት ወአዊነ ዲያቆናት ርቱዓነ ሃይማኖት ኩሉ ትሕስ ስሉስ ቅዱስ ብስልጣን ቃልካ ዓበይቲ መንክራት ዝገበርካ ምብራቕን ምዕራብን ሰሜንን ደቡብን መስእን ኣዝየብን ባርኽ ሰማይን ምድርን ባሕርን ኣፍላግን ኩሉ ዓይኒ ማያትን ፈልፋሊ ማያትን ባርኽ ንፋሳት ሰማይን ዝናማትን ባርኽ ፀሓይን ወርሕን ከዋኽብትን ባርኽ ኣኽራንን ኮደብትን እፀዋትን ኣዝርእትን ፍርያት ምድርን ባርኽ ኣብ ትሕቲ ሰማይን ዘለውን ኣብ ትሕቲ ምድርን ዘለውን ባርኽ ኣብ ክርስቶስ ኣምላኽና ኣብ ልቦም ፍርሓት ስምካ ምላእ ህይወቶም ከዓ ክሳዕ ዘለዓለም ጓሲ መሃረሙ እግዚኦ ተሳሃሎ መሃረሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወክሎሙ ህዝበ ክርስቲያን ነዚያ ዘመን ሁሉም ባሮትካ ሰዉትን አንስትን ነፍሳት አቦታቶምን አቦታትና ቅዱሳን ጳጳሳትን አዕርፍ አቦና ጳውሎስ አቦና ጴጥሮስ አቦና አባ ያዕቆብ ጳጳስን ክቡር ጳጳስ አቦና ማቴዎስን ዮሐንስን ስምዖንን ያዕቆብን ወዲ እልፍዮስን ሓው ጎይታና ዝኾነ ናይ ኢየሩሳሌም ኤጲስቆጶስ ሐዋርያ ያዕቆብን ምትዞም ባሮትካ ማርቆስን ሉቃስን ቲቶን ፊሊሞናን ቀርሚንጦስን ባስልዮስን አትናቴዎስን ኤጲፋንዮስን ኤጲስቆጶስ አባ ሕርያቆስ ክቡር አቦና ሊቀ ጳጳሳት አባ ዮሐንስ አቦና ጳጳስ ሲኖዳ ሕይወቶም ከተቐንዕ ኩሉ ሳዕ መዓዛ ዕጣኖም ከተሸተትን ኣናውን
بصلوتهم نزل عالم كتمحرنا مجمرتا أبزا بيت كريستيان زياد عرفوا نفسات أبوتاتنا باباسات أبنا فيليبوس أبنا يعقوب أبنا تليوس أبوتاتنا بيسكوبوسات نفسات كساوس دياقونات أنببت المزمران عطوتي أفلقيتات بحبرت أعرفوا بيتا نسخان تسورت فلت يخمو بقدس تنسايخا تنسايهم قدس خان مقبال كبر دمكا نمستاين نزتقابانا نعنا ونمستوم فقال كاز فلسمو بيمان قومنا فصاناتنا ناقبازنا عاسبين أعبي عدميم كاخسعن نرقانا نقول نهبتامنا عيدتك ندخادامنا لما هبتم نحمو ما تحوي ندعادنا خاي تحمم نزموته حدا قلو بيوت نزلها محام نمقبالن دمستير ملكوت عبزخونة دمكان مستعين نعاي بارخني نفسي قدس سقاي ونانصر بكل لب نعسب ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመይጸግወን በገማሎ أبوم نزل عالم عالم بزياك منفس
وين ذلوا سلمان حاف مغرط قبل ካብቶም አገልገልትኻ ክልተ ምሳኻ ሒዝካ ናብቲ እምባ ውፃእ ነቲ መልከጸዴቅ ዝበሃል ካህንካ ኦ ናይ እግዚአብሔር ሰብ ኦ ናይ እግዚአብሔር ሰብ ኦ ናይ እግዚአብሔር ሰብ እናበልካ ሰለስተ ግዜ ፀዋዓዮ ሽዑ ኣዝዩ ዘፍርሕ ሰብ ክወፅዩ ምስ ረኣኻዮኻ ኣይትፍራህ አብርሃምካ ከምቲ እግዚአብሔር ዝተዛረቦ ተንስኤ ምስኻ ሕብስቲ ዘለዎ መሰብ ወይኒ ዘለዎ ሳርማን ክልተ
ካብ ኣገልገልቱን ተማልአ ካብ ሓጢን መቕረፂ ገበረ ናብቲ እምባ ድማ ደየበ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ ንዓውፃ እናበለኻ ዓዊ ዝፀውዐ ብድሕሪ እዚ ኣዝዩ ዘፍርህ ሰብ ወፀ ኣብርሃም ድማ ብገፁ ወደቐ ከም ሙት እውን ኮነ መልከጸዴቅ ኢዱ ዘርጊሑ ኣተንስኦ ከምዚ እውን በሎ ኦ ኣብርሃም እቲ ናባይ ዝሰደደካ እግዚኣብሔር ንሱ ናባኻ ክመጽእ እዩ ኢሉኒ እሞ ተንስእ ኣይትፍራህ በሎ ኣብርሃም ተንስአ ክልቲኦም ድማ ዕቤት እግዚኣብሔር ኣምላኽና ተዘራረቡ ተንስኡ ሕብሲ ዘለዎ መሰብ ወይኒ ዘለዎ ሳርማን ሒዙ ዓይኑ ናብ ሰማይ ቀው ኣቢሉ ኣመስገነ ባረኸ ቆረሰን ኣብርሃም እና ኣገልገልቱን ከዓ በረኸት ሃቦ እግዚአብሔር ኣምላኽና ቁርባን እዚ ጻድቕ እዚ ዝተቐበልካ ነዚ መስዋዕትና ናባኻ ተቐበል ብፍጹም ነፍስን ስጋን መንፈስን ሕልናንካ አንጽሓና ብንጹህ ልብን ብፍርሃት ነፍስን بزي مقرات بزي مفراهن كان نبقى قدس እግዚአብሔር ኣብ ሰማያት ዘለኻ ኣቦና ድማ ክንብል ኦ ርህራሄ እትፈቱር ቅዱስን ኣቦና ንማልደካ ኣለና ናብ ጥፋት ኣይተእትወና ካብ ኩሉ ክፉእ ምግባርን ካብ ሓሳቡን ካብ ስንፍንኡን ካብ ተንኮሉን ህብከቱን ከዓ ኣድሕነና እምበር ስሕተት ኣይግዛኣና ነቲ ዝፈታተነና ኣጥፋዮ ካባና ኣርሕቆ ነቲ ኣብ ልዕሌና ዝተኸሎ ህውከት ከዓ ገስጾ ነታ ናብ ሓጢኣት እትወስደና ምኽንያት ካባና ቆረፃ ብቅዱስ ሓይልኻ ብጎይታና ኢየሱስ ክርስቶስ ባልሃና ሰራዊተ መላእክቲሁ ለመድኃኔዓለም ይቀወሙ
ቅድሜሁ ክርስቶስ ንገኒ ሃተ መኳንንት እለ ትቀውሙ ርእሰክሙ ንሓልወት ጎይታና መድሓኒና ኢየሱስ ክርስቶስ ኣብቲ ፀጉኡ መብን ሕወይ ዝኾነ ሕማሙ ኣሚንና ሞቱ ነዘንቱለና ብፍፁም ምስጢር ምትንሱ ድማ ኣሚንና ኣሎና ለእግዚአብሔር በፍርሃት ጸሎተ ንስሐ ወጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ በኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቦና ጴጥሮስ ንስኻ ከውሒ ኢኻ ኣብ ርእሲ እዛ ከውሒ እዚኣ ንቤተ ክርስቲያን ክሃንፃ እየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝብልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም በዓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በዓል ባርያኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታቴን ኣሕዋቴን ሓቴን ኣጽኒዕካ ሓልዎምን ተማሕፀኖምን ከምኡ ከዓ ሓጢአተኛን በደለኛን ዝኮንኩን ዓይነቱ ሕት ባሪኻ ፍትሐኒ በኣብ ስሉስ ቅዱስ ኣብ ወወልድ ወመንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ዝኮንኩን ዓይ በኣይ በቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ወጎይታ ኩሉ ሓጢአቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ ኩሉ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና نحسينا يقرب لنا እግዚአብሔር አምላክና ንስኻለዋ መፍቀር ሰቢኻ እሞ ኦጎይታ ዝተፈታሕና ነፃ ዝወፃና ንግበረና ንኩሉ ህዝብኻ እውን ፍትሐዮም ሓጢአተኛ ንዝኾንኩ ንዓይን ኣገልጋሊኻ እውን ፍትሐኒ ኦጎይታ ንርእሰ ሊቃነ ጳጳሳት ሃገረ ኤርትራ ብፁዕ ወቅዱስ አቡነ አንጦኒዮስ ከዕርፍ ዘክሮ ንብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ዘክሮም
وأملاخنا نبوزع عمتات ننوح زمنات بصدق بسلام حلولنا وقويتان مفكرك እግዚአብሔር አምላኽ ኩሎም መራሕትን መታዓይቶም መኳንንትን ኩሎም ጥበብካን ፍርሓትካን ምኽርኻን ሃቦም ወጎይታን ሊቃነ ጳጳሳት ኤጲስቆጶሳት ንቀሳውስትን ዲያቆናትን አናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለንን ንዘኽታማትን ሰቁትን አንስትን አረገውትን ህፃውናትን አብዛ ቅድስት ቤተ ክርስቲያን ኮይኖም ንዘለዉ ህዝብኻን ኩሎም ዘክራ አሜን። ብእምነት ክርስቶስ አጽናዕዮም ኦ ጎይታ ነፍሲ ባሮትካ ናሆም አብርሃም አስካለ ማርያም ወለተ ገብርኤል ወለተ ክሮስ እህተ ማርያም ነፍሲ ኩሎም ኦርቶዶክሳውያን ሰማዕታት ኤርትራ ኦ ጎይታ ብኡና ሃይማኖት ጸኒዖም ንዝሞቱ ቦታትና ኣሕዋትና ሓትናን ዘክሮም ነፍሶም ውን ምስ አብርሃምን ይስሐቅን ያዕቆብን አንብር ንዓና ውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ክሓትን ለወጥቲ ሃይማኖትን ምስ አረማውያንን ካብ ምፅንባር አድሕነና ኦጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከምንረኸ ግበረና ኦጎይታ ፍቃድካን ድልየትካን ኩሉ ሳዕ ክንፍፅም ሃበና ስምና ውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካሎም ኩሉ ሳዕ ንዘለዓለም ዓለም
ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ንስሐ ሃሎ ክሙ አትቱ ርእሰክሙ እግዚአብሔር አምላክና ንስሓን ዘለዉ ህዝብኻ ተመልከት ከመጠን ዕቤት ለዋታ ይቕረበለሎም ከም ብዝሕ መለትካ እንበለሎም ደስሰሎም ካብ ኩሉ ፊጋ ሰብሎም ሓንውን ዝቐድማ በሰም ሰላም ይቕበልካ ነፍሶም በጃ ኩሉ ናብ ልጅ ቤተክርስቲያን ካፀምብሎም በሓደ ወድኻ ንጎይታና መድሓንያን ኢየሱስ ክርስቶስ ሞገስን ምሕረቱን ዝንሶ መንፈስ ቅዱስ ምስጋና ጽንዓት ብዘለካ ሎሙ ቅዱስ ዓም ዘለዓለም ዓለም አሜን። ተንሥእ ወለጸሎት እግዚኦ ተሳለነ ሰላም ለኩልክሙ እዘይናይ ብሓቂነ ስጋ ጎይታናን መድሓኒናን ኢየሱስ ክርስቶስ እዮም ኢሎም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዘይናይ ብሓቂናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ እዮም ኢሎም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዘይናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን አሜን። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ውእቱ ወገን ድኑ ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን እመን እውን እዚ ከም ቅጽበት ዓይኒ መለኮት ካብቲ ስብይቱ ሓንቲ ሰዓት ወይ ከም ቅጽበት ዓይኒ ከምዘይተፈልየ እመን ካብኡ ብምነት ንዝቕበሉ ንህይወትን ንመድሓኒትን ሕርገት ሓጢኣትን ክኸውን ምንታና ሓሊፉ ሃቦም። አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጎን ደሙን ከም ዝኾነ ንዑ ምስጋናን ክብርን ስግደት ዝግበኦም ስለዋ ሰማያዊ ኣቦ ምስማዕ ወይ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር አምላኸይ ባዘብለካ ምስ ወድኻ ንሓደ ወድኻ ምንታይ ኮይነ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰን ደም ወድኻ ምንታይ ጠራሎ ዝዛረብ ደም ናይ ማርያም ሓጢኣት ዘስተስር እዩ ምንቲ ደሙ ከመይ ብኡል ወድኻ ንትቀዝሙበካ ጉናተን ሽንካርን ተቐቢሉ እዩ ምስ ደሓንኩን ሸይጣን ኣብ ውሽጢ ቢያት ወይታ ንሱ ተመሳሲሉ ዝኾነ ማለትካ ሃበኒ ብምኽንያት ሓጢኣት ከቲን ካብ ይወጥረካ ስለዝኾነ ናይ ንስሓ ካብ ዘይትገደየ ምኽንያት ሓጢኣት ቀቲሉኒ ወይታ ንስኻን ዘይናምላኸይ መድሓኒኻ ንዓይን ባሪኻ ቁስ ነፍሰይን ስጋይን ክጸለይ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ ዓይነ ባሪኻ ቁስሊ ነፍሰይ ስጋይን ክጸለይ
ነዚህ ጎይታ ኢየሱስ ክርስቶስ ኃጢአት አንተ ትተዕሰብ እዝነተይ ኮንኩን አናቆቴካየ ቅድሚኻውን ክፉ ስራ ሰሪሐየሞ በራኻን በአምሳልካን ዝፈጠርካዮ ስጋይ ነፍሰይ ተዘመትካ ብምፍራስ አርሴሐየ ገለዝም ናይ ግብሪ የብለይን እንተኾነ ንዓይ ብምፍጣርካ ምድሓነይ ሰብ ስለ ዝኾንካ ምእንቲ ኽቡር መስቀልካ ንወይ ስለ ዝኾነ ሞትካ ዘልፈይቱ መዓልቲ ብዛኻ ወወይታ ኣብ ኩሉ በደልን መርገምን ካብ ኩሉ ርብሳትን ከተንሳሃኒ ንልመናካን ንሰነካን ኣለኹ ነዚ ስጋኻን ደምካን ዝተቐበልኩ ንመውቀስን ንመፍረድና ይኹነኒ መሓረኒ ዛይ ቅረበለለይ ወወይወት ዓለም ወስሬት ሓጢኣተይ ድሕነት ነፍሰይ ሃበኒ ብኽልተ ወገን ድንግል ብዝኾነት ወላዲትካ ብዳይ ዮሃንስ ለተቆማኖን ብጸሎት ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ማታትን ጻድቃንን ክሳብ ዘላለም ዓለም አሜን። ኤጲስቆጶስ ቅዱስ ዮሐንስ ብዛዕባ ስርዓተ ትምህርቲ ሃይማኖት ከምዚ ይበለ ሓድሽ ኣምላኽ ሓደ ኣምላኽ ኢና እንሰግደሉን ሰለስተ ስሉስ ቅዱስ ሓደ ህላዌ ሓደ መለኮት ከም ዝኾኑ ንኣምን ኢና። ንሳቶም ከዓ ኣብ ወልድ መንፈስ ቅዱስ እዮም። ንሳቶም ሰለስተ ኣካላት ብገጽ ፍጹማንን ብመለኮት ህላዌን ማኽረ ቅድሚ ዘመናት ብህላዌ ብኽብሪ ብሓይሊ ብዘይምልውዋጥ ብምንባር ሓደ ምዃኖም ንኣምን። ንሕና ከምዚ ኢና ንዘይኣምን ነወግዞ ብዛዕባ ጎይታናን መድሓኒናን ኢየሱስ ክርስቶስ ነፍስን ስጋን ተዋሂዱ ሰብ ዝኾነ እግዚኣብሔር ቃል ቀዳማዊ ወልዲ እግዚኣብሔር መለኮታዊ እዩ። ሰብ ንምድሓን ድማ ካብ እግዝእትና ማርያም ቅድስቲ ድንግል ማርያም ተወልደ ንብል። ከምቲ ሓዋርያ ዝበሎ ድማ ካብ ሰበይቲ ተወልደ ካብኣ ስጋን ነፍስን ዝተዋህደ ምሳና መዕረ ኾነ ምእንታና ድማ ብሓቂ መከራ ተሓገሰ ብምትሓብ ኣይኮነን ከማና መገዲ ብምኻድ ደኸመ ብምትሓት ኣይኮነን ብትእዛዝ ጲላጦስ ምእንታና ክግረፍ ከምኡውን ነቲ መከራ ክቕበል ከሎ እቲ ማሕረምትን ዝብጠን ሕማምን ከማና ተሰምዖ እቲ ክፍጽሞን ኣእዳውን ኣእጋሩን ክሽብሮን ከለውን እቲ ዝተቐበሎ መከራ ከማና ይፍለጦ ነበረ። ጸሎተምን በረኸተምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ይብልካህን ጸጋ መንፈስ ቅዱስ ፈኑ ዛቲ ቅድስት ቤተ ክርስቲያን አባላተ ክርስቶስ ይኩኑ በኃይለ ስልጣኑ ጽኑ መንክር ጻድቃን ወሰማዕት ላዕረፍኩም በዛቴ ወዓለ ዓለም አንትሙ ዝትግሳሉ ቅድመ ፈጣሪ በኩሉ ሰዓት እንበለ ንስዓት ያነይታነ ለክም ጻድቃን ዛቴ ዕለት ኩልክም እድዋን ሰባት ማተከሙ እንዛለ ዘማ ስላሴሆነ በእንተ ማርያም ሞት ባዘለ ክርስቶስ
ኮነኔ ካባ ለሀገር ወጽድቀ ከነ ለወልደ ሀገር ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ በእንተ ማርያም ማረነ በእንተ ማርያም ማረነ በእንተ ማርያም ማረነ ክርስቶስ አሌለነ ጸልዩ በእንቲአነ ወበንተ ኩሎ ሙ ክርስቲያን ለይቤሉነ ተሳሮ ሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ዘይትነገር ሀበኒ ገመጻእ ለሕይወት በእንተ ሥጋ ወደመ ፈለጉነን ሀበኒ ግበር ፍሬ ሊያሰምረከ ከመ አስተርኢ በስብሐቲከ ወየውለከ እንዘይገብር ዘዚአከ ፈቃደ በተአምኖ እፄዋከ አብ ወፄው መንግሥተከ ደስ እግዚኦ ስምከ በላዕሌነ
እስመ ኃያል አንተ እኩት ወስቡህ ወለከ ስብሐት እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአን ኣትካፍኻ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ንፅዋዓካ መንግሥትኻ ንፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስኩንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይምርመር እዚ ስጋ እንደምን በዘይኮነኒ ንህይወት ክጎነን ሃበኒ ኣብ ክብርኻ ምንቲ ክረአን ኣትካፍኻ ናገበርኩ ድማ ምንቲ ንዓኻ ክንብር ዘስመረኻ ፍርይ ሃበኒ ብእምነት ኣቦይ ለዝፅዋዕካ መንግሥትኻ እውን ይፀውዕ ስለዚ ኦ ጎይታ ስምካ ኣብና ይቀድስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ናኻ ይኹን እስመ ኃያል አንተ እኩት ወስቡህ
ለከ ስብሐት ለዓለም ዓለም እስመ ኃያል አንተ እኩት ስቡሕ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለም ዓለም ቅዱስ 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 ስሉስ ዘይምርመር እዚ ስጋህን ደምን ብዘይኩነኔ ንህይወት ክኾኒ ሃበኒ ኣብ ክብርኻ ምንቲ ክረአ ናትካ ፍቃድ ናገበርኩ ድማ ምንቲ ንኣኻ ህብር ዘስመረካ ፍርያ ሃበኒ ብእምነት ኣቦይ ለዝፅዋዕካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ ሃበና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ናኻ ይሁን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ንህይወት ክኾነና ሃበኒ ኣብ ክብርኻ ምንቲ ክረአ ናትካ ፍቓድ እናገበርኩ ድማ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለይፅዋዕካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ ሃበና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ
ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነና ሃበኒ ኣብ ክብርኻ ምንቲ ክርአ ናብታ እናገበርኩ ድማ ምእንቲ ንዓኻ ክንብር ዘሰረካ ፍርያ ሃበኒ ብእምነት ኣቦ ኢለ ይፅዋዕካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ በና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነና ሃበኒ ኣብ ክብርኻ ምንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ በእምነት አቦ ኢለ ጽዋዕካ መንግሥትኻ ንጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ
ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋዬን ደምን ብዘይኮነኒ ሕይወት ክኾነና ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ሥጋዬን ደምን በዘይኮነኒ ንሕይወት ክኮኒ ሃበኒ ኣብ ክብረኻ ምንቲ ክርአ ናትካ ፍቃድ እንገርስ ድማ ምንቲ ናኻ ዘስመረኻ ፍርያ ሃበኒ ብእምነት ኣቦ ኢለ ይጽዋዕካ መንግሥትኻ እውን ይጸውዕ ስለዚ ኦ ጐይታ ስምካ ኣብና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለመ ዓለም ምስጋና ናኻ ይኹን እስመ ኃያል አንተ እኩት ወስቡሕ
ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡይ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡይ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡይ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡይ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡይ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡይ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋይን ህይወት ከሆነና ሃበኒ ኣብ ክብረኻ ኣመን ትኽረ ናትካ ፍቃድ እናገበርኩ ድማ ምንቲ ናኻ ነብር ካፍሪ ሃበኒ ብእምነት ኣቦይለ ጽዋዕካ መንግሥትኻ እውን ይጽውዕ ስለዚ ኦ ጎይታ ስምካ ኣበና ይቀደስ ንስኻ ሓያልን ምስጉንን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም ቅዱስ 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 ስሉስ ዘይነገር ሃበኒ ከመ እንሳእ ለሕይወት ዘከስጋ ወደም ዘንበለ ኩነኔ ሃበኒ እግበ ፍሬ ዘያሰምረከ ከመ አስተሪ በስብሐቲከ ወይሁለከ ዘይግበር ዘዚአከ ፈቃደ በተአምኖ ይዜዋከ
መንግሥተከ ይቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይመርመር እዚ ሥጋይን ደምን ብዘር ዘይኮነን ንሕይወት ከሆነኒ ሃበኒ ኣብ ክብረ ሃበንቲ ናትካ ገበርኩ ድማ ምእንቲ ንዓኻ ክነብር ዝተሰመረካ ፍሬ ሃበኒ ብእምነት ኣቦይ ዘፅዋዕካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ ኣበና ይቀድስ ንስኻ ኃያልን ምስጉንን ስቡሕን ኢኻ እሞ ዘለዓለም ዓለም ምስጋና ናካ ይኹን እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም ቅዱስ ስሉስ ዘይመርመር ሥጋን ደምን ብዘይኮነኒ ሕይወት ከሆነኒ ሃበኒ ኣብ ክብረ ሃበንቲ ክረ ናትካ ፈቃድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦይ ዘፅዋዕካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ ይቀደስ
ንስኻያለን ምስጉንን ስቡን ኢኻሞን ንዘለዓለም ዓለም ምስጋና ናኻ ይኹን እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ስብሐት ለዓለመ ዓለም ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እስራኤል ለምን በዘይኮነኒ ሕይወት ኮነ አበኒ ኣብ ክብርኻ ምንቲ ክሬናትካ ፍቃድ ንገበር ምንቲ ናኻ ክንብር ዘስምርካ ፍሬ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ ኣብና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘላለም ዓለም ምስጋና ናኻ ይሁን እስመ ኃያል አንተ ኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ስብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀር ሰብሕዎ በመዝሙሩ በሰንቆ ሰብሕዎ በከበሮ በስስ ሰብሕዎ በአውታሩ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወይባብ ኩሉ ነፍሲ ሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም አሜን።
ኩቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ እንዘ ንሴብሖ ለእግዚአብሔር አምላክነ ዘበሰማያት ተመጦ እምስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቅድም ንዘለዓለም አለ አቡነ ዘበሰማያት ይትባረክ እግዚኦ ውስተ መንሱት ወናእኩ
ቅድስቲ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ዘላለም ዓለም አቦ በሰማያት ኢታባነ እግዚኦ ውስተ በሐዱስ ሁሉ ነዘሃዝ እግዚአብሔር አቦ ጌታና መድኃኒና ኢየሱስ ክርስቶስ ንግምነለና ልማናና አይና ዓጋና የተቆጣዕና ምሕረቱ ገባና ያልሓቅን እሞ እግዚአብሔር አምላኽና መሓሪ እስመ መሓሪ ውእቱ እግዚአብሔር አምላክን ከም ብሓድሽ ወለነሳስ እግዚአብሔር አቦ ጌታና መድኃኒና ኢየሱስ ክርስቶስ ንለምነለና ካብ ዕብየት መላእኽቲ ትሕትና ደቂ ሰብ ዘፍቀርካ ካብ መዛግብቲ ነገድ አብርሃም ንኽነት አዳም ዘፍቀርካ ካብ መልክዕ ገጽ ኤልያብ ወዲ ያቢሳዊ ጭውነት ዳዊት ዝፈተኻ ኣምላኽ ክነስኻ ፍቕሪ ሰብ ዘለካ እግዚአብሔር ኣምላኽና ንስኻ ኢኻ ኦ መንጽሔ ነብስና ስጋና ነንጽእ ኦ ይቕረ ባህሊ ኣምላኽ ኣቦ ንጎይታናን መድኃኒናን ኢየሱስ ክርስቶስ ንማይ ምስ ወይኒ ንንፋስ ምስ ሓዊ ንማይ ከዓ ምስ መሬት ዝሓወስካ ከምኡ ንድኻምና ምስ ጽንዓት መለኮትካ ሓውስ ከምኡውን ንሕማምና ምስ መከራ መስቀልካ ደምር ናባኻ ንልምን ንዓኻ ንማልድ ናባኻ ኻ ንምህለል ኣለና ሃቤከ ነሰላም ሃቤከ ናሰበቆ ሃቤከ አነት ማለድ ለዓለመ ዓለም አሜን ዝበልናዮ መላእኽቲ እግዚአብሔር አሜን ይበልዎ ስጎ ምስ ስጋና ደሞ ምስ ደምና ኣዋሃሂዱ ንሕድገት ሓጢኣት ንመንፈሳዊ ዕብየት ንበረኸትን ይግበረና ኣምላኽና ኣብ ቤትና ኣብ ነፍሲ ወከፍና ኣብ ስራሕናን ኣብ ኣገልግሎትናን ኣብ ሓዳርናን ኣብ ጉዳይ ቤተ ክርስቲያንናን ዘለና ፈተናን ፀገምን ኣባኻ ፍሉጥ እሞ ንነፍሲ ወከፍና እስኻ ንጉስና ኢኻ እሞ እግዚአብሔር ኣምላኽ ቁኑዕ ፍርዲ ሂብካ ፍትሒ ከተንግሰልና ቅዱስ ፍቓድካ ይኹነልና ብኡሳት ዕረቐልና ምሩኻት ምለሰልና ሕዙናትን ኣዝዘልና ንመገሻ ዝሓሰቡን ዝነቐሉን ዝተበገሱን ንቕድሚቶም መራሕቲ ንድሕሪቶም ሓለውቲ መላእኽቲ ልይኽቦ ቦቶኦም ብሰላም የብፅሓልና ካብ ቤቶም ዝወፁ ህፃውንትን መንእሰያትን ኣምላኽና ቀዲምካ ናብ ሕቑፉኻ ድሕሩ ናብ ሕቑፍ ወለዶም ብሰላም ክትመልሰልና ቅዱስ ፍቓድካ ይኹነልና እግዚአብሔር ኣምላኽና ከምቲ ህዝቢ እስራኤል بخمس زمسلة خبرة تقبلهم خان ناقشتهم كم مدحني زي تقبلوا خان احنا قومهم كنا خير ترفنا نفس وكفنا بمدحن كابس حنا أب معرابا وهجر مزيوم علامة سدتهم نزسحتهم من إسيات أرقاويان أب زي موعلو من أب زي محدارو من أب زي ممسايون نزمسين زحدرون زوعلون زياير أملاخ عين تلبونهم أبريكا هيبوتهم كمرحون نفسهم كلهم ولدهم كهون أبكعيهم
وعات برنا بمسكانا خمسين نصلي أب سمايات ቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንሕና ንዝበደሉና በደሎም ከም ዝሓደግናሎም በደልና መሳና ንሕደገልና ካብ ኩሉ ባድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስት ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ እንታና ምሕረት ለምንና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራት አቦታት ካህናት፣ አይንተ እግዚአብሔር፣ ፍቁራት ደቅና ዲያቆናትን፣ ክቡራት ምእመናን አቦታት፣ አዴታት፣ መንእሰያትን፣ ህፃውንትን፣ አረጋውያንን ከመይ ረፊድኩም? እንኳ ናብ በዓል ሆሳዕና 2025 በሰላምን ደሓንን አብጽሐኩምን አብጽሐናን። ሕራይ ከም ሰናይ ፍቃድ እግዚአብሔር ሎሚ እቲ አርእስቲ ፍሉጥ እዩ። ብዛዕባ ሆሳዕና ኢና ክንመሃር። ካብቲ ዝተነበ ንባባት ግን እቱ አብኡ ዝነበረ ፍጻሜታት ወይ ምሳሌታት ኢና ክንርኢ። ትንባብ ሰሚዕኩም ኣለኹም፣ ቅድሚ ሕጂ እውን ተንብብዎ ነርኩም ኢኹም። እንተኾነ ግን እስከ ብድጋሜ እንኳ አብጽሐኩም ንዓመታ ብሕቡራትኩም ብስሙራትኩም ንበሩ። ሕራይ እዛ ሆሳዕና ትብል ቃል ካብቲ ጎይታናን መድሓናን ኢየሱስ ክርስቶስ ዝዛረበሉ ነበረ ቋንቋ ኣብቲ ግዜቲ አራማይክ ሆሻዕና ዝብል ቃል እያ ወፅያ። ከምኡ እውን ኣብ ቋንቋ ግሪክ ይቕረታ ኣብ ዕብራይስጥ ክልክዕ ከምቲ አራማይክ ሆሻዕና ኢላ ትኸይድ ፀኒሓ ድሓር ኣብ ሃገርና ኣብ ምድሪ ኣጋዚት ምስ መፀት እታ ሆሻዕና ሆሳእና ኢሎም አቦታትና ማለት እዩ። ድሓር ኣብ ትግርኛ ክትርጎም ከላ አድሕነና አድሕነና። ስለዚ እቲ ኩሉ ክዝየም ዝወዓለ አድሕነና እዩ። ሓቂ ዘረባ ብዙሕ ክንድሕነሉ ዘድልየና ጉዳያት ኣለና ኣይኮነን? ሓደ ሓደ ግዜ ምስ ነፍስና ዘይተዓረቕና ኢና። ሓቀይ ነፍስና ትደልዮ ካልእ ስጋና ትደልዮ ካልእ። ሓቀይ ሓደ ሓደ ግዜ ኣብ ሓዳርና ኣነ ዝደልዮ በይኑ ሰበይተይ ትደልዮ በይኑ። ሕጂ ብዙሕ ነገር አድሕነና ንብሎ ነገር ኣሎና። ኣምላኽ አድሕነና። ኣብዛ ሃገር ዝርኢኹም ኣለኹም ንህፃውንቲ ካብ ወለድኻ ንሕና ዝበልናካ ሕሸካ ኢልካ መገዲ ጥፍኣት ዘምርሕ ጎደናታት ተሓንፂፁ ኣሎ። እዚ እውን አድሕነና እዩ። ሕጂ ስለዚ እዚ አድሕነና ዝብል ኣብ ቋንቋ ግሪክ ኦሳና እንዳበሉ የድምፅዎ ነዚ ቃል ዚ ማለት እዩ። ብዝተፈላለየ ቃላት ዓረብ እውን ኣለዉ ብዙሓት ኣመንቲ ኦርቶዶክስ ኸሊስና ኸሊስና ይብሉ አድሕነና አድሕነና። ሕጂ ዛ አድሕነና ትብል ቃል እሰያታ ሆሳዕና። ስለዚ በዓል ሆሳዕና ዘብዕል ሰብ እንታይ ዝደሊ እዩ? ድሕነት ዝደሊ፣ ክድሕን ዝደሊ፣ ንሓቂ አድሕነኒ። ንኣብነት ሓደ ሓደ ግዜ ኣብ ብዙሕ ነገር ንሰማማዕ ኣብ ስጉኡን ደሙን ዘይንሰማማዕ ሰብኣይን ሰበይትን ኣሎ። ፍሉጥ እዩ። ተነንስቲ ኢኽን ተኣብያ እምበር ቶም ሰብኡት ብሩኻት እዮም። ኣውደ ዓመት ከይተመሳሕና ክንውዕል ዶ ኮይና እጂ ስለዚ ሲ ዓበይቲ ሓዲ ሒዝካ ኣነ ጋሻ እየ ዘለኹ። በዓል ኣቦቐሺ ወልደ ትንሳኤ፣ ኣቦቐሺ ዮሃንስ፣ ኣቦቐሺ ዶክተር ተስፎም ድላዮም ተበሉ ደቂ ዓዲ እዮም። ኣነ ጋሻ እየ ዘለኹ። ስለዚ ምዞም ሰብኡት ክሰማማዕ ኣለኒ። ሕራይ እታ ካልአይቲ ስም ናይ ዝውደ ዓመትና እንታይ እያ ትብል? ብእንግሊሽ ዳርጋ ኩልኹም ኢኹም ትፈልጥዋ ፓልም ሳንደይ። ስለዚ ሰንበት ስየ ተባሂላ ትፍለጥ። ሰንበት ስየ እዚኣ እታ ቤተ ክርስቲያን ብስየ ትሽለመሉ ኩሎም ምእመናን ስየ ሒዞም ሆሳዕና ዘብዕሉሉ ዕለት። ስለዚ ሰንበት ስየ ተባሂላት። ንምንታይ እዛ ስየ ድሓር ክንሪኣ ኢና፣ ብትርጉም ብስፍሕ ዝበለ ክንሪኣ ኢና። ሕራይ ከም መእተው ኮነና ኣብቲ ወንጌል ማቴዎስ ምዕራፍ 21 እንታይ ልጀሚርልና? በሎም ከዓ ኣብ ቅድሚኹም ናብ ዘላ ዓዲ ኺዱ
بو اسرتي أدقي مسعلو آدما كترخب إخم فتحكم كأمسؤولي حدا قاقل انت بلكم قويتا يدو اليوم ألو بلوو بو دما كسدوم إيلو هجيتا مجمر تانقر እግዚአብሔር ዝገበራ ኣብዙ ዳአመት ዝንታይ ገይሩ ክልተ ሐዋርያት ለይኹ ኣብቲ አድግን ዕሉን ተአሲረን ኣለዋሞ ፈቲሕኩም አምጹለይ ስለዚ እዚ አንተ ያታተሪና እዚ ክቡር አቦና መርጌታ ሰመርአብ ቀሽ ወልደ ገብርኤል ብዝመርሕዎ ሙሉእ ለይቲ ካብ ፍርቂ ለይቲ ዝሓደረ ማህሌት ካቡ ኣብዝ መጠረሻ ዘርኮብኩም እንታይ ብነሩ ፍትህዎ ወአምጽኡ ወሊተ ፈቲሕኩም ሲ አምጹለይ ሕጂት ጉዳይ አድጊ ኮነን ክርስቶስ ነሐዋርያ ስልጣን ክህነት ሂቡ ታይብሎም አሎ ከይድኩም ነቲ በኃጢአት ተአሲሩ ዘሎ ህዝቢ እንታይ ጌርኩም አምጹለይ ፈቲሕኩም አምጹለይ አምላኽ ሰማያዊ ዕላማ ይሒዙ መጽዩ ግን በትዝርዳአና እዩ ናቡ ቅሪብና ኣብቲ ግዜቱ ሁሉ አየር አይነበረት ላንድ ክሮዘር አይነበረት ላንድ ሮቨር አይነበረት ዝኾነ ዘን መኻይን ትፈልጥወን አይነበራን ስለዚ ክርስቶስ በትዝርዳአና ነገራት እዩ በትዝርዳአና ይመጽና ስለዚ ነዚህን ፈቲሕ ካምጻየን ኢሉ ስለዚ ኩላህና ከምእመናን ንካህና ዝተዋሃበ ስልጣን ምፍታሕን ምእሳርን አጸቢቅና ኾነኽብሮ ይግባእ ንምዝኽኻር የንበር እስኹም ትፈልጥዎ ኢኹም ጉዳይ አቡነ አንጦኒዮስን ዘቐመጥዎን ውግዘ ደው ኢልኩም ሊኢኹም ስለዚ ኣብ ምፍታሕን ምእሳርን ጸውታ የለን ሰብ በኃጢአት ምስተአስረ ናብ ካህን መጽዩ ኃጢአቱ ተአሚኑ ስርየት ክረክብ አሎ እቲ ካህን እንታይ ዝገብር እግዚአብሔር ካብ ማእሰር ኃጢአት ካይፍታሕካ ይዝብሎ አነ ፈቲሕካ አነ አሲረካ ይብሎኒ ስለዚ እንታይ ኢና ንገብር እቲ ፍትሓት ቀጥታ ካብ አምላኽ በአፍ ካህን ኢና ንረኽቦ ሕጂ መብዛሕቱ ግዜ መንእሰያት ዘጸጉሞም እንታይ እዩ ኣብዚ ካባና ኦርቶዶክስ ውፁእ ዝበሉ ክርስቲያንና ዝብሉ ስለምንታይ ናብ ቀሺ ኸይድካ ትንሳሕ ስለምንታይ ከማኻ ሰብ እንድዩ እምዋ እቲ ሓኪምሲ ከማኻ ሰብ እንድዩ ኣይኮነ እንዲ ታዲያ ኣስቂጥኩም ተሓኪሙን እኮ ሰብ እዩ ግን ናቡ ኸይድካ ጎነይ የሕምኒ ሸቕሸቕ ኣቢልኒ ዝቢልኒ ትብል ዱሎት ቃሕ ከም ዝበለካ እጂ ስለዚ ሲ ንምንታይ ኮም ትብል ኣለኻ ሰብ እንዲዳ ስለዚ ኣቦታት ካህናት ሰማያዊ ስልጣን ኣብ ምድሪ ዝኣሰርዎ ብሰማይ እሱር ከም ዝኸውን ኣብ ምድሪ ዝፈትሕዎ ኣብ ሰማይ ፍቱሕ ከም ዝኸውን ወንጌል ዮሐንስ ምዕራፍ 20 ቁጥሪ 23 እዚ ስልጣን ዝህበኩም ኣለኹ እቲ ምድሪ ዝፈታሕኩም ኣብ ሰማይ ፍቱሕ እዩ እቲ ምድሪ ዝኣሰርኩም ኣብ ሰማይ እሱር ኢልዎም ስለዚ ንስሓኻ ከተቐርብ ከለኻ ክቡር ህዝቢ ኦርቶዶክስ ንስሓኻ ቀጥታ ንኣምላኽ እዩ ነቲ ካህን ኣይኮነን ግን ኣብ ምስክር ካህን ኣብ ምስማዕ ካህን ምስክር ትገብረሉ ኣለኻ ሓደ ሰብ ሓኪም ንገዛእ ነብሱ ክሕክም ኣይፍቀዶን እዩ ስለምንታይ ምኽንያቱ ንገዛእ ነብሱ ፎሎው ኣብ ክገብር ኣይክእልኒ እንድሕር ኣብ ዲብ ኮማ ኣትዩ እንታይ ወሲዱ እንታይ ኮይኑ እንታይ ሕዱር ሕማም ኣለዎ ዝፈልጦ ሰብ የለን ስለዚ ሓኪም ንገዛእ ነብሱ ክሕክም ኣይክእልኒ ስለዚ እቲ ካህን እውን ንዑ ኣበ ንስሕ ኣለዎ ነቲ ጳጳስ እውን ኣበ ንስሕ ኣለዎ ነቲ ፓትርያርክ እውን ኣበ ንስሕ ኣለዎ ስለዚ ኩላህና ኣብዚ ሎሚ ዕለት ተዋሂቡ ዘሎ ተረኺቡ ዘሎ ጸጋ ኣምላኽ ነብሲ ወከፍና ክፍታሕ ይደሊ ኣሎ ክንደይና ብሓጢአት ተኣሲርና ዘለና ن30 ዓመት ن20 ዓመት ተገደደ ሓንቲ ጸርፍን ሓንቲ መሓላን ሓንቲ ኸምዝን ይህሉ እዩ ኣብ ምዕቡል ሃገራት ኣለና ኢልናውን በዓልኹም ተረድእዎ ብዘይ ፍቃዶም ክውለዱ ዝግቦም ቆልዑ ዘፋነናዮምን ኣለዉ ታ ትግርኛ በፂሓት ኸውን ተስፋ ገብር ዝውን ቅትለት እዩ ስለዚ ቀልጢፍካ ናብ ኣበ ንስሓኻ ምጻእ ምኽንያቱ እቲ ቆኖና ምስ ቅትለት ነፍሲ ነዊሕ ግዜ ስለ ዘድልዮ
ሃንደበት ኮርኩበሊ እንዳበልካ ኣብናይ 0 ሰዓት ከይ 9 ከይ ኣክል ብእዋኑ ምስ ኣበንስ ሓና ምርኻብ የድልየና ኣሎ ሕራይ ታኻልአይቲ ኢየሩሳሌም ኣምላኽ ናብ ኢየሩሳሌም ይኣትሎሚ ኢዮር ማለት ከተማ ማለት እዩ ሳሌም ከዓ ሰላም ማለት እዩ ስለዚ ኢየሩሳሌም ከተማ ሰላም ያ ስለዚ ናይ አሜሪካ መንግስቲ ኣበይ ዝነግስ ኣብ ዓድና ነግስ ዲ ወላ ተሓሎም ይኮነሉኒ ብፍላይ ዓድና ሕራይ ስለዚ ሲ እዚኣ ኸ ሓዝዋ ጎይታ ከዓ ንጉስ እንታይ እዩ መልዋ ንጉስ እንታይ ንጉስ ሰላም ስለዚ ቲ ንጉስ ሰላም ንግስነቱ በይእውጅ ኣሎ ኣብ ከተማ ሰላም ግን ንኣምላኽ እንታይ የብሉን ሕሉፍ የብሉን መጻኢ ከዓ ኣምላኽ እንታይ እዩ ህላዌ حكي أبصلوتها هيمانوت سي ونبرة بيمان أبوه who sits زي أنتيا habitual action ديا who sits كل جزء تصلوت نصليه سي نستبهلوا بفلا يبتغرينيا حدا جزء تي حلوفن جلن تماس عسالو خويني يسمع كاي كم لماد أب قانقو عربين إنجليشن دحري خايجن توتال زكار عربي يقولون حكي انتاي زبل سقاي زبل لع دمي زستي حجي قال سبات زبل عخويني يسمعون باستين سقبروا كدن كل عخل لغس بلي عيني ري قدم ميدا موسى لك no who eats my flesh and who drinks my blood verb is habitual action every day I wash my face زيادنا تمهرنا قدم كل جزية معلتها وزجبر في السامي سلازي أملاخ حلوف يبولون متع يبولون هلاوية سلازي تانا يلوم يورساليم لبخيا أملاخ لوم بلبناخ نجس يدلله تعوت أمين كبلي تعوت نجزي عبير السخان نجوس لبئي خايله قبولي كندي زي دخمنا كندي زي دقفنا ما يحاقينا زي ترفنا دحر عجز كن مهار لنا مالتي عدمان بعلو تمرتي كقرمكم جزي خي كدنا نبتا سالسي تخن كيد نمنتاي عدقن علون مريسو مجمرتا تنبيت نخفت سم نبي زكرياس عم عرف شعته وطرت شعته أتقال سيون أزيخ تحقوسي أتقال يروساليم اللي إنه نجوسكي نسو صادق مدحنن تحتنيو أب أدقي أب صعبي أدقي توتحون أباخي مساء الله زبل تنبيت نخفت سم تفتسمو كالاي أدقي صعنا زلمدت علوجن صعنا زلمدت حداش يا سلازي كل لومي النوريو في الساميتات ملكت عوت نجوسي ملكت نايمانيو ناي عوت نجوس قدم نجستات كواجو خلو يخدم مستم سراويت بأفراس توتيهم خدو كيناتن والتان اللوم دحر أي بلو مالته أي بلو اندحر جاءت سعيرهم لتهم سراويت نتنجوس نفسه خوت سعد اللي هو مو تايجبر بفرسو نفسه يوصلنيلو انده هذا من أبتعد قصياتو حجتهم سبات كلهم نتي فرعف نجوس عفرس مزري وانتاي مالتي سراوي تسعير الله يحزنوا
اندحر دا اتنقوس عبل علي صلاته تعويتو جن انتهي قبر نصي نتي بايت نتوق خسيب وزلو ربيحو سلازي تعويتي زلو ابتاز وسدوا ادقي ابقى انصيفو ميصعنو شعو እንዳጭ ሩሑ ሒዞም ይመጹ ስለዚህ ህዝብ ብሩሑ ኣብ አድግ ተሰቂሉ ምስራአየነቱ ንጉስ እቶም ሰራዊት ከም ዝሰዓሩ ተአማሚኒ ይሕጎስ ማለት እዩ ስለዚህ ክርስቶስ ኣብ ክንዳ አዳምን ኣብ ክንዳይን ኣብ ክንዳኻን ዘለዓለማዊ ስዕረት ከጎንጽፍ ዝመጸ ንጉስ እዩ ስለዚህ እንታይ ገይሩ ማለት እዩ ኣብ ምንታይ ክስቀላሎ ኣብ አድግን ዕሎን ስለምንታይ ኣብ ሓንቲ ዘይተሰቕለ ምክንያቱ ተአድግ ጽዕነት ዝለመደት ያልና ኦሪት ያ እታ ዕሉኻ ምሳሌ ሓድሽ ኪዳን ያ ስለዚህ አምላኽ በቲቶም ሰባት ኣብቲ ግዜ ትዝርድእዎ ቡጌሪ ይመጽ በቃ ትዝስዕር ንጉስ እቲ ንኹሉ ወዲ አዳም ኣብ ክንዱ ዝስዕር ኣብ ክንዱ ዝዕወት ዓወት ዘገንጽፍ ንጉስ ንውግእ ልኢኽካ እስኻ ወዲ ሓወበኻ መይቱ ንሱ ዝነብር ዘይኮነሲ እሱ መይቱ ንዓኻ ህይወት ዝህብ ንጉስ እግዚአብሔር ይመስገን እሱ መይቱ ንዓኻ ህይወት ዝህብ ንጉስ ስለዚህ እታ ራብዒቲ ክንሪኣ ንደሊ ስለምንታይ ስየ ጎይታ ንኢየሩሳሌም ከኣቱ ከሎ ኣብቲ መጽናዕቲ ኣስታት 1 ሚልዮን ህዝቢ ተቀቢልዎ ንምንታይ እንድሕር ኢልኩምኒ ምክንያቱ ከም ልማድ እታ ናይ ኣምልኾ ማእኸል ኢየሩሳሌም ጥራያ ነራ ኣብ ካልእ ቤተ ጸሎት ግበር ነይሩ ኣምልኾ ግን ኣይፍቀድኒ መስዋዕቲ ይስዋዕኒ ዛስዋይ ኣብ ዓመት ሓደ ግዜ ኩሉቲ ብእግዚአብሔር ዝኣምን ናይ ግድ ናብ ኢየሩሳሌም ክኸይድ ኣለዎ ክነግድ ኣይኮነን ሓደ ግዜ ከማን ጎይታ ወደ 12 ከሎ ተሪፉ ሓቀይ ረኹም ስለዚህ ኩሉ ናቡ ስለዝኸይድ ሕጂ بمصنعتي أستاد 1 مليون هزبيو هوسائنا اسكاد الدحري هوسائنا هوسائنا أدحننا يا بهير يدحننا حجي أدحننا ندابولو تقبلوا أستاد 1 مليون هزبيهم حجي أبتي تلمود زبهال مصحفنا أيهوداويان ناي نبي زكارياس معراف 9 قطر 9 مسنببو اتوم سكولارس ناي تغزيت ليقاونت زبهالو تاغيروم اذن دحر دع غويتا خدحننا خمص خوينسي كميلنا نقبلو اسك نحسبو اسك كمينا نغبر يلو كمي خون حجي بسيان قصله اولعين كنقبلو لنا يلوم اب حسابهم قريصهم مصنيحم مالتي بقى زيتي نتخدحنا زمص نغوس زغبا اقبابلا يلوم حجي سلامنتاي تسيه تمريصو اندحريلنا مخنياتو امسيه نسرح املاخن ندحنتون نعوتون زملكت سلازخونه نابنت امسيه مبزحتو غزيه تزبزحه اب سحرا زبوقل مالتي ازيو خانوحي حجي اب تسحرا مهلاو نتي نايتو فطرو بدهوتات كبدهو يخئلي دحركا ازيو لعلي لعلي امسيه نوحي حجي اتا امسيه بالعلن دحرينا يا لملمتيا اتلملاميها نهوت يملكت لعل مخاناها خاب لعل زمص املاخ مخانو يملكت خاب لعل زمص نغوس سلازي تو امسيه ازيو زمسل مالتي سلازيو ابزي غويتا خقبلولو تفقيدو نحناون كل غزي نززخر زنغبر زلنا حجي لعل زخونه تحساسب حزنا خنبر نتسيه خمز بيلنا شو بساريحنا تراي
ናብ ነበርናዮ ክንምለስ ዘይኮነስ ነው በተሰማያዊ ሐሳብ ክንምራሕ ክንጅምር ጎይታ ኢየሱስ ክርስቶስ ንጉስ ህይወትካን ንጉስ ቤትካን ኮይኑ ክቅጽል ካብሎሚ ንድሕሪት ዓይንኻ ኸይ ሓሳኻ ክትመርጾ ዘለካ ምርጫ ምዃኑ ክትውስን ስለዚ ሎሚ ዕለት ንጉስ ነገስታት ኣብ ልዕሊ ሞት ዓወት ከመዝግብ بحيل نقصنته ناب يروساليم زاتو اللعلتي أبزلواويان عسران سلسان 4 بتقدميت معلتي زبلت أفرقهم جنافر سيين جنافر دسن أعوامن عبول رباخاني وصدوا أبكد مجزي عبير أملاكم دما شو عت معلت تحوسيلو تنشو عت معلت استبيلكم لن كابهوسا أنا كسب تنسأ ريوه سلزي إذا بيتا كريستيان أتي أتوز الله قعزو نايسومن ناي عوت سامنتي سب نزل علم زعوته له سامنتي مسحاتياتو مسدخامو نقويتا نقوس هيوتو غيرو يجمرو مئنت فقرو مئنت أفكاريتو زساقه أفكارين فقرون إيسوس كريستوس صومون ناي فقر سامنتي أبقدمينا يمتسع الله أفكار مئنت أفكاريتو زساقه يلو إتا أفكار كريستوسيو إتا تفكاريتك نفسخيا سلازي نزي زمص زولو سامنتي بستخعله تزبزح وش بيت كريستيان كنولو خنكل علنا مغنياتو افكاري تبز قصروتو دو مدو وايبلني حقي انكو يابز عدنا صنس اب عدنا بهاجره سبون بحالدي كمي بلانيرن كمي ناتن تاريخ اللون زوم ابز زولو دقسوس 7 ولا ميداون سبي فقر نيري مالته فقر دو وايبلن ولا افتقالسي سلازي افكاري تخرق خلو تافكارس كمي يخون نا افكاري اغزي يبلين تبلو ديا افكاري خنا افكاري تو غزي يبلين ايطعمنن بلادي ጫማ ከይለበሰ መስኳል ስኳይ ይውጻ በዘይ እኔ ሐቂ ስለዚህ ክርስቶስ አፍቃሪ እዩ ክርስትና ህይወትና ይፍቅር እዩ ሰባት ከምዝ ውርሻ ከምዝ ልማድ ገይሮም መኸዱሎ አይኮነን እስኻ ፍቁሪኻ ዘፍቀረካን ንዓኻ ክብል ዕራቁ ወፂ ዝመተልካን ጎይታን ንጉስን ኣሎ ሓምሸይቲ ነጥብና አልባሶም ቀዲዶም ከንጽፉሉ ንርኢ እዚ ድማ አብርዲት ቶም ህዝቢ ምልክት ፍጹም ተአዝዞም እዩ በቃ እንድሕር ተኸድሕነና ዝመጽ ንጉሲ የድሕነና ዳአምበር ድሕሪው ንሕና ካብ ምእዛዝ ንድሕሪት ከም ዘይንብል ከኖርእዮ ኣለና ዝብል ምልክት ይነሩ እንተኾነ ግን እዚ ዘረባ ጥበበኛታት እስራኤላውያን ቅድሚ 150 ወይ 200 ዓመት እዩ اتزحزن كمتي زترجمون زصبيون تنبيت تفص أبقرميهم تفصيمون دحلوه زي مؤمنومي يحزن ريخهم يخم زم بإسرائيل زمت أخو من تليخم كندا كوا بزحات اللونا بإسرائيل زمت حزبنا ريخهم يخم كساب حجيب بحدش كداني أمنون نحنا بروحوق زلنا آمنا خندي ولو دحليف ناسي جنا حساب حجيب بحدش كده أنا يتقبلون تزحزن نتصحف حزام نتحق حزام انت خوانا جن قويتا يتقبلون حجي نحنا خوام ممكن نخون حدا سبب زمتيو عند حردا أبن السحن لني انت خوانا جن عين السحن يزبل كوينو تاي كوينو الله مالتي اتنقوس هابلبون خياتو رسحاتو خيات سري رسحات مريس الله مالتي سلازي بزن عيهود مسيلو مالو تسب كومون
ቅዱስ ቁርባን ካብዚ ከይወሰድና እንድሕር ደኣ ንወፅእ ኣሊና ክርስቶስ በየን ኣቢሉ ኣትዩ ደኣ ኣብ ከተማ ስጋና ኣብ ልብና ክነግስ ስጋይ ዝበልዕ ደመይ ዝሰቲ ኣባይ ነብር ኣነ ድማ ኣብኡ ነብር ስለዚ ኣምላኽ ኣባና ክነብር ካብ ዝናፍቕ ክንደይ ዓመት ኮይኑሎ ኣምላኽ ኣባና ክነግስ ካብ ዝህንጠን ካብ ዝምነን ክንደይ ዓመት ኮይኑሎ ስለምንታይ ዕድል ዘይንህቦ ስለዚ ተዓድል ብህይወት ከለና እሞ ንጠቐመላ ሻድሸይቲ ነታ ክነግሰላ ዝኣቱ ዘሎ ከተማ ተባላሻ ስለ ዘፀንሓቶ በኸየላ እዚኣ ወንጌል ሉቃስ ኢና ንረኽባ ምዕራፍ 19 ቁፅር 41 ቅድሚ ምእታው ንኢየሩሳሌም በኺላ እዩ ቅድሚያ ኸዓ ከምቲ ማሊ ኸዓ ንኣልዓዛር በኺሉ ንኣልዓዛር ካብ መቃብር ከተንስኦ ምስ ከደ እምኒ ተፀቒጡ ምስ ፀንሖ እቲ ፍቁር ኣልዓዛር ነቢዑሉ ወንጌል ዮሐንስ ምዕራፍ 11 ቁፅር 35 እንታይ ይብል ኢየሱስ ስለ ኣልዓዛር ነብዐ ይብል ስለ ወላዲትካ ስለ ወላዲኻ ስለ ሓውኻ ስለ ካብ ደቂ ሓወቦኻ ንላዕሊ ትሪኦ ናይ ስደት ሓውኻ መተዓበይትኻ መማህርትኻ ጥዑም መሳርሕትኻ ክትነብዕ ይግባእ ጨጉርና ከነንውሕ ጨጉርና ክናፂ ኢዳ ዘይግባእ እምበር ክንነብዕ ይግባእ ስለዚ ትማሊ ክርስቶስ ንኣልዓዛር ነቢዕሉ ሎሚ ኸዓ ንኢየሩሳሌም መን ያ ኢየሩሳሌም ኣነን ንስኻን ንስኽን እዛ ስጋና እዚኣ እስራኤል እያ ርእሲ ከተማ ናይ ስጋና ኸዓ ልብና ኣላ ልብና ብክንደይ ረሳሕ ነገር መሊኡሎ እሞ ኪዱ ፈቲሕኩም ኣውፅዎም እንዳተባህለ እምባ እዚ ቀሽስ ጥዑይ ድዩ ተነሳሕ ክብለኒ እንታይ ዝፈልጠለይ ኣለዎ ኣነ እኮ ኣብ ከመይ ዝበሉ ክቡራት ወለዲ ዓብየ እምበር ምመሎስ ኩሉ ነይረ ሕጂ ስለዚ ክንፍታሕ ተቐዳመይቲ ዕላማ ኪዱ ፈቲሕኩም ኣምፅዎም ስለዚ ቴሌፎን ክድወለኩም እዩ ገዛ ክምፅኣኩም እዩ ንምንታይ መፂኹምና ከይትብሉ ጎይታ ሆሳእና ተመድሓኒ ኪድኩም ፈቲሕኩም ኣምፅዎም እብለና ኣሎ ንዓና ስለዚ ከምቲ ትማሊ ብሞት ኣልዓዛር ፍቁሩ ዝበኸየ ሎሚ ኸዓ በታ ዓንያ ተባላሽያ እምኒ ንእምኒ ዝፀንሐቶ ኢየሩሳሌም ሓጢኣት መሊኣ ዝፀንሐት ልቢ ባኪሮስ ሓጢኣት መሊኣ ንዒስራ 30 ዓመት ተጓዓዘት ልቢ ኣቶ ክርስቶ ሓጢኣት መሊኣ ዘይተነስሐት ልቢ ወይዘሮ ክርስቶ ኣብታ ከተማ ህይወት ኣይረኸበን ህይወት ዝጠልብ ድሕነት ዝጠልብ ኣይተረኽበን እስራኤላውያን እንታይ እዮም ገይሮም እዚኣ እኳ ኩላህና ንሰማማዓላ ኢና ብስጋ ካብ ኣርዑት መግዛእቲ ጭኳኔ ሮማውያን ከድሕኖም እዮም ተፀቢዮሞም ከም ሰማያዊ ንጉስ ካብ ዘለዓለማዊ ሞት ሓጢኣት ከድሕኖም ኣይኮኑን ተቐቢሎሞ ሆሳእና ኣድሕነና ሆሻዕና ሆሻዕና ዝበሉ ንምንታይ ነይሩ ካብቲ መግዛእቲ ባርነት ናይ ሮማ ካብኡ ከድሕኖም ዕዳጋ ከረጋግኣሎም ኩሉ ተሓሳስቦም ናይ ምድሪ ንጉስ እዮም ዝደልዩ ነይሮም ክሳብ ሎሚ ኻቶም ዝበዛሕና ኾም ኢና ዘለና እቲ ሰማያዊ ንጉስ ብነፃ ከድሕነና ኣውጁን ከሎ ብብዙሕ ዝክፈል ነገር ሓደ ግዜ እኳ መብዛሕትኡ እውን ናብ ሓጢኣት እውን ብገንዘብና ንኸደሉ ግዜያት ኣሎ ማለት እዩ ስለዚ ሉቃስ ወንጌላዊ እንታይ ኢልዋ ኣየንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ ኣየንስኺ እዛ ኣየንስኺ ንኢየሩሳሌም ንዓይን ንዓኹም ንያ እዚ ሎሚ ንድሕነትኪ ዝመደብክዎ ዕለት እንተትፈልጢ እዚ ንድሕነትኪ ዝመደብክዎ ዕለት እንተተሰውዕሊ እዚ ንሰላምኪ ዝገበርክዎ ዕለት እንተትፈልጢ
سجا ملباسي نسلامكي مخانودو أيتفلتن عينخي تتخفتي اتنسلامكي سجا زلبس أملاخ مخاني مفلت كيلوا نيروساليم يروساليمي عشنتن تعبيتن مدراوة حساباتن عينخي تعميتكي لوا مدراوة حساب حدا نيروم نسيت حوبي حواسي ود 8 عامت يوم ابتغزيتي اجي قدم يوم كابت هاجر سب وصيوم አዲስ አበባ ነይሮም መዋዕሎም ምስተሰጉ ኻኒ አብንዳ ኤሌክትሪክ ሰርሑ ነይሮም ወደ 80 ኻ ኮይኖም ቲ ሃገረሰብ ቀደም የም ገዲፎሞ ቲ ከተማ ጥቃ ዓዶሙን ሲ አይነበሩሉን ቀደም የም ወጽዮም አቦይ ኩሶ ዘይቱ ቆርቡ ንብሎም ሲ ደሓን ባኪሮስ ወደይ ጉዳይ ያላት እንምስ ሐወያ በሃገረሰብ ከይወዳኹ ምስተቀሽ ሐወም ሲ ደፊእዮ ገዛኮይ እሶም አይቆመጡዎ ደቆም አይቆመጡዎ ደቆም አይቆመጡዎ እሶም ለባዕሎም አይተቆመጡዎ እምባ አንተ እዚ ህዝብናሲ ቆሪብካ ከመሰልካ ግደፍ ዝበለካ መንዩ ስለስተቀበልካ ፈራሕኩን ስለስተቀበልካ መሬት ከሃብ ሀገር ከሃብ ውርሻ መን ይልካ ስለስተቀበልካ እኮ زيادة تبع تخون زيادة ጥበበኛ تخون كميل كاشجر كاتفتحون تفلت سلازي حدا ጊዜ ነቲ ምድራዊ ነገር ከነናድኽ ንብል ነቲ ሰማያዊ ንጉስ ኣብ ልብና ኸየንገስናዮ ዝሓልፍ ጊዜ ኣሎ እዚኣኻ ታጾሎት ዘቋረጸት ነፍሲ ንስሓኻ